ትማሊ ሎሚ ጽባሕ ኣብ ካናዳ is Veteran Day Memorial፣ መዓልቲ ሓርበኛታት። ዕለት 11 ኖቨምበር 217 ኣብ ሙሉእ ካናዳ ብዘደንቕን ዘቕንእን ስርዓት ከቢሩ ውዒሉ። ዓቢ ምሾ ሰብኣይ ምስ ሰበይቲ ቀይሕ ዕምባባ መርፍእ ኣብ ኣፍ ልቡ ናይ ጅቦኦም ሰኪዖም ንታሪኽ ናይ ሓርበኛታት በቶም ብህይወቶም ዘለዉ ክትርኹ ክሰምዑ፣ ሓርበኛታት ናይተን ዲቪዥን ናታቶም ዩኒፎርም ለቢሶም ክምርሹ ክትሪኦም እንከለኻ፣ ከም ኤርትራዊ መጠን ምስ ኢልካ ነቶም ፈቐዱ ከርተት ዝብሉ ዘለዉ ኣብ ሃገርን ኣብ ግዳምን ሓርበኛታት ኤርትራውያን ሓንቲ መዓልቲ ዶኾን ትመጽእ፣ እዛ መዓልቲ እዚኣ ከምዚ ናይ ካናዳ ጌርና ንኸነብዕሎ ዝብል ቅንኣት ይሕዘካ። ኣብ ካናዳ መንገዲ ክሳብ ቤት ትምህርቲ፣ ካብ መንገዲ ክሳብ ቤት ትምህርቲ ሆስፒታል ብሓርበኛታት ዝጽዋዕ እንከሎ፣ ሓርበኛታት ናይ ገዛእ ርእሶም ፍሉይ ሆስፒታል ከምኡ እውን ሙሉእ መሰሎም ተሓልዩ እንከሎ፣ ኣብ ዝሓለፈ ዓመት መነባብሮ ስለ ዝነሃረ፣ መንግስቲ ካናዳ 6.2 ቢልዮን ዶላር ናይ ካናዳ ተወሲኽዎም ኣብቲ ናታቶም ባጀት። እዚ ከነነጻጽሮ ከለና ኣብ ኤርትራ ዘሎ መንግስቲ 6 ናቕፋ እውን ክህብ ኣይክእልን እዩ። እምበኣር መጻኢት ኤርትራ ነዞም ሕጂ ፈቐድኡ ከርተት ዝብሉ ዘሎ ሓርበኛታት መሰሎም፣ መነባብሪኦም፣ መሰል ቤተሰቦም፣ ነቶም ስዉኣት ንቤተሰቦምን ንደቆምን ዘነባብር ናይ ጥሮታ መነባብሪኦም ተዋሂቦም ኣብ ማእከል ኤርትራ ኮሪዖም ዝነብሩሉ ሲስተም ክትፈጥር ኣለዋ እየ ዝብል። እዚ ዘይትፈጥር ሓዳሽ ኤርትራ እንተኾይና ግን ነቲ ኤርትራ ኣይግበራ እየ ዝብል። ህዝቢ ኤርትራ እቲ በዓል ዓቕልን ለባምን ህዝቢ ንዝገጠሞ ሽግራት ብትዕግስትን ብጽሞናን ክምክቶ ብምጽናሕ፣ እንሆ እምበኣር ሕጂ እቲ ትዕግስቱን ጽሞናኡን ስለ ዝገንፈለ፣ ተሲኡ ተላዒሉ ነዚ ኣብ ኤርትራ ዘሎ ስርዓት ንቕይር። ንሕና ኣብ ስደት እንርከብ የሕዋትካ፣ ሽግርካን ጸበባኻን ጸበባናን ሽግርናን ስለ ዝኾነ፣ እንሆ ኣብ ስደት ኣብ በብዘለናዮ ሃገራት ኮይንና ዓንዲ ሕቖ ናትካ ብምዃን ብዓይነት ሰላማዊ ሰልፊ ፈቖዶ ሙሉእ ዓለም ከነቃልሖ ንብድሆን ኣለና። እዚ ኸኣ ክሳብ መጨረሽኡ ዝበጽሕ ብዘይ ምቁራጽ ክንቃላሰሉ ኢና። ኣጆኻ፣ ዝኣሰርካያ ስረ ኣይትፈታሕ፣ ምሳኻ ኣሎና። ኤሪትራውያን ደንበ ተቃወምቲ፣ ምንም እኳ ክትቃለሱ ሒኽ እንተበልኩም፣ ነቲ ቅድሚያ ዝወሃቦ ነገራት ንድሕሪት፣ ነቲ ንድሕሪት ክግበር ዘለዎ ከኣ ንቕድሚት እናምጻእኹም፣ ክሳብ ለይተ ሎም ንህዝቢ ኤርትራ ሸንኮለል ኣቢልኩምዎ ኢኹም። ሕጂ ግን ይኣክል። በቲ ሓንቲ ጉዳይ እንሰማማዓላ ኩላትና፣ ነዚ ዘሎ ስርዓት ንምእላይ እሞ ንቃለስ፣ እቲ ናታትኩም ፖለቲካ ኮነ ካልእ ጉዳያት ናብ ህዝቢ ኤርትራ ትገድፍዎ። እቲ ስልጣን እንተኾነ ንህዝቢ ኤርትራ ትገድፍዎ። ንሱ እዩ ዘድልዮ መራሒ ክመርጽ ዝኽእል። እንተዘየሎ፣ ፖለቲካኹም ቅድሚ ሃገር እንተቕረብኩሞ፣ ዕንክሊል ከይተብሉና፣ ነዚ ተፈጢሩ ዘሎ ማዕበል ናይ ምንቅስቓስ፣ ናይ ሰላማዊ ሰልፊ ተሓዊስኩም ግዴኹም ተበርከትኩም ይሓይሽ ንብል። ከምኡ እውን እቶም ዓበይቲ፣ እቲ ምምራሕ ነዊሕ ዓመታት ኣብ ውሽጢ ጀብሃ ኹን ኣብ ውሽጢ ሻዕብያ ይኹን ኣብ ውሽጢ ወጻኢ ኮይንኩም ኮለል ዝበልኩሞ እሞ ዕድሜኹም ዝደፍአ ሰባት እንተኽኢልኩም ከም ኣማኸርቲ ኮይንኩም ነዚ ሓድሽ ትውልዲ ካብ 60 ክሳብ 40 ዘሎ ዕድመ ነቲ መሪሕነት እንተተረክቡ ምስኡ ኮይንኩም ተሰርሑ ምሓሸ ይብል። ኤርትራ ከምዚ ንሪኣ ዘለና ስርዓት ኢሳያስ ኣፈወርቂ ናብቲ 67 ዓመት ዝሓለፈ ኣብ መንጎና ዘይምስማዕ ዝነበረ ን67 ዓመት እቲ ቁስሊ ሓውዩ ወይም ደቂሱ ዝነበረ ኣብ መንጎ ምስልምናን ክርስትናን ሕጂ ኢሳያስ ኣፈወርቂ ብመርፍእ ነቒሱ ከለዓሎ ስለ ዝደለየ፣ ንሕና ብሓባር ነንሕድና ኣይንፈላለን፣ እምቢ ንምፍላስ ሓይልና ናባኻ ኣብ ስርዓት ይግደፍ ደኣ እምበር ኣብ መንጎ ኣስላማውያን ክርስትያናውያን ኣሕዋትና ኣይነቕንዕን። እዚ ጥፍኣት ሃገር ንኸይመጽእ ኢደይ ኢድካ ኢልና ኩላህና ብዘይ ኣፈላላይ ሃገርና ክንሃንጻ ኢና። ናይ ግድን እዩ ምስ ጥቕሚ ዝተኣሳሰረ ደገፍቲ ክህሉ፣ እዚ ኸኣ ንቡር እዩ። መጻኢት ኤርትራ ዓዲ ሕግን ፍትሕን ስለ እትኸውን፣ ነቲ ብሕግን ሓቅን ዝመስረትኩሞ ጥቕምታት ኣይክትንከፈኩን እዩ ይብል ኣነ። ኣይትፍርሑ፣ ኣይትሸቕረሩ፣ ምስ የሕዋትኩም ስረኹም ተዓጢቕኩም ተቓለሱ። ናዝ የማነ ካብ ድምፂ ኤርትራ። ሓው ኣበድ ምስጋና የቕርብ ንራብዓይ ግዜ ምቕራብካ። ኣለኻ ደምሳይ? ኣለኹ። Thank you። ናዝ። ዓድኹም ቁሪ ጀሚሩ ዶ ገና እዩ? ጀሚሩ እምበር። ጀሚሩ? ኣባና እውን ሕጂ ዝጀማምር ኣሎ። እዚ ዝካየድ ዘሎ ናይ ሰላማዊ ሰልፊ ምንቅስቃስ ካብ ኤርትራ ዝተጀመረ እሞ ሕጂ ኣብ ሙሉእ ዓለም ዝበራዕ ዘሎ፣ ብዛዕባ እዚ ካብ ሃገርኩም ጀሚርካ ርእይቶኻ እንታይ እዩ? እወ፣ እዚ ናይ 31 ጥቅምቲ ምንቅስቃስ ኣብ ድምፂ ኤርትራ ቁሩብ፣ ኣብ ኣስመራ ዝተራእየ ድምፅኻ ቁሩብ ዓው ከተብል ኣለካ። እወ፣ እዚ 31 ጥቅምቲ ኣብ ኣስመራ ዝተራእየ ምንቅስቃስ ቤት ትምህርቲ ዲያ ኣል ኢስላም ብቤት ትምህርቲ ዲያ ኣል ኢስላም ዝተበገሰ ሕቶ መሰል እዩ። መሰል ናይ እምነት ካብኡ እዩ ዝብገስ። ስለዚ እዛ ቤት ትምህርቲ እዚኣ ነቲ ዘይግቡእ ትእዛዝ በቲ መንግስቲ ዝመሓላለፍ ዘሎ ጉዳይ ሃይማኖት ኣቲኻ ዝግበር ምትእትታው ንምቅዋም እዩ ነይሩ መበገሲኡ። ሕጂ እቲ ህዝቢ፣ ካልእ ህዝቢ ብፍላይ ከኣ ክርስትያን ክሳተፉ ኣይከኣሉን። ነቲ ሰልፊ ብሓደ ከባቢ ብኣሕዋት ኣስላም ተበገሰ ምንባሩ ከምቲ ኣቐዲመ ገሊጸዮ እየ። እቲ ብሓባር ኮንካ ክትገብሮ ትኽእል ዕድላት እቲ ህግደፍ ዝበሃል ውድብ እንዳምኮኖን ነቲ ህዝቢ እናፈላለዮን ኣብ ውሽጡ ኣትዩ ከኣኒ ብስለያን ብኻልእ መገድን ናይ ሓባር ስራሕ ከይሰርሕ ተወዲቡ ብሓባር ፖለቲካዊ ንጥፈታት ከየካይድ ብዙሕ ዕንቅፋት ስለ ዝገብር ብሓባር ክትስእ ኣይከኣለን እዩ። ስለዚ እቶም ኣብ ደገ ዘለና ደለይቲ ለውጢ ሃገራውያን ኤሪትራውያን ግን ልክዕ ክንድቲ ዘይተስአ ህዝቢ ኮይንና ኣብ ጎድኒቶም ሃገራውያን ምእንቲ መሰል እምነቶም ከየድፈሩ ዝተቓለሱ፣ ከምኡውን ክሳብ ሞትን ማእሰርትን ዝበጽሖም ወገናትና ኣብ ጎድኖም ከም ዘለና ኣብ ኤውሮጳ፣ ኣብ ዝተፈላለያ ሃገራት፣ ኣብ ኣሜሪካ፣ ኣብ ኢትዮጵያ፣ ኣብ ሱዳን፣ ኣብ ኩሉ እቲ ዝከኣል ቦታታት መቸም ሰላማዊ ሰልፊ ደገፍ ነዚ ናይ ሕቶ መሰል ናይ ኣስላም ኣሕዋት ምዃንና፣ ዘይንፈላለ ምዃንና ንምርኣይ ተገይሩ እዩ። ከምቲ ዝበልክዎ ግን እቲ ኣብ ውሽጢ ሃገር ዘሎ ኣስላሙ ክስታኑ ብሓባር ክትስእ ኣይከኣለን። ስለዚ ከም መተካእታ ናቱ በቲ ዘለና ዕድል ናጽነት ናይ ምዝራብ፣ ሰላማዊ ሰልፊ ናይ ምግባር ዘለና ዕድላትን መሰላትን ኣብዚ ዘለናዮ ሃገራት ኣብ ጎድኒ እቲ ምንቅስቓስ፣ ኣብ ጎድኒ እቲ ተቓውሞ ሕቶ ናይ መሰል ደው ከም ዝብል ኣርእዩ ማለት እዩ። እቲ ኣብ ዲያስፖራ ዘሎ ደላይ ለውጢ ሃገራዊ ንበሎ፣ ደላይ ጽቡቕ ኣስላምን ክርስትያንን ደላይ ጽቡቕ ኤርትራውያን ዝኾነ ወገን ዝከኣሎ መጠን ብሰልፊ ነቲ ዘለዎ ደገፍ ናይ መሰል ጉዳይ፣ መሰል ናይ ኣስላም ይኹን ናይ ክስታን ብዝኾነ ይኹን ይበገስ ይተንከፍ ደው ከም ዝብል ምስ ህዝቡ ኣረጋጊጹ ማለት እዩ። ስለዚ ኣብ ዝመጽእ ግን ተስፋ ንገብር እቲ ህዝቢ ብሓባር ክንቀሳቐስ ነንበይኑ እንተኾይኑ ግን እቲ ስርዓት ከብርሶ ከጥፍኦ ምዃኑ ከነገንዝቦ ኢና ንደሊ። ምኽንያቱ በበይንኻ ታዕሽሙ ትማል በኽርያ ተበጊሻ ብሓንቲ ከባቢ እዞም ከባቢ እዚኦም ከባቢ 800 ዝኾኑ ህዝቢ ተኣሲሮም ኣለዉ። ናይዚኣቶም ጉዳይ፣ ናይቶም ኣቦና ነቲ ምንቅስቓስ ብድሆ ዝበሉ ኣቦና ሓጂ ሙሳ እውን ኣብ ማእሰርቲ እዮም ዘለዉ። ስለዚ እዚ ጉዳይ እዚ ከምቲ እቲ ስርዓት ናይ ሃይማኖት ናይ ኣኽረርቲ ዝበሎ ዘይኮነ፣ እዚ ሕቶ መሰል እዩ። ክርስትያን እውን ኣይተበገሱን እምበር ሕቶ መሰል ንሕና ቤት ትምህርትና ተዓጽዩ፣ ኣካየድትና ቤት ትምህርቲ ተኣሲሮም፣ ጳጳስና፣ ማለት ፓትርያርክና ብደይ ኣገባብ ካብ ስልጣኖም ወሪዶም ተሓይሮም ኢሉ ክትስእ ምተገብአ፣ ግን ኣይተስአን። ምኽንያቱ ሰዓቱ ይኣኸለን፣ እቲ ስርዓት እውን ኣብ ውሽጡ ኣትዩ፣ ብዙሓት ካድረታት ኣብ ውሽጢ እቲ ቤተ ክህነት ኣእትዩ ነቲ ቤተ ክርስቲያን እውን ፈላልዮ ስለ ዘሎ ገና ጸገም ኣለዎ፣ እቲ ሃይማኖታት ብሓባር ከይትስእ ማለት እዩ። ስለዚ እዚ ብደገ ዘሎ ድማ ንኹሉ ዝውክል እዩ፣ ንእስላሙ ንክርስቲያኑ ዝውክል ስለ ዝኾነ፣ እዚ ትማል ተራእየ ኣብ ዲያስፖራ ክረአ ዝቐንየን ብሕጂ እውን ገና ኣይተወደአን ዘሎ ዝኸይድ ዘሎ ሰላማዊ ሰልፍታት ናይ ብሓቂ ሓያል ዝኾነ መልእኽቲ ኣለዎ። እዚ ኤርትራ ዘይፈላለ ህዝቢ ምዃኑ ብምንም ተኣምር ክፈላለ ከም ዘይኮነ ዘረጋግጽ እዩ። ስለዚ እዚ ኣነ ኣወንታዊ ጽልዋ ብሓንሳእ ከማን ኣብ ሓደ ግዜ ብዝለዓለ ቁጽሪ ከምዚ ኢሉ ምግንፋሉን ምትስኡን ኣስላሙ ክስታኑ ኣብ ደገ ዘሎ ተኣሽሙ ውድብ ማሕበር ከይፈለየ እዚ ኣዝዩ ዘሐጉስ እዩ። ንቐጽሎ ይኺድ ከምዚ ተበጊስዎ ዘሎ ዓቢ ናህሪ እዩ። ነቲ ናይ ውሽጢ ዘሎ ምንቅስቓስ ኣብ ውሽጢ ተዓብዒቡ ዘሎ ስምዒታትን ድሌታትን ኣብ ውሽጢ ሃገርና ዘሎ በዚ ከኣኒ ዘድሊ ነዳዲ ክንውስኸሉ እዩ ዝግብኣና። ስለዚ ኣነ ዕጉብ እየ በዚ ዝቐነየ ኣብ ኩሉ ኩርናዓት ዓለም ብኤርትራውያን ሃገራውያን ዝተገብረ ሰላማዊ ሰልፍታት። ስለዚ ኣገዳሲ ጽልዋ ድማ ክህልዎ እዩ በሃላይ እየ። ግርም፣ ክልተ ነገር ተዛሪብካ ናብዚኣ ሕጂ ክትገልጽ ከለኻ፣ እታ ሓንቲ እቲ ኣብ ኤርትራ ዘሎ ስርዓት 800 ዝኾኑ ሰባት ኣሲሩ ኣሎ ኢልካ፣ ክሳብ ክንዲ ምንታይ ጭብጢ ከም ዘለዎ፣ ተኣሲሮም ከም ዘለዉ ሰባት ንሰምዕ ኢና። እታ ካልኣይቲ ኸኣ እቲ ኣብኡ ዘሎ ህዝቢ ክርስትያን ነቲ ደም እስላማዊ ሰልፊ ኣይተሓወሶን፣ ናይ ሓደ ሕብረተሰብ ጥራይ ኮይኑ ዝበልካ መሲሉኒ። ብናተይ ኣረኣእያ ኣብቲ ግዜ ደኣ በቲ ናይ ቤት ትምህርቲ ናይ እስላምያ ጀመር ደኣ እምበር፣ ጉዕዞ ንቤተ መንግስቲ ናይ ኢሳያስ ክኸዱ ከለዉ ብዙሓት ቁጽሮም ክብ ዝበለ ክርስትያናውያን ተሓዊሶሞም ነይሮም ዝብል እየ ሰሚዐ። ብዛዕባ እዚ ከመይ ኣረኣእያኻ? እወ፣ ኣነ ከምዛ ዳሕራይቲ ዝገለጽካያ ሓበሬታ የብለይን። ኦኬ። ከም ዝተጸንበርዎም ሓበሬታ የብለይን። ገና ግን እቲ ሓበሬታ ናይ እስላም ናይ ኣኽረርቲ ምንቅስቓስ ምዃኑ፣ ብሱዳን ዝተበገሰ ምንቅስቓስ ምዃኑ እዮም ዝዛረቡ ዘለዉ ስጋ ሕጂ። እሱስ ክንመጾ ኢና ደሓን። ኣነ ኣብ ዘለና ኣፍልጦ ንሱ እዩ። ብዛዕባ እቶም እሱራት ከኣኒ ዝፈትሕዎም ኣለዉ፣ ዝኣስርዎም ብመጽናዕቲ ከኣ ኣለዉ፣ ዝፍትሑ እውን ኣለዉ። ምናልባሽ እቶም ትሕቲ ዕድመ ይፈትሕዎም ኣለዉ ዝብል ዘረባ እውን ይስማዕ እዩ። ካልእ ካብኡ ጥልቕ ዝበለ ሓበሬታ ግን የብለይን። እዚ ዝቕጽል ዘሎ ጎርፊ ጠጠው ንኸይንብል ክንቃለስ ኣለና ኢልካ፣ እዚ ጽቡቕ እዩ። ንሕና እውን ጠጠው ክንብል ኣይንደልዮን። ብኸመይ ኢና ክንቃላሶ ዘለና? ካብዚ ሕጂ ንኸዶ ዘለና ንላዕሊ እንታይ ክግበር ኣለዎ ትብል? እወ፣ እቲ ካብዚ ሕጂ ዘለና ንላዕሊ እንታይ ክግበር ኣለዎ ዝበሃል ነገር እንተልዩ፣ ገና ንሕና ምስቲ ስርዓት ኣብ ኤርትራ ዘሎ ኣብ ምትሕስሳብ ኢና ዘለና። እቲ ግህሰት ሰብኣዊ መሰል እቕጽል ኣሎ። እቕጽል ኣሎ። ሕጂ እውን ክንደይ ሰብ ተኣሲሩ ኣሎ። ዝሞቱ እውን ኣለዉ ዝብል ዘይተጻረየ ሓበሬታ እውን እስማዕ እዩ። ክሳዕ ክንደይ ሓቂ እዩ፣ ኣነ መረጋገጺ የብለይኒ። ሕጂ እቲ ንሕና፣ እዚ ስርዓት እዚ ንዕስራታት ዓመታት መሰል ህዝቢ ክገፍፍ ጸኒሑ እዩ። ኣብ ኤርትራ መሰል ህዝቢ ይግፈፍ ከም ዘሎ ዩናይትድ ኔሽን ፈሊጣ በጺሕዋሲ፣ ነዚ እተጻሪ ሽማግለ ኣውጺኣ፣ መንግስቲ ኤርትራ ነታ ሽማግለ ክትኣቱ ከተጻሪ ውሽጢ ኤርትራ ስለ ዘይፈቐደላ፣ ብደገ ደጊኣ ካብ ኤርትራውያን ብዝረኸበቶ ሓበሬታ፣ ግህሰት ሰብኣዊ መሰል ኣብ ኤርትራ ተፈጺሙ ክትብል ንዩናይትድ ኔሽን ኣፍሊጣ እያ። ስለዚ ከቢድ ግህሰት መሰል ኣብ ሃገርና ከም ዘሎ ንሕና ዘይኮነ ዩናይትድ ኔሽን ይፈልጡ እዮም፣ ዓለም ትፈልጥ እያ። እዚ ኩሉ ስደት ዝተፈጥረ እውን ካብ ግህሰት መሰል ዝተበገሰ እዩ። እዚ ኩሉ ሰብ ፍራራት ኮይኑ ፈቐድኡ ፋሕ ኢሉ ደም ዝነብዕ ዘሎ፣ ፈቐድኡ ዝጠፍእ ዘሎ ህዝቢ፣ እቲ ግህሰት ሰብኣዊ መሰል ናይ ኤሪትራውያን ዘምጽኦ ሽግር ኣብ ውሽጢ ሃገር እዩ። ስለዚ ንሕና ኤሪትራውያን ከምቲ ሕጂ ንኸዶ ዘለና እቲ ግህሰት ይቕጽል ኣሎ። እቲ ብዩናይትድ ኔሽን በታ ኣጻራይት ኮሚቴ ዝቐረበ ጸብጻብ ኣብ መፈጸምታ ክብጻሕ ኣሎ። ኣብ ቤት ፍርዲ፣ ኣብ ኣህጉራዊ ቤት ፍርዲ ዝሕተትሉ እቶም መሰል ኤሪትራውያን ዘይሰብኣዊ ተግባራት ኣብ ልዕሊ ህዝቢ ዝፍጽሙ ዘለዉ ሰባት ኣብ ሕጊ ኣብ ኣህጉራዊ ቤት ፍርዲ ዝቐርብሉ መገዲ ክድለ ክኽእል ኣለዎ። ስለዚ ድምጽና ኣብዚ ከይተሓጽረ፣ ኣብዚ ናይ ሕጂ ሰላማዊ ሰልፊ ከይተሓጽረ፣ ብቐጻሊ እውን እዛ ኣጻራይት ሽማግለ እዚኣ ኣብ UN ኣብጺሓቶ፣ UN ስለምንታይ ኣብ ግብሪ ክውዕል ዘይገበሩ? ስለምንታይ ተሓታትነት ዘይብሉ ስራሕ ተሰሪሑ? ብቐደሙ ባዕሎም UN እንድዮም ኣበጊሶሞ። ግህሰት መሰል ኣብ ኤርትራ ኣሎ ኢሎም እንድዮም እዛ ሽማግለ መዚዞማ። ኣነ እቲ ክንቅጽሎ ዘለና ጸቕጢ ክንገብር ተኾይንና፣ ኣብ ዲያስፖራ ዘለና ብሓፈሻ ሃገራውያን ደለይቲ ለውጢ፣ ጸቕጢ ኣብ UN ክንገብር ክንክእል ኣለና። ከምዚ ሕጂ ተወዳዲብና ንሰላማዊ ሰልፊ ንገብሮ ዘለና፣ ከምኡ ጌርና ከኣኒ ኣብ ጀነቫ ድዩ ኣብ ካልእ ኣድማዒ ዝበሃል ቦታታት ክንገብር ኣለና። ብዙሓት ኤርትራውያን ምሁራት፣ ፈላጣት፣ ናይ ሕጊ ሰባት ይኹኑ ካልኦት ክሳተፉ፣ ፖለቲካውያን፣ ፖለቲሻንስ ከኣ ክሳተፍዎ ኣለዎም። ስለዚ እቲ ክግበር ዘለዎ፣ ሕጂ ክቕጽል ዘለዎ ስራሕ እዚ ኮይኑ ይስምዓኒ ንዓይ። ገለ ገለ ሰባት ካብ ዓድኹም ኣክቹዋሊ ሓደ ሓርበኛ ተቓላሳይ ዓርከይ ኣብ ፖስት እንታይ ገይሩ፣ እዚ ዘይተወደበ ዝግበር ዘሎ ሰላማዊ ሰልፊ ኣይዕወትን እዩ፣ ዕዉት ክኸውን ኣይኽእልን እዩ ዝብል ነይሩ። ርእይቶኻ ብዛዕባ እዚ እንታይ እዩ? ናይ ግድን ድዩ ህዝቢ ኤርትራ ክውደብ ኣለዎ ምስዘን ውድበታት ዘሎ ስርዓት ንኽኣሊ? ኖ፣ ኖ፣ ናይ ግድን ኣይኮነን ክውደብ ህዝቢ። እቲ ክውደብ ዝኽእል እዩ ዝውደብ እኮ። እቲ ክውደብ ዝኽእል ድሌት ናይ ምውዳብ ተወዲብካ ምስራሕ ኣድማዒ ምዃኑ ኣሚኑ ደብል እዩ። እቲ ካልእ ግን ኣብቲ ሰከንድሪ እስከ ሳይለንት ማጆሪቲ ሓንሳእ እሞ ጽንሓኒ፣ ሓደ ሰብ ዝጽበዮ ነይሩ ካልኣይካ ክኸውን ንሱ እንተኾይኑ። መን ክብል ኣብ ላይን ዘለኻ? መሓርና ካብ ካሊፎርኒያ ኣሜሪካ። ኦኬ፣ ምስ ወዲ ኣብ ግዜ ዕረፍቲ ኢኻ ትድውል። ሕጂ ኣብ ናቱ ኢና ነብል ዘለና መሓሪ ሓወይ። ጸኒሕካ ደውል። ኦራይት። ሓደ ሰብ ንዓኻ ካልኣይካ ዝኸውን ዓዲመ ነይረ እሞ ንሱ መሲሉኒ። ቀጽል ደሓን። እወ። ክመልሰልካ መሊሰ ደሓን ኣቋሪጽናካ ግር እንድያ ተብል። ናይ ግድን ድዩ እቲ ህዝቢ ክውደብ ዘለዎ? ህዝቢ ከይተወደበ ኣብ ግብጺ፣ ኣብ ሊብያ፣ ኣብ ቱኒዝያ ስርዓት ለዊጡ እዩ። ህዝቢ ኤርትራ ከ ናይ ግድን ድዩ ክውደብ ዘለዎ ለውጢ ንኸምጽእ? እወ፣ እንታይ እቲ ታሽሙ ክውደብ ኣለዎ። እቲ ምውዳብ ኣብ ቦትኡ እዩ። እዚ ውዳቤ እንታይ እዩ? ኩሉ ሓደ ጥርኑፍ ሓይሊ ኣለካ ማለት እዩ። ምውዳብ ማለት እኮ ኣብ ፅባሕ ግዜ ዝመፀካ ማለት እኮ እዩ። እቲ ውዱብ ማለት ዘይውዱብ ግን ከምኡ ይኮነን ማለት እዩ። እቲ ስምዒት፣ እቲ ደረጃ ንቕሓት ኣብ ሓደ ደረጃ ኣብ ዝበፅሓሉ ግዜ ግን እቲ ቃልሲ ውዱብን ዘይውዱብን ኣይሓትትኒ። ኩሉ እቲ ሃገራዊ ብሃገሩ ዝሓምም ክሳተፎ እዩ። ስለዚ ግድነት ኣይኮነን ምውዳብ ዝበሃል ሲ፣ ናይ ድልየት፣ ናይ ሰብ ወለንታ፣ ብውዳቤ ኢና ንድምዕ ኢሎም ዝኣምኑ ሰባት ናታቶም ግደ እዩ። ስለዚ ኣድላይ እዩ፣ ቅቡል እዩ። ምውዳብ ዝመስሎ ከዓ የለን። እቲ ካልእ ሳይለንት ማጆሪቲ ዝበሃል ኣሎ። ብዝሒ ዘለዎ፣ ኣብቲ ውዳቤ የሎ፣ ኣብ ሰላማዊ ሰልፊ የሎ፣ ኣብ ተቃውሞ የሎ፣ ኣብቲ ደገፍ ከዓ የሎ። ኣብቲ ደገፍ ከዓ ከምዚ ዘይኮነን ዳናገፅ ኾን ምናልባሽ ሕጂ ኣብ ከምዚ ኩነታት፣ ንሕና እቲ ሕጂ ምውድዳብ ንገብሮ ዘለና፣ ከነድምዓሉ ኢልና ኢና። ከም ዕላማስ ንሱ እዩ፣ ካልእ ኣይመስለንን። ግን ግድነት ኣይኮነን፣ ኩሉ ተወዲቡ ክሰርሕ ግድነት ኣይኮነን። ከምኡ ዝበሃል ነገር የለን። ኩሉ ግን ኣብ ሓደ ደረጃ ንቕሓት፣ ኣብ ሓደ ደረጃ ድልየት ናይ ለውጢ ክበፅሕ ኣለዎ። እቲ ሰብ ብሓንሳብ ክለዓል ተኮይኑ፣ ሓደ ዓይነት ኣረዳድኣ ክንሕዝ ክንክእል ኣለና። ሽዑ ውድብን ዘይውድብን ዝበሃለሉ ኩነታት ኣይመፅእን እዩ። ኣብ ከምዚ ንምብፃሕ ከዓ እዩ ዝካየድ ዘሎ እቲ ቃልሲ። ስለዚ፣ ግድነት ኣይኮነን፣ ኩሉ ሰብ ብሓደ ተወዲቡ ካብ A ስጋብ Z ዝበሃል ከምኡ ዝበሃል ነገር የለን። እቲ ተወደበ የድምዕ እመሱ ጥርኑፍ ሓይሊ ኩሉ ሻዕ ንሱ፣ ጥርኑፍ ሓይሊ እዩ። እዚ ሓይሊ እዚ፣ እሙን ሓይሊ እዩ ማለት ሲ ክሰርሕ ከድምዕ ዝኽእል እዩ። እቲ ዘይተወደበ ግን፣ ኣብቲ ስምዒቱ ዝገንፈለሉ እዩ ዝሕወሰካ። እቲ ግዜ ድማ ሕጂ እዩ። ካብ ሕጂ ንደሓር ሲ እዚ ተቃዋማይ እዚ ደጋፋይ ትብለሉ የለን። ሕጂ ናይ ሃገር ኣድሕን ሃገር ካብ ዝወዲቓቶ ዘላ ዓዘቕቲ ክትወፅእ ስለ ዘለዋ ሕጂ ናይ ኩሉ ግደ እዩ። እወደብ ኣይወደብ ሕጂ ኤሪትራዊ ሃገሩ ከመይ ገይሩ የድሕን፣ ህዝቡ ካብዚ መከራ እዚ ከመይ ገይሩ ይወፅእ፣ እዚ ስደት እዚ መሪሩ ካብ ዓቐን ንላዕሊ ሓሊፉ፣ ስለምንታይ ንኩልና ሓንቲ ትብፅሓና ሃገር ተወዲበ ኣይተወዲበ ኢልካ ሕጂ ሸለልትነት ምርኣይ ክህሉ የብሉን። ብሓባር ክንትስእ ኣለና፣ ብሓባር ንመሰልና ጠጠው፣ ንመሰል ህዝብና ጠጠው ክንብል ኣለና። ስለዚ፣ እታ ሕቶ ተመለሻ ክትኮን ተስፋ ገብር። ግርም፣ ጽቡቕ ኣለኻ። ይኹን እምበር ሲ ጥርጣሬ ዘሕድረሉ ዘሎ ንህዝቢ ኤርትራ እታ ምውዳብ ትብል ቃል እያ። እታ ምውዳብ ትቐል ካብ 1980 ጀሚሮም ዝተዛረብዋ ስጋዕ ሕጂ እንዳተመቃቀሉ፣ እንዳተመቃቀሉ ኣብ ሓንቲ ፍረ ክበጽሑ ኣይከኣሉን። ሕጂ ኸ መሊስኩም ተወደቡ ዝብሉና ናብኡ ገጽና ዲና ክንከይድ? ንሕና ከም ሃገራውያን፣ ከም ኤርትራውያን መጠን ከይተወደብና ስርዓት ከነልግስ ክእለት ኣለና። ህዝባዊ ማዕበል እቲ ንሳቶም ዝደልዮ ሕልሞም ናይቲ ናይ ፓርቲ ጉዳይ እሞ ንዕኡ ንቕድሚት እንዳምፅኡ ነቲ ናይ ሃገር ጉዳይ ንድሕሪት እንዳመልሱ ሸንኮለል ዘብሉና ዝነበሩ ይኣክል። ኣብ ኤርትራ ሓራ ዝወፃትሉ ግዜ ህዝቢ ኤርትራ ክቕበሎም እዩ። በብናቶም ውድቦም ክወዳደሩ፣ እቲ ካልእ ግን ንዓና ይግደፉልና ይብሉ። ነዚ ብኸመይ ትሪኦ ንስኻ? ኣነ እንታይ መስለካ፣ ውድብ ሰልፊ ገለመለ ማሕበር ዝበሃል ኣለዋ ኣብዚ ዲያስፖራ። እዚኣተን ግን ናይ ሓባር መምርሒ ዝምርሓሉ ናይ ሓባር ሕንጻጻት የብለንን። ሓደ ሃገራዊ ሕንጻጽ ማለት ሲ ሃገር ደረጃ ዝጥርንፈካ ክህሉ ኣለዎ። ሓንቲ ሰልፊ እንድሕር ትብል ኮይና ሓደ ሰልፊ ከማልኦ ዘሎ ሓደ ሃገራዊ ሰልፊ እንታይ ምዃኑ ንጹር ተኣሽሙ ክህልዎ ኣለዎ። ምንቅስቃስ ተኮይና እውን ከምኡ ሓደ ምንቅስቃስ ክሕዞ ዘለዎ ተኣሽሙ ክህሉ ኣለዎ። ስለዚ ኣነ እንታይ እየ ዝብል፣ እዚ ሕጂ ዘሎ ውዳቤ ነቲ ስርዓት ንምእላይ እንተዘይኮይኑ ናብ ሓደ ፖለቲካዊ ስልጣን ዘሰጋግር ተኣሽሙ ኣይኮነን። እዚ ውዳቤ እዚ፣ እዚ ሕጂ ንብሎ ዘለና፣ ስርዓት ኣብ ምእላይ ተጠርኒፍካ ናይ ምኻድ፣ ናይ ድምፅኻ ናይ ምስማዕ፣ እዩ እምበር፣ እቲ ሓንቲ ውድብን ሓንቲ ሰልፍን ክትሕዞ ዘለዋ መልክዕ ወይ ሓንቲ ምንቅስቃስ ወይ ሓንቲ ማሕበር፣ ሲቪካዊ ማሕበር ድዩ እንታይ ንብሎ፣ ኣብ ቅዋም ተመርኮሰ ኣቃውማ እዩ ክህልዎ ዘለዎ። እቲ ዩኒፎርም ኩልና ክንቅየደሉ ዝግባኣና ሓደ ሰልፊ ክህሉ ተኾይኑ ሃይማኖታዊ ሰልፊ ክፈቅድ እዩ ተቕዋም ናይ ኤርትራ። ንኣብነት ኣውራጃዊ ሰልፊ ክፈቅድ እዩ ናይ ኤርትራ ታሽሙ። ሃገራውያን ዘይኮና ምንቅስቃሳት ውድባት ሰልፍታት ክፈቅድ እዩ እቲ ቅዋም ኤሪትራ። ስለዚ ኣነ እዚ ሕጂ ዝግበር ዘሎ ኩሉ ናይ ሓባር መቐየዲ ታሽሙ ስለ ዘይብሉ ጥራሕ ንምውዳቕ ናይቲ ስርዓት ንጥቀመሉ ጥርናፈ እዩ። ካብኡ ዝሓልፍ ታሽሙ ይብሉን። ሃገራዊ ባይቶ ኢልካ ንሃገር ጽባሕ ባይቶ ኮይና ኢልና ክንትክእ ዝበሃል እዚ እውን ኣይሰርሕን እዩ፣ ትርጉም የብሉን እዩ። ሃገራዊ ባይቶ ጽባሕ ንሕና እቲ ኣብ ኤርትራ ዝቐውም ባይቶ ናይ ሓባር ባይቶ እዩ። ኣብ ባይቶ ኩሉ ተሰማሚዑሉ እውን ጽቡቕ። ኣብ ዲያስፖራ ዘሎ ሓደ ባይቶ ንዓዲ ዘእትወና ዘቃልሰና ብሓባር ሕራይ እንተ ኢሉ ኩሉ ኣብ ዲያስፖራ ዘሎ እውን ክመጽእ ይኽእል እዩ። ጸገም የብልናን። ግን ጽባሕ ንሕና ዝቕይደና ቅዋም እዩ። ማሕበር ሰልፊ ምንቅስቃስ ከመይ ትቐውም፣ በየናይ ኣገባብ፣ በየናይ መንገዲ ኣብኡ ክሰፍር እዩ። ሕጂ ግን ናይ ሓባር መምርሒ፣ ናይ ሓባር ንቆመሉ፣ ንከያዘሉ መምርሒ የብልናን። በብኢደ ዋኒንካ በብዝጥዕመካ ካብቲ ናይቲ ሓደ ቅዋም እንዳ በጥቆልካ፣ ካብ ናይ ካልኦት ሃገራት እንዳ በጥቆልካ ከምኡ እዩ ዘሎ። ስለዚ ኣነ እቲ ሕጂ መቃለሲ እዩ፣ ብዙሕ ትርጉም ከይሃብና ነዚ ዘሎ ቃውማ ናይ ኣወዳድባ ናይ ኤሪትራውያን ጥራሕ እቲ መሪር ኩነታት ኣብ ኤርትራ ዘሎ ከመይ ገይሩ መገዲ ከም ዝሕዝ፣ ከመይ ገይሩ ስርዓት ከም ዝእለ ምግባር ጥራይ እዩ። ግርም፣ በዚ ዓይነት እዚ ኣብ ዳርጋ ኣብ ሓደ ፔጅ ኢና ዘለና ኣነ ንስኻን። እዚ ህዝቢ እዚ ለውጢ ከምጽእ ዝኽእል ማዕበል እዩ። እቲ ቅዋም ኮነ ካልእ ጉዳያት ናይ ዲሞክራሲ ሕግታት ዝመጽእ ግን እቲ ሃገር ለውጢ ኣብ ዝመጸሉ ግዜ እዩ። ኣብ ግዳም ኮይና እንተ ደኣ ሕጂ በብወገንና እዚ ክኸውን ኣለዎ ክንብል ጀሚርና፣ መሊስና ነቲ ዕድመ ነቲ ዘሎ መሪሕነት ምንዋሕ እዩ። ቅዋምን እንተኾነ ህዝቢ ኤርትራ ብሓፈሽኡ ብሕልፊ እቲ ብዓዲ ዘሎ ብዝያዳ ዝተጎድአ ንዑ ትንክፈ ስለ ዝኾነ ክካትዓሉን ክመያየጠሉን ከጽድቆ ኣለዎ። ኣብ ዲያስፖራ ዘለዉ ጥራይ ህዝቢ ዝጸዲቑ ክሰርሕ ይኽእል ዝብል እምነት የብለይን። እንታይ ይመስለካ? እስከ ድገመለይ። ማለት እቲ ቅዋም ናይ ግድን ኣድላይ እንድዩ፣ ሓንቲ ሃገር ቅዋም ክህልዋ፣ ንሱ ስለ ዘይብልና ከዓ ኢና ስጋዕ ሕጂ ምስ ዘሎ ስርዓት ንቃለስ ዘለና። ግን እቲ ቅዋም ብዝያድኡ እቲ ህዝቢ ኤርትራ ክሳተፈሉ ኣለዎ። ንሕና ወፃእ ጥራይ ዘለና ኣይኮነን። ክሳብ ኣብኡ ንበፅሕ ግን እዚ ዘሎ ማዕበል ለውጢ መንግስቲ የምፅእ እሞ ኣብቲ ለውጢ መንግስቲ ምስ መፀ ሽዑ ኣብቲ ውድድር ምስ ኣተና ብኸመይ ቅዋም ይትርጉም ከዓ ንዘራረበሉ። ኣብዚ ዘለና ግን ብናህና ዝሓንፀፅናያ ቅዋም መምርሒ ክኸውን እዩ ህዝቢ ኤርትራ ኢልና እንተ ደኣ ሓሲብና ጌጋ ክኸውን እዩ ዝብል ዘለኹ ኣነ። ከመይ ትርእዮ? እሳ መሃላ እያ፣ ዋላ ሓንቲ ትፈውሳ ይብላን። ኦኬ። ህዝቢ ኤርትራ ከም ትሪኦ ዘለኻ፣ ኣስላማዊ፣ ክርስትያናዊ ንነዊሕ ግዜ ብሓባር ዝነበረ ህዝቢ እዩ። ንሽሓት ዓመታት እንተበልኩ እውን ካብ ሓቂ ዝወፃእኹ ኣይመስለንን። እዞም ሰባት እዚኦም ብጀካ 1949 ሰብ ዘምፅኦ ናይ ሰለስተ መዓልቲ ምፍሕፋሕ ክሳብ ሕጂ ኣስላማይ ክርስትያናይ ተባሂልና ኣይንፈልጥን ኢና። ብሓንሳብ ዓቢና፣ ብሓንሳብ በልዒና፣ ብሓንሳብ ሰቲና፣ ብሓንሳብ ኩዕሾ ተፃዊትና፣ ዝኾነ ይኹን ነገር ሓቢርና ንገብር ነርና። ኣብዚ ሰዓት እዚ ገለ ገለ ደገፍቲ ናይ ዘሎ ስርዓት ነዚ ዝተገብረ ምንቅስቃስ ከም ናይ ኣስላማዊ ምንቅስቃስ፣ ካብኡ ሓሊፎም ገለ ገለ ሸኻት ከዓ ካብ ሱዳን፣ ኣብ ዘይንፈልጦ ጉዳይ ንኸእትዉና ናይ ጅሃድ ኣዋጅ ክእውጁ ዝደልዩ ሰባት ነይሮም። ብርእይቶኻ ንስኻ እዚ ዘሎ ስርዓት ኣስላማይን ክርስትያንን ዝፈሊ ዶ ኮይኑ ዝስምዓካ? እንተ ደኣ ከም ዝብልዎ ዘለዉ እዞም ናይ ጅሃዲስት፣ ሕልሞም ኣብ ግብሪ ውዒሉ ንመጻኢት ኤርትራ ኣበይ ክወስዳ ዝኽእል ይመስለካ? እወ፣ እቲ ናይቲ ምንቅስቃስ እኳ፣ ደጋጊምና ተዛሪብናሉ ስለ ዝኾንና እንታይ ዓይነት እዩ፣ ሂብናዮ ኣለና። እቲ ንዓና ዝረኣየና ስም ይኹን እንታሽሙ፣ እዚ ብሱዳን ዝበሃል ዘሎ፣ ብሓደ ሸኽ ዝንቀሳቐስ፣ ዝበሃል ዘሎ ናይ ጅሃድ ኲናት ንምእዋጅ ዶ እንታይ ዶ ዝበሃል ነገር፣ ኣነ እንታይ እየ ዝብል፣ እዚ ከምኡ ዓይነት እንተመጺኡ ኣብቲ ዓዘቕቲ ክንኣቱ ኢና ማለት እዩ። ምኽንያቱ እዚ ናይ ኣኽራርነት ኣብ ማእከላይ ምብራቕ ፈጢርዎ ዘሎ ሕንፍሽፍሽ፣ ዕንወት፣ ብርሰት ርኢናዮ ኢና። ኤሪትራውያን ድማ ናብዚ ንኸይንምለስ ኣዕሚቑና ክንሓስብ፣ ኣብቲ ልክዕ ኤርትራዊ ሃገራውነት ኣብኡ ክንምለስ ከም ዘለና፣ ኣብኡ ክንረግጽ ከም ዘለና ኣነ ዝመክር። ምኽንያቱ ኣለዉ እኳ ክንደይ ካብ ዩኒቨርሲታት ብሃይማኖት ሰልጢኖም ኣብ ሱዳን ዝወጹ ኣኽረርቲ፣ ካብ ዝተፈላለየ ዩኒቨርሲቲ ናይ ሱዳን እኳ ኣለዉ ኤርትራውያን እፈልጥ እየ፣ ብዙሓት ኣለዉ። ኣብ ከምዚ ክዋፈሩ ዝኽእሉ ዋላ ከም ስምዒት ነቶም ሃገራውያን ናይ ብሓቂ ተቓለስቲ ኣስላም እዩ እቲ ዕማም ዝግደፍ እምበሪ ኣለዉ እኳ። ጥርጥሮም ናይ ብሓቂ ተኣሽሙ ኣብ ዝኾነ እዋን ንሕማቕ ነገር ክብገሱ ዝኽእሉ ክህልዉ ከም ዝኽእሉ ግምት ኣለኒ። ዝኾነ ኮይኑ ግን ኣብ ኤሪትራ እዚ ናይ ጅሃድ ምንቅስቓስ ኣብ 93፣ 94 ነዛ ረፈረንደም ትካየደላ እዋን ሃዊኾምና እኳ እዮም። ሽዓኣ ደቂ ኣፍጋኒስታን እኳ እዮም መጺኦም። ደቂ ኣፍጋኒስታን እኳ እዮም ኣብኡ ተቐቲሎም፣ ኣብኡ መይቶም ጸኒሖም። ዝተፈላለዩ ካብ ስዑድያ፣ ደቂ ስዑድያ ነይሮም። ብዙሓት ተሳቲፎም እዮም። ታሽሙ ርኢና ኢና። እዚ ሕጂ ንምንታይ እዩ ንዕንወት እዚ ናይ ዝረኣናዮ ኣብ ማእከላይ ምብራቕ? እቲ ሽዕኡ መንግስቲ ኣንጻር እዚኦም ዝወሰዶ ስጉምቲ ናይ ብሓቂ ጽቡቕ ታሽሙ ስጉምቲ ወሲዱ። ምኽንያቱ ንዓና ነዚ ክልተ ሃይማኖት ከናቑት ከቃትል ዝኽእል ትሕዝቶን ኣካይዳን እዩ ነይርዎ። ዋላ እኳ ኣዝዩ ዝምረር ግፍዕታት ገይሮም እንተዘይበልና፣ በቲ ሽዑ ዝነበረ ግዜ ንሳቶም ኣባላሽዮም እዮም፣ ጸይቖም እዮም፣ ሰብ እውን ህዝቢ እውን ቀቲሎም እዮም። ኣይገበሩን ማለት ኣይኮነን፣ ግን ከምቲ ኣብ ካልእ ሃገራት ዝምረር ኣይኮነን። ብድሕሪኡ ግን ኣነ እቶም ሽዕኡ ኣብ ሜዳ ኤሪትራ ብሽም ናይ ጅሃድ ዝንቀሳቐሱ ዝነበሩ፣ ብሓምሻይ መስርዕ ዝፍለጡ ዝነበሩ፣ ፖለቲካዊ ኣካይዶም ኣቕዋሞም ቀይሮም እዮም ዝበሃል። እቲ ብዕጥቃዊ ቃልሲ ብታሽሙ ካልእ ሳዕቤን ከምጽእ ከም ዝኾነ፣ ዳግማይ ኣብ ከምኡ ክምለሱ ከም ዘይደልዩ እዮም ዝዛረቡ። ዝኾነ ኮይኑ ግን ኣብቲ ደንበ ተቃውሞ ኣለዉ እዞም ምንቅስቃሳት፣ እቶም ሽዕኡ ዝወቕዑና ዝነበሩ ኢዶም ዝሓዙ እውን ነይሮም። ሕጂ ኩሉ ካብዚኦም እዩ ዝብገስ። ሕጂ እውን ሕማቕ ነገር እንድሕር ተበጊሱ ካብዚኦም እዩ ዝብገስ። እዞም ኣብ ደንበ ተቃውሞ ሃልዮም ብሽም እስላማዊ ምንቅስቃስ ዝጸንሑን ዘለዉን እንተበገስዎ ንሶም እዮም ከበግስዎ ዝኽእሉ። ምኽንያቱ ኣብቲ ስራሕ ነይሮም እዮም። እዚኣቶም ብዕሊ ነቲ ክገብርዎ ዝጸንሑ ብሽም ሃይማኖት ካልኦት ሓይልታት ካብ ዝተፈላለያ ሃገራት ጅሃዳውያን ኣኪቦም ንህዝቢ ኤርትራ ከበሳብሱን ነዚ ክልተ ሃይማኖት ከናቑቱን ዝገበርዎ ብጣዕሳ እውን ጌጋ ከም ዝገበሩ ክእርምዎ እዩ ዝግብኦም። ዋላ ሓንቲ ካብኦም ተሰምዐ የለን። ጥራሕ እቲ ዕጥቃዊ ቃልሲ ከም ዘየዋጽኦም ከም ዝገደፍዎ ኢና ንሰምዕ። ስለዚ ስጋዕ ሕጂ ኣብቲ ደንበ ተቃውሞ ኣለዉ፣ ኣብ ኢትዮጵያ እውን ኣለዉ። ካብ ኢትዮጵያ እንቀሳቐሱ እዮም። እሰምዕ እየ በዚ ከባቢ ሑመራታት ከባቢ ተከዘ እንቀሳቐሱ እዮም፣ እረኣዮም እበሃል። ጠርሾም የለውን ክንብል ኣይንኽእል ኢና፣ ግን ኣብቲ ዕጥቃዊ ቃልሲ የለውን። ዋላ ሓንቲ ዝሰማዕናዮ ነገር የለን። ስለዚ ሱዳናውያን ብዙሓት ኣኽረርቲ ደቂ ሃገር እውን ኣለዉ። ናይ ብሓቂ ብሃይማኖት ዝሓመሙ ኣለዉ። ህዝቢ ኤሪትራ ግን ክመሃረላ ዘለዎ ካብዛ ናይ ማእከላይ ምብራቕ፣ ካብ ከባቢና፣ ካብ ናይ በዓል ሶማል፣ ካብ ናይ በዓል የመን ክመሃር ክኽእል ኣለዎ። ንሕና ኣብ ከምዚ ዓዘቕቲ ክንኣቱ የብልናን። እቲ ኣብ ከባቢና ዝተገብረ ጌጋ ክንደግሞ የብልናን። ዝኾነ ይኹን እቶም ተቓወምቲ ሃገራውያን ኣስላም ንተኣማመነሎም፣ ነዚ ዘይቅበሉን ነዚ ዝቃለሱን ኣለዉና። ኣብዚኦም ከኣ ዘለና እምነት ልዑል እዩ። ምስኦም ኮይንና ከኣ ክንቃለሶም ኢና በሃላይ እየ። Very good። እሞ እዚ እንተ ደኣ ኮይኑ እቲ ናትካ ኣረኣእያ ውሽ ንኩሉ ህዝቢ ዝድግፎ፣ ነዞም ንነዊሕ ግዜ ኣብ ዲያስፖራ ኮይኖም ደንበ ተቃወምቲ ኢና ዝብሉ እንታይ ምኽሪ ትልግሰሎም? ምኽንያቱ ናብዚ ትብሎ ዝጸናሕካ ንኸይከይድ፣ ብቕድሚያ ንህዝቢ ኤርትራ እዩ ምስጋና ዝግብኦ፣ ጥንቁቕ ስለ ዝኾነ ኣብ ከምዚታት ዝኸይድ ኣይመስለንን። ግን ከም ዝበልካዮ እንተ ደኣ ኣብ ውሽጢ እዞም ደንበ ተቃወምቲ ሃልዮም ኮይኖም እሞ ከምዚ ዝብሉ ዝኾነ ይኹን ነገር ክጽይቕ ዝጅምር ሓደ ሰብ ጥራይ እዩ። ብሓደ ሰብ ምስ ተጀመረት እያ እታ ነገር ትባራዕ። ንደንበ ተቃወምቲ ኣብዚ ከም ዝኣመሰለ ናይ ከይእለኹ፣ ከምኡ እውን ነዞም ሓደሽቲ ሕጂ ዝንቀሳቐሱ ዘለዉ ሓገዝ ማዕዶኦም ንኸርክቡ፣ ንሳቶም እውን እንተኾነ ዕድሚኦም ዝኣኸለ ስለ ዝኾነ፣ ከም መዓቲ ኮይኖም ነቲ መንእሰይ ዝቃለስ ዘሎ ንኸረክብዎ፣ እንታይ ዓይነት ምኽሪ ትልግስ? እወ፣ ኣነ ንደንበ ተቃውሞ ዝበሃል እንታይ ምኽሪ ክልግሰሉ ኣይክእልን እየ። ክንደይ መኸርቲ፣ ክንደይ ምኩራት ዘለዎ እንድዩ፣ ነዚኣቶም እንታይ ምኽሪ ክትልግሰሎም ኩሉ ዝፈልጡ እዮም። ዝኾነ ኮይኑ ግን ከም ርእይቶ ኣነ እንታይ እየ፣ ምኽንያቱ እቲ ብዙሕነትና እውን ኣብቲ ፖለቲካ ብዙሕ ሽግራት እንዲ ፈጢሩ ዘሎ። ምኽንያቱ፣ በዚ ናይ ኢስላም ውድባት ኣለዋ ንብል ኣለና። ናይ ብሄራት ከ ኣለዉ እኮ። ካልእ ብሄር ዘይሕውሱ፣ ጀካታ ብብሄር ጥራይ ተወደቡ እኮ ኣለዉ ኸዓ። እዚ ኸዓ ካልእ ዝተኣሽሙ እኮ እዩ። ስለዚ ካልእ ዝተፈላለየ ጸግዒ ናይ ጎረባብቲ ወሲዶም ዝኸዱ፣ እቲ ዝነበረ መግዛእቲ ክምለስ ዝጠልቡ ኤሪትራውያን እውን ኣለዉ። ሕጂ እቲ ዘሎ ዝምባሌታት ብዙሕ እዩ ዘሎ ኣብ ዲያስፖራ፣ ኣብዚ ናይ ደንበ ተቃውሞ። ስለዚ እቲ ሃገራዊ፣ እቲ ኣብ ሓንቲ ስምርቲ ኤርትራ ዝኣምን ኤሪትራዊ ኣብ ህግደፍ ሃሉ፣ ኣብ ተቃውሞ ሃሉ፣ እዚ ኣብ ሓደ ክመጽእ ዘለዎ። እዚ ኣብ ሓደ ክመጽእ ኣለዎ እምበር፣ እዚ ሃገር እዚኣ ብዙሓት ጸላእቲ ስለ ዘለዋ፣ ብዙሕ ምምቕቓል ኣሎ። ብብሄር ኣሎ፣ ብሃይማኖት ኣሎ፣ ብኣውራጃ ኣሎ፣ ብገለ ኣሎ። ሃገራውያን ከኣኒ ውጹኣት ሃገራውያን ሓንቲ ስምርቲ ኤሪትራ ዝደልዩን ዝጽበዩን፣ ካብ ኩሉ ብሄራት፣ ካብ ኩሉ ሃይማኖት ኣለውና። እዚኦም ክድገፉ፣ እዚኦም ፎርሳ ምስዚኦም ክንከይድ ኣለና። እዚኣቶም ክተባብዑ ኣለዎም። ነዚኦም ኢኻ ብላምፓዲና ክትደልዮም ዘለካ። ካልኦት ግን ብዙሓት ኣዕነውቲ፣ ጸረ ረብሓ ህዝቢ ኤርትራ፣ ጸረ ሃገርነት ኤሪትራ፣ ገሊኦም ከኣ በቲ ዝበልናዮ፣ ሃገራውያን ኮይኖም ግን ዝምባሌ ናይ ኣውራጃ፣ ዝምባሌ ናይ ሃይማኖት ዘለዎም ከኣ ኣለውና። ግን ሃገራውያን እዮም ከኣ፣ በተሓሳስባስ ሃገራውያን እዮም። ሓንቲ ኤርትራ ክትነብር ክትህሉ ዝደልዩ እዮም። እዚኣቶም እውን ምእላይ ዘድልዮም፣ ክዕረዩ ዘለዎም፣ ኣብ ልቦም ክምለሱ ዘለዎም እዮም። ህዝቢ ኤርትራ ከኣኒ ብብሄር፣ ብሃይማኖት፣ ብኣውራጃ፣ ብኻልእ ዝምባሌታት ከይተፈላለየ፣ ነቲ ዝድለ ለውጢ፣ ነቲ ዋጋ ከፊሉሉ ዘሎ፣ ኣብ ኤርትራ ዘሎ ኩነታት ከመይ ገይሩ ይድበስ፣ ከመይ ገይሩ ይከሓስ፣ ክሓስብ ክኽእል ኣሎ ኩሉ ተቃዋማይ። ዋላ ሓንቲ ካልእ እንታይ ምኽሪ እሞ ክንህቦ ኢና? ኩሎም መኸርቲ እዮም፣ ኩሎም ካድረታት፣ ኩሎም ዝፈንተሩ እዮም። ስለዚ ኣነ ነዚኦም ዝህቦም ምኽሪ ብዙሕ የብለይን። ግን ኣነ እንታይ እየ ዝብል፣ ሃገራውያን ኣብ ሓንትን ስምርትን ኤርትራን ዝኣምኑ፣ እዚኦም ኣብ ሓደ ክመጹ ክኽእሉ ኣለዎም። እዚኦም እዮም ነዛ ሃገር እዚኣ ዘድሕኑ። እዚኦም እዮም፣ ሓላፍነት ኣብዚኦም ዝወደቐ እዩ ናይታ ሃገር ጉዳይ በሃላይ እየ ብሸነኸይ። ኣብ ዘረባኻ ኣውራጃነት ኣልዒልካ ነይርካ። ኣብ ሃገርና ኣውራጃታት ተኸቢረን፣ ኣነ ወዲ ሰራየ፣ ኣነ ወዲ ሓማሴን፣ ኣነ ወዲ ሰንዒት፣ ኣነ ወዲ ከሎግዛይ፣ ኣነ እዚ ንቡር እዩ ነይሩ። ብኣውራጃታትና ንኾርዕ ነይርና። ግን እዚ እንዳበልና እንከለና፣ ልዕሊ ኩሉ ኸዓ ኤርትራ ትበሃል ሃገር ከም ዘለትና ኢና ንኣምን ነይርና። ስለ ዝኾነ ኸዓ እዩ ንሰራያ ወይ ንሓማሴን ወይ ንሰንዒት ነጻ ከውጽእ ዝወጸ ሰብ የለን። ንሙሉእ ኤርትራ ነጻነት ኢሉ እዩ ተቓሊሱ ነጻነት ዘዕቀበ። ኣብዚ ሕጂ እስኻ ትብለኒ ዘለኻ እዞም ኣውራጃውያን ኣለውና ትብል ዘለኻ፣ ኣብ ምንታይ ገጾም ንክኸዱ እዮም? ካብዚ ኣነ ዝብለካ ዘለኹ ተፈልየ ድዩ? እወ፣ እንታይ ይመስለካ፣ እቲ ኣውራጃዊ ስምዒት፣ ንስኻ ከምቲ ቀደም ትፈልጦን ሕጂ ትፈልጦን ሓደ ኣይኮነን። ትማል ናብ ኩዕሶ፣ ታሽሞ ኮንካ ዝነበረ ስምዒት፣ ሕጂ ግን ካልእ ፖለቲካዊ ስምዒት ስለ ዝኾነ፣ ኣሎ። ሓደ በቲ ስርዓት ዝብገስ ኣሎ። ኣብ ውሽጢ እቲ ስርዓት፣ ካብቲ ውሽጢ ስርዓት፣ ምኽንያቱ ምንጪ ካብቲ ስርዓት እዩ ዝብገስ። ውሽጢ ተቃውሞ እውን ኣሎ፣ ውሽጢ ደንበ ተቃውሞ እውን ኣሎ ማለት እዩ። ሕጂ እዚ ክልተ ዝምባሌታት እዚ ስርዓት ከፋፊልካ ግዛእ ዝብል ፖሊሲ ስለ ዘለዎ፣ ነዚ ብስውር የካይዶ እዩ። እዚ ኸዓ ብዙሕ ስምዒት ኣብ ውሽጢ እቲ ሃገር ፈጢሩ እዩ። ምኽንያቱ ኣብ ኩሉ ጽፍሕታት ዝተፈላለየ ለውጥታት እናገበረ፣ ደቂ ሓደ ከባቢ እንዳምጽአ ሰራዊት ታሽሙ እንዳገበረ ዝገብሮ መርኣያ ናይቲ ምፍልላይ እዩ። ሕጂ እዚ ኣብቲ ህዝቢ ፈጢርዎ ዘሎ ታሽሙ ቀሊል ኣይኮነን። ኣብ ደገ ኸዓ ከምኡታት ኣሎ። ካብኡ ተበገሰ ኸዓ እዩ። ምኽንያቱ ደቂ ከባቢ ከም ዝገብሩና፣ ከም ዝፈጥሩና፣ እሱ ዝፈጠሮ እዩ። ስለዚ እዚ ከመይ ጌርና ንፍውሶ? ናይቶም ሃገራውያን ደለይቲ ስምርቲ ኤሪትራ ናና ሓላፍነት እዩ። የሎን ግን ክንብል ኣይንኽእልን ኢና። ኣሎ። ስለ ዘሎ ከኣ ክንቃለሶ ኣለና። እቲ ዝቐለለ ክንቃለሶ ንኽእል፣ ከነሕምቖ ንኽእል ዝምባለ ከኣ እዩ። ብዙሕ ኣሸጋሪ፣ ኣሰካፊ ኣይኮነን። ኣሰካፊ እቲ ካልእ ብሃይማኖት ዝመጽእ፣ ብኻልእ ዝመጽእ፣ እሱ እዩ ኣሰካፊ እምበር፣ እዚ ናይ ኣውራጃ ናይ ገለ መለ እውን ኣነ ከም ዓቢ ነገር ገይረ ኣይርእዮን እየ። ከም ኣረኣእያ ማለት እዩ። ግን ስርዓት ትጥቀመሉ ካብኡ ዝብገስ እዩ በሃላይ እየ ብናተይ ትዕዝብቲ። እወ፣ ግን ዋላ እቲ ቀደም እንተኾነ እኮ ፖለቲካ ኣረኣእያ ዘለዎም ኣውራጃውያን ነይሮምና እዮም። ግን ልዕሊ ኩሉ ኸዓ ሃገር ኤርትራ እዮም ዝኣምኑ ነይሮም። ኣብዚ ሰዓት እዚ ኤርትራ ነጻ ካብ ትወጽእ፣ ኢንፋክት ነዛ ጉዳይ እዚኣ እቲ ስርዓት ባዕሉ እዩ ጀሚርዋ እንተበልኩ ካብ ጌጋ ዝረሓቕኩ ኣይመስለንን። ንኹሉ ህዝቢ በብኣውራጅኡ በብኸተምኡ ኣብ ዘስተወልደሉ ቤተክርስትያን ክስርሕ፣ ቤት ትምህርቲ ክኸፍት፣ ገንዘብ ኣዋጽኡ እንዳበለ ኣብ ዲያስፖራ ዓቢ ዘመቻ ኣካይዱ ነይሩ። ትዝክር ተደኣ ኮንካ ማለት እየ። ስለዚ ነቲ ባዕሉ ዘምጽኦ ጉዳይ ሕጂ እሳቶም ናብ ካልእ መንገዲ ተጠወይዎ ተሓማይ መን ክኸውን ኣለዎ ማለት እዩ? ባዕሉ። ምኽንያቱ ስርዓት እዩ ተሓማይ። ጥቕሚ ነይርዎ እዩ። ኣብቲ ግዜ እቲ ንኸምዚ ኢሉ ምስ ጀመሮ፣ ምስ ዓመጾም ከኣ ናይ ግድን እዩ። ወይለይ፣ ምስ ዓማጺ ደኣ ከመይ ጌርና ዝብል ከኣ ናይ ገዛእ ርእሶም ከምዚ ክሓስቡ ጽቡቕ እዩ፣ ግን ጌጋ እዩ። እዚ ጥራሕ ይኣክል ግን ከም ሓርበኛታት መጠን፣ ተጋደልቲ መጠን ከኣ ሕጂ ፈቖዶ ኣብ ዲያስፖራ ናይ ሳሕል፣ ናይ ደንከል፣ ናይ ሰንሒት፣ ናይ ሰምሃር ገለ እንዳተበሉ ተጋደልቲ ምእትኽኻብ ይገብሩ። ብዛዕባ እዚ እንታይ ርእይቶ ኣለካ? ኣብ ዓመት ሓንሳእ ምትኽኻብ፣ ኣብ ዓመት ሓንሳእ ተኣኪብካ ብዛዕባ እዚ ምኽንያት ምዝራብ፣ ምስሓቕ፣ ቢራ ምስታይ፣ ምጽዋት፣ በቲ ዘሕለፍካዮ ናይ ነዊሕ ዓመታት ቃልሲ፣ እቲ ብዕዛ ካብ 5 6 ዓመት ንላዕሊ ተቓለሱን። ኣብ ሰሙን ወይ ኣብ ክልተ ቀን እንዳተኣከብካ ናይ ክስቶ፣ ናይ ክስቶ እንዳበልካ ዝካየድ ኣኼባታት ግን ብዛዕባ እዚ እንታይ ርእይቶ ኣለካ? ናይ ሳሕል፣ ናይ ደንከል፣ ናይ ገለ እንዳበሉ ዝገብርዎ ዘለዉ። እወ፣ እንታይ መስለካ፣ ኣነ ነቲ ምትእኽኻብ ኣይቃወሞን እየ። ዋላ ብውራጃ ተኣከቡ፣ ዋላ ብከባቢ ተኣከቡ፣ ጥራሕ እቲ ምትእኽኻብ ኣብ ሰናይ ክቕናዕ ኣለዎ። ነዛ ንበል ንሓልማ ንደልያ ስምርቲ ኤሪትራ፣ ንዓኣ ዝጥምት ክኸውን ኣለዎ። ንሕና ብውራጃ፣ ብከባቢ፣ ብብሄር ተፈላሊና ሓንቲ ስምርቲ ሃገር ክንፈጥር ኣይንኽእልን ኢና። ንበይኖም ተኣኪቦም ዘምጽኦ ከኣ የለን። ግን ምጥርናፎም ሕማቕ ኣይኮነን። ኣብ ሓደ እዋን ብሓባር ክትስኡ ከለዉ፣ ሕማቕ ኣይኮነን። ምፍልላይ ጥራይ ሕማቕ፣ ተነጻጺልካ ምንባር ጥራይ ሕማቕ። ከም ሓደ ደቂ ከባቢ ከኣ ክእክቦም ዝኽእል ክህሉ ይኽእል እዩ። ረቋሒታት ክህሉ ይኽእል እዩ። ፖለቲካዊ ኹን፣ ቁጠባዊ ኹን፣ ካልእ ማሕበራዊ መሰላት ክህሉ ይኽእል እዩ። ስለዚ ነቲ ምትእኽኻብ ኣነ ብኣሉታ ኣይርእዮን እየ። ጥራሕ እንታይ እየ ዝብል፣ ኣብቲ ስምረት ናይ ሓንቲ ኤሪትራ ኣብኡ ዝጠመተ ክኸውን ኣለዎ። ምስኡ ተዛሚዱ፣ ምስኡ ተኣሳሲሩ እንድሕር ዘይከይድ ኮይኑ፣ ብኩራት እዩ፣ ዋላ ሓንቲ ምፍልላይ እዩ፣ ተፈልዮም ኣለዉ፣ ካላስ ንሕማቕ ስምዒት ሒዞም ኣለዉ ማለት እዩ። ኣይጽቡቕን እዩ። ስለዚ ከሎ ገና እቲ ምትእኽኻብ ሕማቕ እዩ፣ ከምዚ ክግበር የብሉን፣ ክትእከቡ የብልኩምን ክትብሎም ኣይትኽእልን ኢኻ። እቲ ጽቡቕ ግን እንታይ እዩ? ንሕና ውዳቤ እንታይ ኢና ንብል ዘለና? ኣሳታፊ ስርዓት፣ ሕብረ ሰልፋዊ ስርዓት፣ ሰልፍታት ደኣ እሞ፣ ሕብረ ሰልፋውያን ሰልፍታት ደኣ እሞ ከመይ ገይረን እየን ክቖማ? እንድሕሪ በቢ ከባቢ፣ በቢ ኣውራጃናን በቢ ብሄርናን እንድሕሪ ንውደብ ኮይንና፣ ኣይከኣልን እዩ። እቲ ንሓስቦ ዘለና ቅዋማዊ ስርዓት እውን ኣይክንበጽሖን ኢና ማለት እዩ። ስለዚ እቲ ምትእኽኻብ ከም ኣብ ሓንቲ ስምርቲ ኤርትራ ዘሰጋግረና ጌርና ንውሰዶ፣ ናብኡ ዝጠመተ ክኸውን ከኣ ኣለዎ በሃላይ እየ። Thank you. 88.1 FM CKDU Voice of Eritrea፣ ሓርበኛ ኣበ ተስፋይ ምስ ናዚ የማነ ዝዝረብ ዘሎ ቃለ መጠይቕ እዩ። ህዝቢ ኤርትራ እምበኣር ካብዚ ሕጂ ሓው ኣበ ተስፋይ ዝህበና ዘሎ ምዕዶ እንተ ደኣ ጽን ኢልና ሰሚዕና፣ ምፍልላይ ትርጉም ከም ዘይብሉ፣ ኤርትራ ናይ ኣስላም ኣይኮነት፣ ናይ ክስታን ኣይኮነት፣ ናይ ሓባር ናይ ኩለና ስለ ዝኾነት፣ ተወዲብና ኣይተወዲብና ነዚ ዘሎ ስርዓት ንምእላይ እሞ ንቃለስ፣ እቲ ካልእ ከኣ ቀስ ኢልና ነርክበሉ ኢና። እቶም ተቓለስቲ ዝነበሩ እሞ በብዝነበሩ ቦታታት ዝእከቡ ዘለዉ እውን ከም ናይ ሳሕል ይኹን ናይ ደንከል ይኹን ናይ ሰንሒት ይኹን እውን ብኣረኣእያ ናይ ሓርበኛ ኣበ ተስፋይ ጽራይ ንህዝቢ ኤርትራ ዘይትንክፍ እሞ ዝተኣኻኸብ ይኹን ደኣ እምበር ደኣ ጽቡቕ እንድዩ ክተኣኻኸቡ እዩ ዝብል ዘሎ። ናይ ሎሚ ናይ እዚ ሕጂ ህሉው ኩነታት ዘረባ ኣብዚኣ ክዓጽዋ እየ። ሕቶን ርእይቶን ዘለኩም ክቕበል እየ። ካብኡ ሓሊፍና እንተ ደኣ ሕቶን ርእይቶን ዘይመጺኡ ኸኣ ኣብቲ ምዱብ ስሩዕና ኣብቲ ታሪኽ ናይ ኣበ ተስፋይ ክንኣቱ ኢና ማለት እዩ። ሰላም፣ ኣብ ላይን ዘለኻ መን ክብል? መርሓባ ናዝ መዓሸ። መርሓባ ወዲ ሰሎሞን ጅግና። ከመይ? ደሓን፣ ደሓን። ኣነ ሕቶ ኣይኮነን ዘለኒ፣ ርእይቶ ኣለኒ ቁሩብ ፈይ ከብለን ዝደለኹ። Go ahead. እንድሕር እቲ ግዜኹም የፍቅደልኩም ኮይኑ። ምስዚ ናህና ህሉው ኩነታት ዝኸይድ ርእይቶ እንተኾይኑ፣ ያ፣ go ahead. ብዛዕባ፣ ያ፣ እዛ ቀዲምካ ክትሓቶ ዝጸናሕካ ሕቶታት ማለት እዩ። ኦኬ። ኮታሲ፣ ሰላም እሞ ኣበድ፣ thank you ንኩሉ ትገብሮ ዘለኻ ኢንተርቪዋት ንመሃረሉ ኣለና። ንዓቕምና ይወስኸልና ኣሎ for sure። ኣነሲ፣ ብዛዕባ እዛ ናይ ሓድነትና ትምልከት፣ ብዛዕባ እዛ ናይ ሰውራ ክርያ ዘምጻኻየን ነጥብታት ርእይቶ ኣለኒ። ዝከረካ እንተኾይኑ ናዝ፣ ኣነ ብዛዕባ ናይ ኣቦይ ኢንተርቪው ዘግበርካኒ ስኒ፣ ነቦይ ሸኽ ሙሳ ኣልዒልናዮም ኔርና ኣብታ ካልኣይቲ መዓልቲ። ያ፣ ምዝክር። ኣቦይ ሸኽ ሙሳ ሲ፣ ኣብ 1963 ዓመተ ምህረት፣ ፈዳይን ተሓጋጊዞም፣ ዕዉት ስርሒት ኣብ ማዕርፎ ነፈርቲ ከም ዘገበሩ፣ በዓል ኣቦይ ሙሳ ዝጀመርዎ ናይ ውሽጣዊ ስርርዕ ድማኒ፣ በዓል ኣቦይ ተቐቢሎሞስ መስዋእቲ ከማን ተኸፊሉሉ። ኮታስ ሀ ከይበልናስ ሁ ኣይበልናን ኢልና ኔርና። እንኳዕ ነቦይ ሸኽ ሙሳ፣ ብህይወቶም ከለዉ፣ ከይተኣሰሩ ከለዉ ድማኒ፣ እቲ ናይ ተወፋይነት ባህርዮም ገለጽናዮ። ኣብኣ ሓጎሰይ ክገልጽ ዝደሊ። ኣነ፣ ኖ፣ ከይከድካ ከለኻ፣ ወዶም ኣብኡ ምሳኹም ኣሎ፣ ወዲ ሓጂ ሙሳ ኣብ ካልገሪ ኣሎ። እሱ ኸ ይንቀሳቐስ ዶ ከም ኣቦኡ? I think፣ ብዙሕ ኮሜንት ክህብ ዝፈልጦ ነገር የለን። ኣብ ፖለቲካ ክንደይ ንጡፍ እዩ። ግን፣ ኣነ ሓስብ ጸኒሐ ማለት እዩ። ከምዛ ናህካ በዛ ኩነታት ኣቦኦም ተኣሲሮም ስለ ዘሎሲ፣ ኣብዛ ራዲኻ መጽዩ ገለ ቃል መጠይቕ ዶ ኾን ክገብር ይኽእል። So፣ ኣይረኸብክዎን፣ ንጽባሕ እየ ክረኽቦ ሓሲበ ዘለኹ። እታ ኣይጠዓመቶን፣ እሱ ክረኽቦ ኣይከኣልኩን። Alright. ግን hopefully፣ I don't know፣ ካልኦት ኣሕዋቱ እውን ስለ ዘለዎሲ፣ ምናልባት ኣብ ፖለቲካ ኣክቲቫት ዝኾኑ ኣብ ኣውስትራልያ፣ ኣብ ጀርመን ዝቕመጡ፣ እሶም ገይሮም ድዮም ኣይገበሩን እውን ኣይፈለጥኩን። Alright. ምናልባት ካብ ደቆም ንላዕሊ ግን ጉዳይ ህዝቢ፣ ጉዳይ ሃገር፣ ጉዳይ ፍትሒ ስለ ዝኾነ ኩላህና ንብሎ ኣለና። ደቆም ክሕወስዎ ከለዉ ድማ፣ ብዝያዳ፣ እንተኣሽሙ ፍሉይ እንተኣሽሙ ምሃለዎ። ኣትሊስት ናይ ኣቦይ ሙሳ፣ ከም ተቓላሳይ ከም ሰብ እውን ገለ ነገር ንኽንፈልጥ ምሓገዘና ብል። ኢንሻላህ እሳ ድማ ክንፅዕረላ ኢና። ኦኬ። ታንክ ዩ ስለ ዘዘከርካኒ። ሕጂ ኣነ ኢለ እዚ ጉዳይ ሰውራ ናይ ኣኽርያ እየ ዝብሎ ኣነ። ቪቫ ሰውራ ኣኽርያ ስጋዕ መላእ ሕርያ ከማን። እቲ ቀንዲ መበገሲኡ ስኒ፣ ምሻለካ ኣብ ዓድና ሲ ጸባ ክፈልሕ እንከሎ ሓዊ እንተብዚሕካሉ ሲ፣ ናህሪ ወሲኹ እዩ፣ ብናህሪ እዩ ሸኸርከር ዝብል። ዝያዳ ሓዊ ተወሲኽካሉ ድማኒ ነቲ መኽደን ፈንፂጉ ድማኒ ንወፃኢ እዩ፣ ንደገ እዩ ዝግንፍል፣ ይፈስስ። እዚ ናይ ኣኽርያ እውን እቲ ምዕፋን፣ እቲ ጭቆና ስለ ዝበዝሐ እዩ ወፂኡ። መንግስቲ ነዚ ዕፈና፣ ነዚ ጭቆና እዚ፣ ሲስተማቲካሊ እንዳሰርሓሉ መፂኡ፣ ኣዋጅ 73 ዝባር 1975 ሲ ክገርመካ ና ዝሓወይ፣ ኣብ ትሕቲ ፍሉይ ሚኒስተር፣ ኢንተርናል ሚኒስተር እንድያ ኮይና፣ እተን ቤት ትምህርትታትኒ ዋላ ሃይማኖት፣ ብዛዕባ ሃይማኖትን ከስተምህራሲ ኣብ ዓንቀጽ 3.1 የፍቅድ እዩ ዝብል። እዚ ኩሉ ባዕሉ እውን ብደረጃ ኣዋጁ ኣዘፍቀደለን ንምንታይ ኣብዚ ወዲቑ? ብጣዕሚ እዩ ዝገርመካ። ዋላ እኳ ናተይ ዓቕሚ፣ ንእንታይ ደሊኡ እዩ፣ ንዝብል ብብቑዓት ምሁራትን ሲኒየር መራሕቲ ናይ ፖለቲካን ክምለስ ዘለዎ እንተኾነ፣ ከም ሰብ ግን ነዛ ዓዲ ኣብ መወዳእትኡ ሲ፣ ከምዚ ብድሕረይ ሳዕሪ ኣይትቆላ ዝበለ ኣድጊ ድዩ ክገብራ ደልዩ እዩ ዘብለካ። እሞ፣ መላእ ህዝቢ ኤርትራ ኣብዚ ዲያስፖራ ዘሎ፣ ናይ ወብዓ ጉዳይ ምዃኑ ፈሊጡ፣ ናይ ፍትሒ ጉዳይ ምዃኑ ፈሊጡ፣ ናይ ሃይማኖት ጉዳይ ምዃኑ ፈሊጡ፣ ምስቲ ንህዝቢ ኤርትራ ዓፊንዎ ዘሎ መንግስቲ ኣይቃዶን እየ፣ እምቢ ምስ ኣኽርያ እየ ምባሉ፣ ካብ ካልእ እዋን ኣብ ዝሓለፈ 26 ዓመት ዝተቃወምናዮ፣ ሎሚ ዝያዳ ተስፋ ዝህብ ኮይኑ ኣሎ። ሕጂ፣ ኣብቲ ሕቶኻ፣ ነዛ ዘረባ እዚኣ ተዘኻኽር ሕቶ ሓቲትካ ነርካ። ብዛዕባ ሓድነት እንታይ ክንጥንቀቕ ኣለና? እንታይ ከ ክንገብር ኣለና? ኣነ እቲ ጥንቃቐ፣ ጉዳይ ሃይማኖት ተሃዋሲ እንዳበለ ሰብ ከምዚ፣ ኣብ ምስካፍ ጥራሕ ይነብር፣ ርእይትኡ ዝሓብእ ይበዝሕ ኮይኑ ይስምዓኒ ኣሎ። እንታይ እዩ እቲ ሓደ ዓቢ ቦስኒ፣ ኣብ ሓደ ዓዲ፣ ኣብ ሓደ ባይቶ ዝተዛረብዎ ዘረባሲ፣ ንምጥንቃቕ ክገልጹ ከለዉ ማለት እዩ። ንብሱል እኽሊ ሲ ኢሎምኻ እንዳካፈኻ፣ ንጥረ ኸዓ ጡፍ እንዳበልካ ነባሪ ጥዕና ትረክብ። ሕጂ እቲ ነባሪ ጥዕና ብናተይ ኣረዳድኣ ሕጂ እቲ ነባሪ ሰላም ማለት እዩ። እቲ ጥረ ንኹርምትኻ ጸገም እዩ፣ ንውሽጥኻ ድማኒ መርመሚ እዮም ዝብሉኻ። ስለዚ ሕጂ ኩላህና ኣብቲ ክልቲኡ ሃይማኖት ዘለና፣ ካብቲ ኮምፎርት ዞን ናህና እንዳወፃናን ሕማቕ ከይተዛረብና ኢና ጥንቁቓት ምዃንና፣ ንሓድነት ገጽና ንደፍእ ከም ዘለና ከነርኢ ዘለና እምበሪ፣ ኢድናን እግርናን ኣጣሚርና ስቕ ምባል ኣይኮነን። ኣፍና እቲ ክፉእ ነገር ከይተዛረበ፣ ከምታ ንስኻ ዝበልካያ ስኒ፣ ሕውነትና፣ ኣተዓባብያና፣ let me say this፣ ኣብቲ ፐርሰናል ናተይ ለበል ክነግረካ፣ ሕውነት ምስ ጀበርትን ምስ ሳሆን ኣብ ኣተዓባብያ እየ ክነግረካ። ኣደይ ከይሩ ዝበሃላ፣ ሰበይቲ ሲ፣ ኣነን ማሕሙድ ወደንን ብጣዕሚ ዕሩኽ ስለ ዝኾንና ሲ፣ ሮሞዳን ምድሪ ምጻም ኣብዩ። እቶም ካልኦት ኣሕዋቱ ከኣ፣ እቶም ምንኣስ ዘለዉ ከኣ ንዕኡ ሪኦም፣ ጓዕጸጸት ጀሚሮም። ኣደይ ከይሩ ከይተጠራጠረት፣ ነደይ መዓሾ ሎሚ ለይቲ ምሳና ክሓድር እዩ፣ ጽባሕ ክጸውም እዩ። ማሕሙድ ከኣ ተተባቢዑ ክጸውም እዩ ኢላታ። እቲ ዝገረመኒ ሕጂ ክሓስቦ ከለኹ፣ ኣደይ ከይተጠራጠረት ሕራይ ምባላ፣ ኣደይ ከይሩ ድማኒ ሰጋእ ከይበለት፣ ህይወት ክትኣብየኒ እያ ምሳና ክሓድር ከይበለት። ኣብ ገዝኦም ሓዲረ፣ እታ ሓንቲ ማዕዳ ዝነበረ ስኒ፣ ስጋ ከይትበልዕ ጥራሕ እያ። ከይሩ እንጣጢዕን ኮመደረን ጉዕ በርበረ ክትበካ እያ። ኣሽሑር ሰዓት 4 ተሲኤ ማለት እዩ። ክሰግዱ ፍኮስ ኣይሰገድኩን። ተሲኤ ግን ኣሽሑር በሊዐ ሙሉእ መዓልቲ ጸይምና ውዒልና ስጋዕ ሰዓት 4 ችቸሮ ሞቕሽሽ ይብልና ሓደ በዓል ድኳን ስጋዕ ንቆርጥሞ። ሽዑ ቱፍቱፍ ኢልናዮ ማለት እዩ። ናይስ። እዚ ሕውነት እዚ ክጠፍእ የብሉን። ብክልቲኡ ሸነኽ ንኩሉ ኣኽራርነት ኣብ ክልቲኡ ሸነኽ ዘሎ ክንውግዶ እንተኮይንና እቲ ስጡም ኣተዓባብያና ሕውነታዊ ተኸባባሪ ኣካይዳና ሕጂ ከነሐድሶ እውን ክንክእል ኣለና። ምሽ ነዚኢታት ዝፍሑቕ ነገራት ዘጓሃህር ነገራት ኣይኮንናን ከነምፅእ ዘለና። ክብል ይደሊ። ኣብ መወዳእታ ግን፣ ብዛዕባ እዚ ሕጂ ዝኸይድ ዘሎ ናይ ምትሕግጋዝ፣ ናይ ምድግጋፍ፣ ሰላማዊ ሰልፍታት መኣታን ቅሂሙ ከይተርፍ ነቶም ኩሎም ቅድሚ ኣቦይ ሙሳን ድሕሪ ኣቦይ ሙሳን ዝእሰሩ እውን ብጉዳይ ፍትሒ መኣታን ኣጆኹም ክንብሎም፣ ነቲ ኣብ ውሽጢ ዘሎ ናይ መጨረሻ ዛዛሚ ናዕቢ ንኽለዓል እውን ተስፋ ዝህቦ እምበኣር እዞም ደገ ዘለዉ ሰሚሮም እዩ ዘብለና። እዚ ህዝቢ ብሙሉእ ሕጂ ሰላማዊ ሰልፊ ዝገብር ዘሎ ኣብ ከከተምኡ ምስ ተመለሰ ግን ክጋባእ ክኽእል ኣለዎ፣ ክዛተ ክኽእል ኣለዎ። ኣብኡ ባይቶታቱ ኣቑሙ እዩ እቲ ናይ መጨረሻ ድሉል ጥርናፊኡ ከርኢ ዘለዎ ከይተረሓሓቐ ማእታን ክሰርሕ። እንድሕር ኣብ ከከተምኡ ተመሊሱ ኣፅቅጥ ኣፅቅጥ ኣቢሉ ግን ከምዛ ናይ ወዲ ዓሊ ነገር ክትኮነና እያ። ግሪም ትብሎ ዘለኻ ጽቡቕ እዩ። ኣብ ከተማ ቶሮንቶ ዝተረኣየ ሰላማዊ ሰልፊ ብጣዕሚ ዘደንቕ እዩ ነይሩ። እተን ኣስላም ኣሕዋት፣ ሕጃበን መቕንዓተን ገይረን ስእሊ ናይ ጳጳስ ድዩ ናይ እዚ እንታይ ኢኹም ትብሎ? ካብሬራት፣ ሓውሬራት ትብሎ ጳጳስ ደሓን እዩ፣ ጳጳስ ንበሎ ንሕጂ። ሒዘን እቶም ክርስትያን ህዝቢ ኣደን ኣሕዋትን ደቆም እውን ከኣ ናይ ሓጂ ሙሳ ስእሊ ሒዞም ብሓንሳእ ሆ ክብሉ ክትሪኦም ከለኻ እዚ እቲ ዩኒቲ ናይ ህዝቢ ንፈላለ ኢና ዝብል ኣብ ባሕሪ ዘጥሕሎ ዓቢ ገስጋሲ ዝኾነ ሰላማዊ ሰልፊ ተገይሩ። ዘሐጉስ። ኣብ ካናዳ ተሪፍኩም ዘለኹም ሕጂ ኦታዋ ዝመጽእ ዘሎ ሰሙን ወይ ክልተ ሰሙን ዓቢ ሰላማዊ ሰልፊ ክንገብር ኢና። ካልገሪ ኸ ዝበዛሕኩም ኤርትራውያን ከማኻ ዝኣመሰሉ፣ ገዲም ተጋደልቲ ዘለውዋ ክሳብ ሕጂ ድምፂ ይሰማዕና እንታይ ትረኽበ? ወላሂ ጽብቕቲ ሕቶ እያ። መዓሾ ደቂስካ ኣለኻ፣ ሰሊፍካ ኣለኻ። የስ፣ ሰሊፍና ኣለና። ዋላ እኳ ኣብዚ ብጋህዲ ተዘይተዛረብኩሉ፣ ኣብ ጁላይ ኦገስት ከነዓውቶ ዝነበረና ነገር ብሓባር ኮይና ስለ ዘይተዓወትናሉ ምናልባት እሱ ጥረት ቁሩብ ኣዛሕቲልና ኣሎ። በተሓሳስባና ግን፣ በተሓሳስባና እዚ ኩሉ ሕጂ ብናህሪ ይኸይድ ስለ ዘሎ መዓታን ጠጠው ከይብል፣ ዝግ ምስ በለ ንሕና፣ ንግበር ትብል ሓሳብ መፅያ ኣላ። ንዓኣ ንዳሎ ኣለና ክንገብር ኢና። እቲ ዝበልካዮ ግን፣ እቲ ዝበልካዮ ጫፍ ብልሒ ምቕሓት ናይ ኣስላማይናን ክስታናይናን ክሕጂ ንህግደፍ ጥራሕ ጦሮሾቕ ከብሎ ከም ዘለዎ ግን ንሰማማዕ ኣለና። እዚ ጠጠው ንኸይብል፣ እዚ ንቕሓት እዚ ኩሉ ሻብ ንቕሓት ብተግባር እዩ ዝግለጽ እንዲና ንብል። እቲ ናይ መጨረሻ መግለጺ ናይቲ ንቕሓት ድማኒ፣ ኣብ ቀጻልነት ናይዚ ውህደት፣ ናይዚ ሓድነት እዚ እዩ። መዓታን ንክንቅጽል ግን ከምዚ ስምዓኒ፣ ለንደን ዝተገበረ ኣብ ቅድሚ እቲ ኤምባሲ ናይ ኤርትራን ኣብ ፍራንክፈርት ዝተገበረን፣ ኮኒ ዳርጋ ልክዕ ናይ ተኣሽሙ እዩ፣ ክሎስ ናይ ጀነቫ ኮይኑ እዩ ዝስምዓካ። ስለዚ፣ ኣይ ቶታሊ ረሳዕናዮን ኤድመንተንን ካልጋርን ብሓደ ብርክት ዝበለ ክኾነልና፣ ኣብ ምውሃድ ኢና ዘለና። And thank you፣ ከይትድቅሱ ኢልካ ዘዘኻኸርካና። እወ፣ መዓልቲ ግበረልና። ከይከድካ ኦኬ። ከለኻ፣ እወ። ብመንገዲ፣ ወዲ እምባየ፣ ብዛዕባ እዚ፣ ዘሕለፍናዮ ውሳኔታት ናይ ሙሉእ ካናዳ ንናትና ወከልቲ ኤም ፒስ ይኹኑ፣ ሰነተርስ ይኹኑ፣ ዝተሰደደት ወረቐት ኣላ። ዱፕሊኬት ገይሩ ናብ ኩሉ ከብፅሕና፣ ንሕና እውን ኣብ ዘዘለናዮ ቦታ ኮይንና፣ ነዚ ዝግበር ዘሎ ኣብ ኤርትራ ሽበራ ትገልጽ እያ። ከምኡ እውን ምስቲኦም ናይ ኣብ ኣሜሪካ ተኣሲሮም ዘለዉ ክምለሱ እዮም ዝበሃሉ ዘሎ ሰባት ዝተሓሓዘት እያ። ተኸታተላ። ንወዲ እምባየ ተደኣ ረኺብካዮ፣ በፂሓቶ ክትከውን ተስፋ ኣለኒ። መምርሒ ክትኮነኩም ትኽእል እያ። ኣባዚሕኩም ከዓ ነናትኩም MP፣ ነናትኩም ሰነተርስ ክሰድዎ ትኽእሉ ኢኹም እቲ ወረቐት። እዚ እውን ሓደ ርእሱ ዝኸኣለ ዓይነት ቃልሲ እዩ። ዋይ፣ ጽቡቕ እምበሪ፣ ብጣዕሚ ጽቡቕ። ንዕጠቐሉ እምበሪ። ያ፣ ቴንክ ዩ ናዝ። ቴንክ ዩ። ያ፣ ቴንክ ዩ ዘባራበርካና ንምዕራብ ካናዳ። ኦራይት፣ ቴንክ ዩ። 88.1 ድምፂ ኤርትራ። ሓው ኣበድ፣ ርእይቶ ኣለካ ዶ ካብዚ ኩሉ፣ ወዲ መዓሾ ክህቦ ዝጸንሐ፣ መዓሾ ሰለሞን ክህቦ ዝጸንሐ ዘረባ? እወ፣ ተወሳኺ? ዘመና እዩ ኩሉ። ኩሉ ኣቐዲመ ዝጠቐስኩ እየ ዝደግሞ ዘለኹ፣ ዋላ ሓንቲ ንኸይድ ጥራይ ንቐጽል። ኦኬ፣ 88.1 ድምፂ ኤርትራ፣ ሕቶን ርእይቶን 5 ደቂቕ ንጽበ ኣለና። እዚ እንተ ደኣ ዝሓትት ሰብ ዘይተረኺቡ ግን ኣብቲ ናይ ቀደም ስሩዕና ሕቶን ርእይቶን ስለ ንኣቱ ንድሕሪት ተመሊስና ስለ ዘይንምለስ፣ this is the time። ሕቶን ርእይቶን ደዊልኩም ኣብ 902-494-2487 ምስ ሓው ኣበድ ክትዘራረቡ። እዚ ጸኒሕካ እንዳኣተኻ ደሓር ንድሕሪት ምምላስ ግን ትገድፍዎ። ሰላም፣ ኣብ ላይን ዘለኻ መን ክብል? ኣነ ገብረ ህይወት እየ። ገብረ ህይወት፣ ከመይ ኣላ? ከመይ ትኸውን? ኣማን፣ ኣማን። ጽቡቕ። ገለ ጫውጫው ኣሎ ባክግራውንድኻ ዶ ቁሩብ ተጥፍኣ እታ ኮምፒውተር ወይ ሬድዮ ወይ ኮምፒውተር፣ I don't know, something። ኣጥፊኤያ እንድየ ዘለኹ። ይስምዕ እባ ኣለኹ ገለ መለ። እሞ ደሓን ቀጽል እስከ። ኣብ ታሕቲ እዮም ሰብ ኣለዉ፣ ኣብ ታሕቲ ምናልባት እምበር ኣነስ በይነይ ኣለኹ ኣብታ ክላሰይ። ኦኬ። እወ፣ ሕጂ መጀመርያ ቅድሚ ርእይቶ ሕቶ ኣላትኒ ናብ ኣበት ተስፋይ። ኦኬ። ርእይቶ ማለት እዩ ክህበላ። ርእይቶ ዲኻ ክትህብ? ሕቶ? ሕቶ። ኦኬ፣ ንሱ ክምልስ ኣባኻ። እሱ ኦኬ። ምናልባት ርእይትኡ ክህበላ ከመይ ይስምዖ ስምዒት። ድሕሪኡ ኣነ ርእይቶ ክትህልወኒ እያ ደዳሪኣ ናቱ ክስታይ ምስ ኣበልኩ። ኦኬ። ብዝኾነ፣ እዚ ኣብ ኤርትራ ዝተራእየ ብፍላይ ከዓ ኣብ ናይ ተምሃሮ ክርያ ዝተገብረ ሰላማዊ ሰልፊ ሲ፣ ብመጀመርያ ድምፂ ዝሃብሉ ሬድዮ ናይ ኢትዮጵያ እያ። ብዕሊ በምሓርኛ ገይራ 28 ምዉታት 100 ቁሱላት ኢላ ዝገለጸት። ድሕሪኡ እውን እዚ ሸኽ ዶክተር ዓብዱላሂ ካብ ሱዳን ኣብታ ጃምዕ ኮይኑ ዝተዛረባ ዘረባ፣ 30 ምዉታት ልዕሊ 100 ከዓ ቁሱላት ኢሉ ገሊጹ። ነዚ መብርሂ ዝሃቡ ከዓ ከም ናይ በዓል ኤምባሲ ኣብ ጥልያን ዝኾነ ሰብ ከም ዘይሞተ ገለ ኢሎም ነይሮም። ኣብዚ ሲ ካብ ምንታይ ይብገስ እዚ ሸኽ ዝበሎ ይኹን ዋላ እዚ ናይ ኢትዮጵያ ሬድዮ ተቐዳዲሙ ከምዚ ምግላጹ ከም ንከታተሎ ምናልባት እዚ ናይ ኢትዮጵያ ናዕብታት ኣብ ናህና ዜና ብዙሕ ኣይወፅእን እዩ። ኣብ ናይ ኤርትራ ዜና ክውን ኣብ ገለ ክውን ብዙሕ ክስታት ኣይንገረሉን ኢና። ካብ ምንታይ ይብገስ እዚ ገለ እንታይ ርእይቶ ክህልወካ ክእል? ዕበድ። ኣይዋ። እታ ቀዳመይቲ ቁሩብ ዘንጊዓ ኣለኹ እምበር ካልኣይቲ እኳ ተረዲኣትኒ ኣላ። ተመሳሰልቲ እየን። ናይ ኢትዮጵያ ሬድዮ ኣብቲ ግዜ እቲ ብመጀመርያ ዘጋለጸቶ ንሳ እያ፣ 28 ሰባት ምዉታት፣ 100 ከዓ እሱራት ነዚ ናይ ብኣኽርያ ዝተገብረ ሰላማዊ ሰልፊ፣ እታ ሓንቲ ከዓ 30 ምዉታት ልዕሊ 100 ከዓ ቁሱላት ትብል እያ። እዚ ሲ ካብ ምንታይ ተበጊሰን እየን ንሳተን ኣቐዲመን ዘቃልሖ እያ ትብል ዘላ ናይ ገብረ ህይወት ቃል። እንድዒ፣ ኣነ እንታይ መስለካ፣ ኩስቶ ወዲ ኩስቶ ወይ ኩስቶ ተባህለ ወይ ኩስቶ ተባህለት፣ ኣብዚ ከምዚ ስርሒት መይቱ ተቐቲሉ ዝብል ሽሙ ተረቂሑ ስጋብ ዘይወፅአ፣ ኣነ ቁፅሪ ሰባት ክንድዚ መይቶም ክንድዚ ተወጊኦም ክብል ኣይክእልን እየ። እቲ ብቁፅሪ ዝወሃብ ዘሎ ብሬድዮ ኢትዮጵያ ይወሃብ፣ በዚ ሸኽ ኣብ ሱዳን ተዛሪቡ ዝበሃል ዘሎ ይወሃብ። ኣነ ዝኾነ መረጋገፂ ስለ ዘይብለይ ብቁፅሪ ክንድዚኦም ክብል ኣይክእልን እየ፣ የብለይን መረጋገፂ። ስለዚ፣ መረጋገጺ ስጋዕ ዝርከብ ምጽባይ ጥራይ ይሓይሽ። እቲ ሓቂ ግን ከምኡ እዩ። በስማቶም እውን ክመጹ ዘለዎም እዮም፣ ብመዓልቱ ከኣ ክመጹ እዩ እንተልዩ ማለት እዩ። እዚ ኩሉ ተኹሲ ዝነበረ ግን፣ ገለስ ነይሩ ኸውን ዝብል ግምት ትወስድ ኢኻ። እዚ ግን ኣነ ብጭቡጥ ክንድዚ ሞይቶም ዝብሎ፣ ዋላ ሓንቲ ታሽምታት የብለይን። ካበይ ተበጊሾም እዮም ካሳቶም ንዓታቶም ምልከት ኣነ ካበይ ተበጊሾም እዮም ከምኡ ዝብሉ ክምልሽ ኣይክእልን እየ። ግን ኣነ ብመገደይ መረጋገጺ ስጋዕ ሕጂ ኣይረኸብኩን በሃላይ እየ። ኦኬ፣ ገብረሂወት። እወ፣ ጽቡቕ። እቲ መረጋገጺ ይኮነስ ነታ ሕቶ እዩ ነይራ። እቲ ርግጸኛታት ኮይኖም ዘዕለልዎ እሳቶም ወይ ዝገለጽዎ እዩ ነይሩ እሞ እንታይ ርእይቶ ክህልወካ ክእል? ዝኾነ ኮይኑ ኣብ ሓንሳእ እሞ ገብረሂወት፣ እዛ ጉዳይ እዚኣ ትፈልጣ ትኸውን ኢኻ። ኣብ ኢትዮጵያ ዝተገብረ ዕግርግር 28 ሰባት ሞይቶም፣ 100 ሰባት ቆሲሎም ዝብል ኣብ ናይ ኢትዮጵያ ዝተገብረ ዕግርግር ቀይሮም ዘምጽዋ ይመስለኒ ንዓይ። ሰሚዕካ ነርካ ዶ? እወ፣ ሰሚዐያ፣ ሰሚዐያ። እሞ ንሳ ነታ ናቶም ቀይሮም እዮም ኣባና ኣምጺኦማ። እወ፣ ዝኾነ ኮይኑስ ኣብ ቲቪ ናይ ኢትዮጵያ እየ ኣነ ሰሚዐያ ብኣምሓርኛ ክትግለጽ ከላ። ኣብ ቲቪ ናይ ኤርትራ፣ I mean፣ ናይ ኢትዮጵያ ኣብቲ ዕላዊ ናቶም ናይ ሃገራዊ ስታዮም ኣብኡ እያ እታ ትግለጽ ዝነበረት፣ ዝሰማዕኽዋ። እወ። ድሕሪኡ ኸዓ እዚ ሸኽ ዓብዱላይ፣ ሸኽ ዶክተር ዓብዱላይ ኸዓ ብግቡእ ብሰሊብ ትምራሕ ኣላ ኤርትራ ሃገርና፣ 75% ሃገረ እስላም እያ፣ ሰሊብ ይመርሓ ኣሎ ኢሉ ኸዓ ብዙሕ መግለጺ ሰሚዐዮ፣ ብኩሉ ሰሚዕናዮ ማለት እዩ። እወ። ናቱ ታሪኽ እውን ገሊጾም ክሳብ ካብ ዓዲ እንግሊዝ ይኹን ካብ ምስሪ ከም ዝብገስ ዝኾነ ኮይኑ ደሓን ኣብኡ። Anyway፣ ኣብታ ርእይቶይ ክኣቱ እንታይ ይመስለካ ናዝ፣ ካብቲ ክትብልዎ ዝጸናሕኹም ኩሉ ክከታተሎ ጸኒሐ። ልክዕ እዩ፣ ንሕናሲ፣ ኩልና ንፈልጦ ኢና። ሃይማኖት ኣብዛ ዓለም መሳርሒ ከም ምዃኑ ንፈልጦ ኢና። ብሃይማኖት እዮም እቶም ክሰርሑ ዝደልዩ፣ ብሃይማኖት እዮም ዝሰርሑ። ብሃይማኖት ጥራይ ዘይኮነ ከዓ ብዝተፈላለየ ድሑር ዝንባሌታት ተመርኲሶም እዮም ኣብ ሃገራት ኣትዮም ፋሕፋሕ ዘብሉ። ልክዕ እዩ፣ ከም ተመክሮና ኣብ በዓል ምስሪ ይኹን ኣብ ሊብያ ይኹን ኣብተን ካልኦት ከምኡ ዝገበራ እንታይ ኣጓኒፉ እቲ ውጽኢቱ ንፈልጦ ኢና። ሕጂ ኣብ ምንታይ እየ ክምለስ? ኣብታ ዝተወደበን ዘይተወደበን ኢልኩም ብርእይቶ ዘቕረብኩማ ሆ ክንብል ኣለና ኣብዚ እዋን እዚ። እዚ ስርዓት እዚ ጥራይ ከልግሰልና ኣለዎ ኣብ ትበሃል ርእይቶይ ኣነ እቃወማ እየ። ንሕናሲ እቲ ዝበርትዕን ዝሓየለን ዲክታተር ኣበይ ኣሎ እንድሕር ኢልና፣ ኣብዚ ደገ ዘሎ፣ ኣብ ዲያስፖራ ዘሎ ህዝቢ እዩ ዲክታተር ንገዛእ ነብሱ እየ ዝብል ርእይቶ ዘለና ኣነ። ብፍላይ ከዓ ኣብተን ውድባትና። መንግስቲ ኤርትራ ፖሊስ ኣለዎ፣ ጸጥታ ኣለዎ፣ ወተሃደር ኣለዎ፣ ተዋጋኢ ሰራዊት ኣለዎ፣ ህዝቢ ኣለዎ፣ መሬት ኣለዎ። እዚ ኩሉ ኣለዎ። ዝኾነ ስጉምቲ ክወስድ ዝኽልክሎ ይብሉን፣ ዝዓግቶ ይብሉን። ንዝተቃወሞ ክኣስሮም፣ ስለምንታይ ዝብሎ ሓይሊ የለን። ፖሊስ ኣለዎ፣ ቤት ማእሰርቲ መሬት ኣለዎ። እዘን ተቃወምቲ ውድባትና ይኹና ጉጅለታት ነዞም ዝቃወምወን ኣካላት ክፍለዩ ከለዉ ምገድፍኦም ዶ? ኣይምገደፍኦም፣ ምቐተልኦም። ዕድል ረኺበን ነይርና፣ ምቐተልኦም። እዚ ሕጂ ዝግበር ዘሎ ምንቅስቃሳት ኣብዚ ዲያስፖራ ከም ንሪኦ ዘለና ብርኡይ ኣውራጃዊ ከምዚ ናይ ምትእኽኻብ ገይሮም ኣብ በዓል ሆላንድ፣ ኣብ ስዊዘርላንድ፣ ኣብ ስዊድን ዝተገብረ ክንሪኦ ከለና መዓት መንእሰይ ተኣኪቡ ኦሆ ዝብል ነይሩ። ሪፖብሊካ ኮሎጉዛይ ዝብል ኣብኡ ምጽዮማ ከምዚ ፍልይ ኣቢሎም ናይ ሰራየ እውን ከምኡ መጺኡ፣ ካልእ ከዓ ከምኡ ክህሉ ይኽእል እዩ። ናይ በዓል ተስፋጽዮናዊ ጉዳይ ከዓ ንሰምዖ ኣለና፣ ጅሃዳዊ ከዓ ንሰምዖ ኣለና። ካልእ ዝተፈላለየ ብዙሕ ሕማማት እውን ኣሎ። ሰውራ ሽፍታ እዩ ነይሩ ዝብሉ ኣለዉ፣ ንተኣከብ ጥራይ ዝብሉ ኣለዉ። ብሩህ መጻኢ ዶ እንታይ እሞ ኻ ክትብሎ ዘሎ ሕማማት? እዚ ሕማማት እዚ ሒዝካ ከለኻ ኩልና ተሰማሚዕና ሆልና ጥራይ ነዚ መንግስቲ እዚ ነውድቆ ክንብል ከለና ሲ እንታይ እቲ ውጽኢቱ ኣብ ዘይተወደበ ሆ ኣርባሓና ድዩ? ኦኬ። ኣየርባሓናን እዩ። ምናልባት ከምዛ ሕጂ ዝሰምዓ ዘለኹ ክልተ ቀዳም ዝመጸ እዛ ናይ ንጋባእ ትብል ኣገባብ ኣካይዳ ቁሩብ ትድገፍ ኮይና ትስምዓኒ ንዓይ። ብዝተረፈ ሓደ ዘይተወደበ ምንቅስቃስ ሓደ ቅኑዕ ዝኾነ ክስታይ፣ ርኡይ ዝኾነ ለውጢ ከምጽእ ኣይክእልን እዩ። ሓንቲ ኣጉዶ እንድሕሪ ሕማቕ ኮይና ኣጉዶኻ ሲ ነዛ ኣጉዶ እዚኣ ኣፍሪሰ ከመይ ገይረ ጽቡቕ ገዛ ዝሰርሓ ክትብላ እንድሕር ኮንካ ብመጀመርያ ነቲ ገዛ መስርሒ ዝኸውን ክትሕዝ ኣለካ። እታ ኣጉዶ ጥራይ ምፍራስ ኣይኮንካን ክትፈልጥ ዘለካ። እታ ኣጉዶ ኣፍሪስካ ጽቡቕ ቪላ ክትሰርሓ እንድሕር ኮንካ ናይ ጽቡቕ ቪላ ትሕዝቶ ክህልወካ ኣለዎ። ኩሉ ከተቐምጥ ኣለካ፣ እቲ ማቴሪያል፣ ገንዘብ፣ ኩሉ ዝተፈላለየ ከተቐምጥ ኣለካ። እሱ ምስ ኣቐመጥካ ሽዑ ክትሰርሓ። ክትሃንጻ ትኽእል ኢኻ። እዚ ግን፣ እዚ ኩሉ ምንቅስቃስ ናይ በዓል ኣውራጃታት ጥራሕ ዘይኮነ፣ ናይ ብሄር እውን ኣሎ። ዓፋር ብሉ፣ ሳሆ ብሉ፣ ወዘተ ብሉ። ሕማም እዩ እዚ ኣብ ደገ ዘሎ ንሰምዖ ዘለና እሞ፣ ንሕና ሲ መጀመርያ ተቃውሞ፣ ውዱብ ዝኾነ ተቃውሞ ክንገብር እንተ ደኣ ኮይንና፣ ውዱብ ዝኾነ፣ ንጹር ዝኾነ ረኣእያ ዘለዎ ኦኬ። ክእከብ ኣለዎ። ኣብዚኣ እቲ ስርዓት እውን ክፈርህ እንተ ደኣ ኮይኑ፣ ክቕበሎ እንተ ደኣ ኮይኑ፣ ሓይሊ ዘለዎ፣ ስርርዕ ዘለዎ፣ ብቕዓት ዘለዎ ስርርዕ ምስ እንገብር፣ ወይ እውን ውዱብ ውዳቤ ዘለዎ፣ I mean፣ ሓይሊ ዘለዎ ውዳቤ እንተ ዝግበር ጥራሕ እዩ ክገብር ዝኽእል። ብዝተረፈ፣ እዚ ንብሎ ዘለና ሕጂ ለዓዒልካ ናይ ኣኽርያ ንእሽተይ ነገር ተበጊሳ ሆ ንበል ጥራይ ዝበሃል፣ እዚ ሆ ንበል ኢሉ ሰላማዊ ሰልፊ ዝገብር ራይት። ዘሎ ብርእይቶይ፣ ደሓን ርእይቶይ እያ። እወ፣ ኣብዚኣ ጠጠው ከብለካ እየ፣ ነዊሕ እቲ ርእይቶኻ፣ ኣሕጽራ፣ ወዳእያ። እወ፣ እዚ ሆ ዝብል ዘሎ ሲ ካብዚ ኩሉ ሕማማት ዝተበገሰ እዩ። እዚ ኩሉ ኦኬ። ሕሙም እዩ። ጥራይ ሆ ስለ ዝተባህለ እዩ ዝመጽእ ዘሎ። Thank you። ርእይቶኻ እንድዩ? እወ፣ ርእይቶይ እዩ። Alright። Thank you። ኦኬ፣ ኦኬ። ኣብ ላይን ደእቶኻ መን ክብል? ከማል የናዝ። ከማል፣ መርሓባ። ሓንቲ ደቂቕ ዶ ትበኒ? ሕራይ። ኣብ በድ ሕጽር ቢልካ፣ ነዛ ሕጂ ዝተዘርበት ከመይ ትሪኣ? መልሲ ተደኣ ሃልዩካ። እወ፣ እቲ ስኹፍቱ እንዲ ዝገልጽ ዘሎ ገብረ ህይወት። ኣነ እኳ፣ ገሊጸያ እየ። ስክፍታታት ብብዙሕ ሸነኽ ኣለና። ስክፍታታት ናይ ኣውራጃ ኣለና፣ ናይ ብሄር ኣለና፣ ናይ ሃይማኖት ኣለና። ግን እቶም ሃገራውያን ኣብ ስምርቲ ኤርትራ፣ ሓንትን ስምርትን ኤርትራን ክትህልወና ንደሊ፣ ኣብ ሓደ ንምጻእ። እወ፣ እዚኦም ኣብ ሓደ ምስ ዝመጹ ጥራይ እዩ እቲ ጉዳይ ሃገር፣ እቲ ሃገራዊ ጉዳይ ኣብ መዓልብኡ ክበጽሕ ዝኽእል፣ ክቀላጠፍ ዝኽእል እምበር፣ ሕጂ ከምቲ ዝበሎ ሕውስዋስ እዩ ኩሉ። ሃገር ኣብ ኤርትራ ዘይኣምኑ እኮ ኣለዉ። ተቃወምቲ ኮይኖም እኮ፣ ኤርትራ ዝበሃል ሽም ክንሰምዕ ኣይንደልን ኢና። ናይ ደቡብ ትግርኛ፣ ናይ ሰሜን ትግርኛ፣ ብጀካ እዚኦም ኣይንፈልጥን ኢና ዝብሉ እኮ ኣለዉ። ኦኬ። ሕጂ ኣነ እዚ ኩሉ ተሓዋዊሱ ስለ ዘሎ ከምዚ ዝበሎ ኣሎ። ንሕና ግን ሓንቲ ከም ኤሪትራውያን እቲ ተገብረ ግፍዒ፣ እቲ ተፈጺሙ ዘሎ ፍጻሜ፣ ምስ ሓድነትና፣ ምስ መሰልና ተኣሳሰረ ስለ ዝኾነ፣ ከም ኤሪትራውያን ምስ ጠጠው ኢልና፣ እዞም ኣብ ማእሰርትን ኣብ ሽግርን ወዲቖም ዘለዉ ውሽጢ ኤርትራ በቲ ዝገበሮ ተቃውሞ ድማኒ፣ ምስኦም ተዳናጊጽና፣ ፍትሒ ዝረኽብሉ መገዲ፣ እቲ ስርዓት ከኣኒ፣ ካብ ምትእትታው ኣብ ውሽጢ ሃይማኖት ኢዱ ክእክብ ከም ዘለዎም፣ ህዝቢ ሃይማኖቱ እምነቱ ከኽብር ከም ዘለዎ፣ ብዙሕ ደጋጊምና ኦኬ። ተዛሪብና ኣለና። ሕጂ ኣነ እቲ ስክፍታ ክቕንጠጥ ተኾይኑ፣ እቶም ኣብ ሓንቲ ስምርቲ ኤርትራ ንኣምን ኣስላምና፣ ክስታንና፣ ብሄራትና፣ ሃይማኖታትና ኣብ ሓደ ንምጻእ። እዚኣ ነብሲ ወከፍ ኤርትራዊ ክጽዕረላ ዘለዎ፣ እዚኣ ከኣ እዩ እቲ ጸላኢ ዘይፈትዋ። እቶም ጸረ ሃገር ምስኦም ተሓዊሽካ ከተምጽኦ ትኽእል፣ ንሶም ንኻልእ ዕላማ እዮም ዝቃለሱ። ንስኻ ንሓንቲ ስምርቲ ኤርትራ ትቃለስ፣ ንሶም ከኣ ኤርትራ ንምዕናው ትቃለስ፣ ምስዚኦም እንታይ ኣምሲልካ ኢኻ ትስለፍ? ኣነ ኣይገብሮን እየ፣ እዚ ኣይውዕሎን እየ። ከምኡ ዓይነት ኣሽሙ ብነብሰይ ከምኡ ኣብ ከምኡ ጉዳይ፣ ክኣቱ ኣይደልን እየ። ኦኬ። ኤርትራውያን ግን ካብ ተመኩሮና ንመሃር፣ ንስመር፣ ሓደ ህዝቢ ኢና፣ ኣይንፈላለ። እቶም ዝፈላልዩና ከኣኒ ካብ ሕጂ ንፍለጦም። ጽባሕ ከምዚ ዝበሎ፣ ኩሉ ሒዝካ ገፈጥ መፈጥ ምእታው ነቲ ህዝቢ ካልእ ዝያዳ ወጽዓ ተሽካሉ ምእታው እዩ። ስለዚ ኣብ ለውጢ እውን ኣይንበጽሕን ኢና ከም ንሪኦ ዘለና። ስለዚ ኣነ እቲ ርእይቶ ኦኬ። የኽብሮ እየ ማለት እዩ ብሓፈሻ። ራይት። ከማል። መርሓባ ናዘ፣ ሰላም ንኹሉ። ብመሰረቱ እቲ ሕጂ ንዛረበሉ ዘለና እቲ ምንቅስቃሳትን ብድሆታትን ናይ ህዝቢ ኤርትራ፣ ንመሰል ንምርካብ ዝግበር ምንቅስቃሳት እዩ። እዚ ምንቅስቃሳት እዚ ግን ወይ እዚ ኣድማታት እዚ ወይ ሰላማዊ ሰልፍታት እዚ ካብ ድሕሪ ናጽነት ጀሚሩ ኣብ ውሽጢ ኤርትራ ክረአ ዝጸንሐ እዩ። ንምሳሌ ብ1993 ናይ ተጋደልቲ ኣድማ ኣብ ኣስመራ ወይ ኣብ ኤርትራ ርኢና፣ እዚ ኸኣ ናይ መሰል ሕቶ ዝነበረ እዩ። ቀጺልና ብ94 ምንቅስቓስ ናይ ስንኩላት ማይ ሓባር ዝረኣናዮ ኸኣ ሕቶ ናይ መሰል ዝነበሮ እዩ። ብ2001 ተምሃሮ ዩኒቨርሲቲ ኣስመራ መሰል ሕቶ ዝሓዘለ ምንቅስቓስ እዩ ነይሩ። ብ2001 እቲ ብG15 ዝፍለጥ ከኣ መሰል ሕቶ ዝሓትት ዝነበረ ምንቅስቓስ እዩ። ብ2013 ስርሒት ፎርቶ ብወዲ ዓሊ እተመርሐ ከኣ መሰል ናይ ህዝቢ ቅዋም ክትግበር ኢሉ ዝሓትት ዝነበረ እዩ። እዚ ሕጂ ብ2016 ተበጊሱ ዘሎ ከኣ መሰል ናይ ምሕታት እዩ። ናይ እምነት መሰል፣ ናይ ትምህርቲ መሰል እዩ። ኣቐዲምና ኣብቲ ዝሓለፈ ሰሙን ተዛሪብናሉ ኣለና። እዚ መሰላት እዚ መሰል ህዝቢ ኤርትራ እዩ። እዚ ስለ ዝኾነ እዩ ከኣ ዝንቀሳቐስ ዘሎ። ብናቱ መነጸር ከኣ ኣብ ወጻኢ ሰላማዊ ሰልፍታት ንርኢ። እቲ ሰላማዊ ሰልፍታት ኣንኢስካ ክረአ የብሉን። ከምቲ ገብረሂወት ዝበሎ ህዝባዊ ምንቅስቓስ እዩ፣ ህዝባዊ ሰላማዊ ሰልፊ እዩ፣ መሰላቱ ዝሓትት ዘሎ ህዝቢ እዩ። ብኡ መሰረት ኣብ ኩሉ ከተማታት ዓለም ንሪኦ ኣለና እዚ ምንቅስቓሳት እዚ ወይ ሰላማዊ ሰልፍታት እዚ ክቕጽል ዘለዎ እዩ፣ ክሕይል ዘለዎ እዩ። ሕጂ ጽባሕ እውን ሶኒ ኣብ ሳን ፍራንሲስኮ ማለት ኣብዚ ቤይ ኤርያ ካሊፎርኒያ ሰላማዊ ሰልፊ ይኸይድ ኣሎ። Very good. ኣብ ሳን ፍራንሲስኮ ኩሉ ግዜ ሶኒ ዝገብርዎ እቲ ጎቨርንመንት ኦፊስስ ክፉት ስለ ዘሎ እቲ ዘሎ ደብዳቤታትካን እቲ ዘሎ መልእኽትታትካን ስለ ትህዝ እዩ። ብመሰረቱ ነዚ መልእኽቲ ዘይሰምዐ እንድሕር ኣሎ ኮይኑ ብዚ ቤይ ኤርያ ጽባሕ ሰዓት 10 ኣብ ሳን ፍራንሲስኮ ኣብ ፓውል ን ማርኬት ስትሪት ጀሚሩ ክሳብ ሲቲ ሆል ሰላማዊ ሰልፊ ከም ዘሎ ክሕብር እፈቱ። ስለዚ እዚ ኩሉ ኣሎ። እዚ እንታይ እዩ? መሰላት ዝሓትት ዘሎ ምንቅስቓሳት እዩ። ሕጂ ኣብቲ ናይ ጥርናፈ ክንገብሮ ዘለና፣ የስ፣ እቲ ናይ ግሎባል ኢኒሽቲቭስ ሓደ እዩ። እቲ ናይ ኤሪትሪያ ናሽናል ኮንፈረንስ ፎር ዲሞክራቲክ ቼንጅ ዝብል ሓደ እዩ። ካልእ እውን ሓዊሱ ኩሉ ሓድነት ከረጋግጽ እዩ ዘለዎ። እዚ ሓይሊ እዚ ሓድነቱ ከረጋግጽ ዘሎ ሕቱኡ ኣብ ሓደ ኣምጺኡ እቲ ስልጣን ኣብ ኤርትራ ዘሎ ክቕየር ከም ዘለዎ ንምግባር ደኣ እምበሪ ውድባት ኮንካ ድዩ ወይ ካልእ ኮንካ ስልጣን ንምሓዝ ኣይኮነን። እታ ሓንቲ ንሕና ኩልና ንሰማማዓላ ነዚ ስልጣን እዚ ንምእላይ ጥራሕ እዩ። ስለዚ እቲ ኩሉ ምትእኻባት ኣብዚ እዩ ዝኸይድ። ክልተ ነገር ክንጥንቀቐሉ ዘለና ግን ሓደ ነገር ኣሎ። ብመሰረቱ እዚ ምንቅስቓሳት እዚ ብፍላይ እቲ ውሽጢ ኣስመራ ኣብ ውሽጢ ኤርትራ ዘሎ ንህግደፍ የስግኦ ስለ ዝኾነ ኣብ መንጎ እስላምን ኣብ መንጎ ክርስትያንን ሓደ ጠንቂ ክፈጥር እዩ ዝብል ጥርጠራ እውን ኣነ ኩሉ ግዜ ኣለኒ። ስለዚ ነዚ ብንቕሓት ክንጥምቶ ክንክእል ኣለና። ካልኣይ እቶም ጥርኑፋት ምንቅስቓስ ዘካይዱ እምነቶም ብዘየገድስ ካብዚኣቶም ከዓ ክንጥንቀቅ ክንክእል ኣለና። ዶክተር ዓብዱላሂ ዶ ናይ ገዛእ ርእሱ ዘረባ እዩ፣ ንዕኡ ከዓ ውክሎ። ናይ ካልኦት እንተሎ እውን ከምኡ ይውክሎ። እቶም ኣብዚ ዝንባሌታት እዚ ክንንቀሳቐስ ኢና ወይ ስምዒት ኣለና ዝብሉ ኣለዉ እንድሕር ኮይኖም፣ ብፍላይ በቲ እስላማዊ ሸነኽ ይኹን ዋላ በቲ ካልእ እውን፣ እዚኣቶም ካብ ህዝቢ ኤርትራ ክጥንቀቁ ኣለዎም። ህዝቢ ኤርትራ እውን ኣለልይዎም ኣሎ። ናትና ሓድነት ኣብ ክልተ እምነታትን ኣብ ኩሉ መሰላትን ዝተመስረተ እዩ። ብኡ መሰረት ከዓ ቃልስታትና ከነደንፍዕ እየ ዝዕድም። የቐንየለይ። ብሓጺሩ ሲ 30 ዓመት ሓቢርና ተቓሊስና ሃገር ኣምጺእና ኢና። ሕጂ ኸዓ 30 መዓልቲ ተቓሊስና ብሓባር ለውጢ ዘይነምጽኣሉ የለን። ንተዓጠቕ እዩ ዘሎ። ኣባድያ ከማል? Yes. ራይት። ገለ ርእይቶ ኣለካ ናይ ከማል ከይከደ ከሎ፣ ኣበድ? ዝወጣ የብላ፣ ጽቡቕቲ እያ፣ ብምልቲ እያ ዝሰማምዓላ ናይ ጅማል። ኦኬ፣ ታንክ ዩ ከማል። ምድጋሙ እዩ። Thank you. All right. 88.1 CKDU West Eritrea. Still, we are waiting for call for few minutes. ሰላም፣ ኣብ ላይን ዘለኻ መን ክብል? ኣነ ዘካርያስ እየ። ሰላም ዘካርያስ፣ ከመይ ትውዕል? ከመይ ከ፣ ደሓን ዶ? ጽቡቕ፣ ጽቡቕ። እሺ፣ ሕቶ ድዩ ርእይቶ ኣብዛ ሕጂ ክንዛረበላ ዝጸናሕና ድዩ? እዋ፣ ኣነስ ሕቶ እንታይ እታ ሕቶ ናተይ መስለካ ኖ፣ ኒኦ ከይከድካ ከለኻ ኣብዘን ንዛረበን ዘለና ድያ? ኣብ ካልእ ከይንኸይድ ማለት እዩ። ኦኬ። ኣብኡ ኩሉ እምበር ካብ ወፀራ እንታይ ኢሎም ኣነስ ኣብ 1965 ሓንሳ ጽንሓኒ እሞ ኣብ ላይን እትየካ ዘለኹ መን ኢኻ? ተስፋ ኣለከ ደሓን፣ ተስፋ ብለኒ። ክትጽበ ኢኻ? እዋ። ሕራይ። ኣብ 65 ዝኸይድ እንታይ እዩ ዘሎ ሕጂ ዘካርያስ? ቀጽል። ናብ 65 ኣይኮነን፣ ሓንሳብ ጨሚርካ ምስምዓና ኣብ 1995። እሺ። ምናልባት ኣብ በዳቲ መንግስቲ ኣብ ኤርትራ ነይሩ ክኸውን ኣይፈልጥን፣ ግን ኣነ ቤት ትምህርቲ፣ ብሕታዊ ቤት ትምህርትታትን ሃይማኖታዊ ትካላትን ዝምልከት ኣዋጅ ወፂኡ ነይሩ። ሕጂ ብዛዕባ እቲ ኣዋጅ ኣፍልጥኡ እንታይ እዩ? ብወገኑ ጠቃሚ ዶ ብሎ እቲ ሽዑ ዝወፀ ኣዋጅ ዋላስ ጎዳኢ እዩ? ኦኬ። ድሕሪ ኣፍልጦ ኣለዎ ኮይኑ ብዛዕባ እቲ ኣዋጅ ሓደ። ካልኣይ ሕቶይ ከ እንታይ እያ? እዚ ትብሎ ዘለኹም ኩሉ ጽቡቕ ዘረባ እዩ። ናይ ብሓቂ ጽቡቕ ዘረባ እዩ። ብሓባር ተቓሊስና፣ ብሓባር ከዓኒ ክንዕወት ኢና ተስፋ ንገብር። እዚ ሕጂ ንምሳሌ ዝተፈላለየ ኣብዚ እዋን እዚ፣ ሕጂ ብፍላይ ኣብዚ እዋን እዚ ብዙሕ መርዝታት ንዛሕ ኣሎ ኣብ ውሽጢ ህዝቢ ኤርትራ። ንሕና ቆልዑ ኣይኮናን፣ ዝመጸካ ሳዕቤን ምፍላጥ ጽቡቕ እዩ። እዚ ሕጂ፣ ሓጅ ዓብዱላሂ ብገለ ሽሙ ሱዳን ዝተዛረቦ፣ ኣነ ጽን ኢለ ሰሚዐዮ፣ ካብ መጀመርያ ስጋብ መጨረሻ ኩሉ ሰሚዐዮ። መርዚ ይተፍእ፣ መርዚ። ሕጂ ብዙሓት ከም ተቃወምቲ ብናቱ፣ ኣነ ዓረብ ጽቡቕ እፈልጥ እየ። ኩሉ ትንታሽሙ ሰሚዐየ። ሓደ ኢንፋክት ሓደ መንእሰይ ተስፋይ ዝበሃል ንዕኡ ብትግርኛ እናቐየረ ኣብ ዩቱብ ክገልጾ ፈቲኑ፣ ግን የፈራርህዎ ነይሮም ሰባት እንዳደወሉ። የፈራርህዎ ነይሮም። ሕጂ ኣነ እንታይ ክብል ደልየ ዘለኹ፣ እቶም ኣሕዋትና እስላም ኣብዚ ናይዚ ሰብኣይ እዚ ተቃውሞ ከርእዩ ኣይረእኽዎምን። ጌጋ ኣለኻ፣ ንስኻ ኣብ ጉዳይና ክትኣቱ የብልካን፣ እዚ ትብሎ ዘለኻ ዘረባ ከዓ ዘይክውንነት እዩ ኢሎም ክቃወምዎ ይጽበ ነይረ፣ ግን ኣብቲ ናቱ ዘረባ ዝተቃወመ ሰብ የለን። እንታይ ደኣ ብሉ ነይሮም? "ነዚ እኮ ሱዳናዊ እዩ፣ እዚ እኮ ወጻእተኛ እዩ" ኢሎም እንታይ ሽሙ ብልዎ ነይሮም። ኣይኮነን። ንሕና ብሓባር ኮይና ክንቃወመሉ ንኽእል መንገዲ ክህልዎ ኣሎ። ከምዚ ዓይነት መርዚ ኣብ ርእሴና ክንዛሕ ከሎ። ኣግኣዝያን ተስፋጽዮን ክዛረብ ከሎ እንድሕር ርኢኹሞ፣ ኩሉ እዚ ትግርኛ ዝዛረብ እዩ ዝጸርፎን ደብሎን ዋላ ዝቃወሞ ዋላ ክንደይ ሕማቕ ዘረባ ደስምዖ ካባይ ጀሚርካ። ምክንያቱ ንሓድነትና ክበታትን እዩ ዝዛረቦ ስለ ዘሎ። ሕጂ ናይ ሓባር፣ ምክንያቱ እንታይ ክብል ደልየ ኣነ፣ እቶም ኣሕዋትና እስላም ከምዚ ዓይነት ተርእዮ ክርኢ ከሎ ቀዳምነት ብግንባር ንሳቶም ክገጥምዎ ኣለዎም። ንሳቶም ተገጢሞሞ ከዓ እዩ ደመልክዓሎም ካብ ንሕና ክንገጥሞ። ግን መብዛሕትኦም ከማን ዝድግፍዎ ነይሮም፣ ከማን ከምኡ ይበለን ኢሎም ዝሽፍኑሉ ነይሮም። ሕጂ ብሓባር ክንሰርሕ ተደኣ ኮይና ናይ ሓባር ኣረኣእያ ክህልወና ኣለዎ ዝብል ኣረኣእያ ዘለኒ። ምክንያቱ ሓንቲ ኢድ ንበይና ኣይተጣቕዕን እያ። ድሕሪ ብሓባር ዘይሰርሕና ዋላ ሓንቲ ትርጉም የብሉን። ምናልባሽ ከማን እዚ ኣጸቢቑ ንእሰያስ ስርዓት ከማን ኮነ ኢሉ ዝገበሮ እውን ክኸውን ይኽእል። ምክንያቱ ኣብዚ ጉዳይ እዚ ህዝቢ ፈሪሁ ናብኡ ጸጋዕ ክሕዘሉ ኢሉ እውን ዝገበሮ እውን ክኸውን ይኽእል። ኣነ ይርዳእንን እዩ ከመይ ክኸይድ ከም ዘሎ። ድሮን ድሮን ሕጂ እዛ ናይ ቤት ትምህርቲ ዝተገብረት ጉዳይ ክንደይ ናዕቢ ኣብ ውሽጥና ተእትላ፣ ክንደይ ናዕቢ ብዛዕባ ኩሉ ሰብ ብዛዕባ እዩ ዝዛረብ ዘሎ ዝኾነ ቦታ። ኦኬ። ስለዚ ብሓባር ክንሰርሕ ኣለና ዝብል ኣረኣእያ ዘለኒ፣ ብፍላይ በቶም ኣሕዋትና እስላም ነዚ ጉዳይ እዚ ክብድህዎ ዘለዎም ንሶም እዮም፣ ሓላፍነቶም እዩ። ንሳቶም እዮም ዝፈልጥዎ እቲ ጉዳይ፣ ንሳቶም እዮም ዝሰምዕዎ። ናብዓቶም ዝዓለመ ከኣ እቲ መልእኽቲ ዝካየድ ዘሎ ንሱ ጥራይ ኣይኮነን፣ ካልኦት ኤርትራውያን እውን ኣለዉ ከምኡ መልእኽቲ ይልእኹ ኣለዉ። ነዚኦም ክብድሆም፣ እዚ ኣነ ሓንቲ ነገር ጸላ ኣላ፣ እዚ ከምኡ እዚኦም እኮ ውልቀ ሰባት እዮም ዘይጠቕሙ እዮም ከምኡ ዝበሃል ነገር የለን። ወይ ጠቒሞም ሲ ድሮን ድሮን ኣብ ሙሉእ ጣት ንጣት ኣብ ሙሉእ ዓለም እቲ ጉዳይ ይላባዕ ኣሎ፣ ንሪኦ ኣለና። ሰብ ነንሕዚኡ ዘየድሊ ዘረባታት ይዛረብ ኣሎ። ስለዚ ኣብዚአን ኣብታ ቀዳመይቲ መመልሰለይ፣ እታ ናይ 1995 ዝወፀት፣ ድሕሪ ኣፍልጦ ኣለካ ኮይኑ፣ ብድሕሪኡ ከዓ እታ Right. Thank you, ዘካርያስ። You're welcome. ኣፍልጦ ኣለካ ድዩ ንኦም 1995 ዝወፀ ብዛዕባ ናይ ኣነ ኣፍልጦ የብለይን። ኦኬ። ብጉሂ ተዘርጊሑ ተበለ ዝበፅሓኒ ከምኡ ዝብል ሓበሬታ ኣይነበረኒ። ኣይፈልጦን እየ። ኣብኡ ክዛረብ ኣይክእልን እየ ማለት እዩ። ንዕኡ ነቲ ሃይማኖታዊ ጉዳያት ዝኣለ ኣካል ግን፣ ድሕሪኡ ከም ዝወፀ፣ ንሰምዕ። ኣብ ውሽጢ ኣጂፕ፣ ኣብ ውሽጢ፣ ኣብ ትሕቲ ጸጥታ ኮይኑ ኣብ ውሽጢ፣ ኣብ ትሕቲ ፖሊስ ኮይኑ ዝነጥፍ ሃይማኖታዊ ጉዳያት ዝበሃል ቤት ጽሕፈት ከም ዝቖመ ንፈልጥ። ካልእ ግን ንፈልጦ የብለይን። ኦኬ። ኣብዛ ካልኣይቲ ርእይቶ ዝሃባኸ? ኣብታ ካልኣይቲ ርእይቶ ድጉፈ እቲ ዝበሎ ሓቁ እዩ። እቶም ዓረብ ዝፈልጡ ጽቡቕ ገይሮም እዚ ሸኽ ኢልዎ ዝበሃል ኣብ ሱዳን ብቐዳምነት ክቃወምዎ ዘለዎም ንሳቶም እዮም። ብፍላይ ከዓ እቶም፣ ሃገራውያን ተቓለስቲ ደለይቲ ለውጢ ዝኾኑ ኣስላም ካብኦም ሓያል ግብረ መልሲ ክረክብ ይግባእ። ኦኬ። ስለዚ እቲ ጽቡቕ እዩ። ክንመላላእ ሲ ኣብ ከምኡስ፣ ሓቂ ዘለዎ ዘረባ እዩ። ከምኡ እንተኾነ ከዓ እቲ ቃልሲ ትርጉም ዝህልዎ፣ እቲ ታሽምና ኣብ መንጎና ክኣትዉ ከለዉ፣ ወጻእተኛ ክኣትዉ ከለዉ ጉዳይና፣ ብሃይማኖታዊ ጉዳይና እሞ ካልእ ሳዕቤን ዘለዎ ዘረባታት ዘለዓዕል፣ ዝዛረብ ከሎ ሲ፣ ሸለል ክበሃል ኣይግባእን እዩ። እቲ ምትእምማን ዝፍጠር ተደኣ ኮይኑ ከምቲ ዝበሎ እዩ። መጀመርያ ንሳቶም፣ እቶም ዓረብ ዝፈልጡ፣ ጽቡቕ ገይሮም እቲ ዘድሊ መልሲ፣ እቲ ዘድሊ ተቃውሞ ከቕርቡ ክኽእሉ ኣለዎም። ሓቂ ኦኬ፣ ዝበሎ ዘረባ ሲ ኣብ ዌብሳይታት ተደኣ ኣቲና ግን ንዕኡ ዝመለስሉ ሰባት ይርከቡ እዮም። ብብዝሒ ደኣ ኣይኮኑን እምበር ሽዑ ንሽዑ ዝመለስሉ ሰባት ኣለዉ። ስለዚ፣ ምርኣይ ከድልየና ኣብቲ ዌብሳይታት ዝተዋህበ መልስታት ኦኬ። ነቲ ሰብኣይ ኣሎ። ተስፋ ልደት። ኦኬ፣ ሰላም፣ ሰላም። ሰምዓኒ ዶ ጽቡቕ? እወ። ኦኬ፣ ሰላም ኩልኹም፣ ሰላም ከኣ ኣብ ጋሻ ልዕሊ ኩሉ። እንታይ ኢኹም መስኩም፣ ኣሕዋት? እቲ ጉዳይ እዚ፣ ኣብ ክንዲ ኣብ ኮለል ንኣቱ፣ እዛ ናይ ሕጂ መድረኽ ዘላ ናይ ሓጂ ሙሳ ናይ መሰል ሕቶ እያ። ምስ ሃይማኖት ኣይትተሓሓዝ፣ ምስ ክርስትያን እስላም ኣይትተሓሓዝ፣ ምስ ኣውራጃን ወረዳን ኣይትተሓሓዝን እያ። እጥር ዝበለ። ሓጂ ሙሳ ኩሉ ሰብ ከም ዝፈልጦ ካብ 1969 ኣትሒዙ ዝቕጽል ዝነበረ ቤት ትምህርቲ መሰሎም ስለ ዝተገፈፉ ንመሰሎም ደው ኢሎም። ሕጂ ንመሰሉ ደው ንዝበለ ክንዲ ምስኡ ኣለና ኢልካ ምባል ጓል ነገር ምውሳኽ ኣስላም ዶ ክስታን ዶ ሓጂ ናይ ሱዳን ዶ ኢልካ ምዝርራብ ባዕሉ ኮንሳምፕሽን ናይቲ ኣፍራይ ግዜ ናይ ሕጂ እዩ። እቲ ናይ ዓረብ እውን ብፍላይ እታ ገብረ ህይወት ድበላ መስለኒ 75% ኣስላም እዮም ድበላት ናይ ሱዳን። ኣነ እውን ዓረብ እሰምዕን ርዳእን ጥራሕ ዘይኮንኩስ ይጽሕፍን ኣንብብ እያ ከም ትፈልጥ መጠን። እታ ዝበላ ከዓኒ 70%፣ ባዕላ እታ 75 ምባል ምውሳኽ ማለት ብሓጺሩ። ኣብቲ ጽሑፍ ዘሎ ብዓረብ ተጻሒፉ 70% ህዝቢ ኤርትራ ኣስላም እዮም እዩ ዝበለ። ነዚ ከዓኒ ዝሃብዎ መልሲ ኣነ ኮመንት ሂበሲ ኣብቲ ጉዳይ ባዕለይ ብዛዕባ ሃይማኖትናን መንነትናን ታሪኽናን ዝነግረና ኣይንደልን ኢና። ቅድሚ ሃይማኖታዊ ምዃን ከዓኒ ቢ ሂማን ኢለ ጽሒፈሉ። ኣብኡ መዓት ኣስላም ብዙሓት ዝጸሓፉ ኣለዉ። ስለዚ ንሕና ንባዕላና ክሊር ዝኾነ ማይንድሰት ከይሃለወና ብዛዕባ ናይ ካልኦት ክንዛረብ ኣይንኽእል ኢና። ስለዚ ኣስላም ሓደ መልሲ ሂቦም እዮም፣ ሕጽር ዝበለ መልሲ ክህቡ ዘይተጸበኹሞም ሰባት እንድሕር ኣልዮም ኮይኖም ካብ ኣስላም ከዓኒ ሜክ ኢት ክሊር። እምበር እዚ ደብዲብካ ብሓፈሻ ንዘየለ ነገር፣ ምዝራብ፣ ጽቡቕ ኣይኮነን። ኦቨርኦል ግን እቲ ሕቶ፣ ሕቶ መሰል እዩ። እቶም ክርስትያን፣ ናይ ክርስትያን ዝንባሌ ሒዝኩም ብዛዕባ ክርስትያን ተሓለቕቲ ክትኮኑ ትመስሉ ከዓኒ ብሕጽር ዝበለ ዶክተር ተኽለኣብን ዶክተር ፍጹምን ኣቕሽሽትን ዶክተራትን እዮም። ቤት ትምህርቲ ሰንበት መሰሎም ስለ ዝሓተቱ ልዕሊ 12 ተዓጽዮም ኣለዉ፣ ጠፊኦም ኣለዉ። ኣብ ኣንጠንዮስ እውን ከምኦም ኢሎም። ስለዚ ነታ ጉዳይ ንጥቕሚ ህግደፍ ክትዝንብል ምፍታን ንባዕልኻ ኣበይ ከም ዘለኻ ዘይምንጻር እዩ፣ ወይ ከዓኒ ኢንዳይረክትሊ ሳፖርተር ናይ ህግደፍ ምዃን እዩ ብሕጽር ዝበለ። ስለዚ let's stand all for justice, let's stand all for everybody's right። ኤርትራውነትና ሃይማኖትና መንነትና እዩ። ኣስላም መንነት እዩ፣ ኤርትራውነት እዩ። ክርስትያን ከዓኒ መንነት ኤርትራውነት እዩ። ብዘይ ክልተ እዚአን ኤርትራ የላን፣ ኤርትራውነት ከዓ የለን ብሕጽር ዝበለ። And thank you. Thank you, thank you. ንመረምታ ትኸውን ምናልባሽ ሓጋዚ ተኾይንካ ኣበድ ኣብቲ ናይ ዑመር እዛዝ ዝበልካዮ ኣብቲ ናይ ካብ ኣፍ ዘረባ ዕንቀፍ ስለ ዝኾነ እቲ ሓደ ዝሓለፈ ግዜ ዑመር እዛዝ 68 ስለ ዝተሰወ ኣብ ሓልሓል ምናልባሽ ዑስማን እዛዝ ምባል ከይትኸውን ኣብቲ ዑስማን ናይ እዛዝ፣ ተመክሮኻ ዑስማን ናይ እዛዝ ጀብሃ። ለጅና ተንፊዝያ ዝነበረ ዑስማን እዛዝ ይጽፋ ኣላ። እወ፣ ተዘይኮነ ግን፣ እዚ ወድሓንኩም ኣሕዋተይ። Thank you. Thank you, thank you ተስፋ ልደት። 88.1 CKDU Voice of Eritrea፣ ትውስኸሉ ነገር ኣለካ ዶ ኣብዚ? የብለይን። እንደጋግሞ ኢና ዘለና። እወ፣ እታ ፍልይ ዘብላ ዘላ ነገራት ኣላ። ናይ ተስፋ ልደት ተደኣ ሰሚዕና። ተስፋ ልደት ዝብል ዘሎ ንሱን ከም ዝመለሰ ብዙሓት ከምታ ኣቐዲመ ዘልክዋ ናይ ኣስላም እምነት ዘለዎም እውን ነዚ ሕጂ ዋላ ሸኽ ወራይበር ፍሮም ሱዳን ተዛረቦ ዘረባ፣ ዝመለስሉ ሰባት ኣለዉ። ስለዚ፣ ከምቲ ኣቐዲመ ዝበልክዎ ምፍታሽ ናይ ዌብሳይታት ከድልየና እዩ። ኣብ ሰይትና.com ብዙሕ ኣሎ። ዋላ ናይቲ ሰላማዊ ሰልፊ ዝተገብረ እውን እንተኾነ በብዓዱ በብሓደ ኣውፂኡ ስኒትና ናብኡ ኮፍ ኣቢልዎ ኣሎ። ናይ ፈረንሳይ ሎም መዓልቲ ኣብ ኖርወይ ዝካየድ ዘሎ፣ ኣብ ዓዲ እንግሊዝ፣ ኣብ ጀርመን፣ ኣብ ገለ፣ እዚ ኩሉ ዝካየድ ዘሎ ናይ ሃይማኖት ጉዳይ ኣይኮነን፣ ናይ መሰል ናይ ህዝቢ ኤርትራ ሕቶ እዩ። ምንም እኳ መልዓሊኡ፣ ጠልቃፍ፣ መራሒ ዘሎ መፂኡ ብዛዕባ ናይ ሃይማኖቶም እዚ ትግበሩ፣ እዚ ኣይከተብሉ ዝብል ኣብ ዘየእትዎ ጉዳይ ኣትዩ ይጀምሮ ደኣ እምበር፣ ከምኡ ንህዝቢ ክርስትያን ብዛዕባ ማዕተብን መስቀልን ኣልዒልዎ ስለ ዝነበረ፣ እዚኦም ብሓባር እዮም ሕጂ ነቲ ተሓቢኡ ዝነበረ ቁስሊ፣ ነቲ ሒዞሞ ዝነበረ ፍርሒ ዝመፀ ይምፃእ ኢሎም ሰላማዊ ሰልፊ ዝገበሩ እቶም ናይ ኣኽርያ፣ ብድሕሪኡ እውን ህዝቢ ስዒብዎም ማለት እዩ። ካብዛ ሓሊፉ ሕጂ ዝካየድ ዘሎ ሰላማዊ ሰልፊ ኣብ ሙሉእ ዓለም ሃገራዊ እዩ፣ ሕቶ መሰል እዩ። ንሕቶና ከዓ ምስ ህዝብና ጠጠው ክንብል ኣለና። እያ ዘላታ ትፈልያ ናይ ተስፋ ልደት ኣዘራርባ። ኣለኻ ዲኻ ምሳይ? እወ፣ ንሕና እኳ ርእይቶ ሂብና፣ ርእይቶ እዩ እኮ ተዋሂቡ። ርእይቶ ሲ፣ እዚ ሓጂ ሱዳናዊ ሰብኣይ ሲ፣ ኣብ ከምዚ ዘይምልከቶ ጉዳይ ኣትዩ ክዛረብ ከሎስ፣ መጀመርያ እቶም ኣስላም፣ መልሲ ክህብዎ ከለዉ፣ ምርዳእ ቋንቋ ይኹን ብኻልእ ኩን ዝያዳ ብልጫታት ስለ ዘለዎም፣ ንሳቶም እዮም መልሲ ክህቡ ዘለዎም። መልክዕ ዘለዎስ ከምኡ እዩ። መጀመርታ ንሶም መልሲ ክህቡ፣ ክቃወሙ፣ ተቃውሞኦም ከቕርቡ ርእይቶ እዩ። የቕረቡ ሃልዉ ኣይሃልዉ ንሕና ዝበልና ነገር የብልናን። ግን ኣብ ከምዚስ ሓያል ግብረ መልሲ ካብኣታቶም እውን ክመጽእ ኣሎ። ሕጂ እቲ ናይ በዓል ተስፋጽዮን ከም እንቃወሞ ከምቲ ገለ መለ ዋላ ሓንቲ ብዙሕ ዝዛረብ ኣይኮነን ንሱ። ኣብዚ ግን ዓረብ ዝፈልጡ ትግርኛ ዝዛረቡ ውሑዳት ስለ ዝኾኑ፣ እቲ ዓረብ ዝያዳ ምልከት ኣብቶም ምስልምና ኦኬ። ስለ ዝኾነ ብኡ ኢና እቲ ግርም፣ ኣነ ኸ እንታይ ዝብል ኣለኹ፣ ንፈትሽ እሞ ኣብተን ዌብሳይታት ክንደይ ኤርትራውያን ናይ ሃይማኖት፣ ናይ ምስልምና እምነት ዘለዎም ይምልሱ ከም ዘለዉ ንኽንፈልጥ ማለት እዩ። ካልእ ጉዳይ ኣይኮንኩን። ኣብ ላይን ዘለኻ መን ክብል? ኣነ ሕድራ እየ። መርሓባ ካፖ። ፕሮፈል? ያ፣ go ahead. ያ፣ ኣነስ ኣብዛ ስኽፍታ ትዛረብዋ ዘለኹም ሕጂ መጀመርታ፣ ሓደ ኣብ ሱዳን ተዛረቦ ስኒ ዘይመለሱሉ ዶ ገለ ትብል። እንሀለ እንዶ ኣብዚ ኩሉ ኣብ ስዊድን እታ ሕጃብ ዝገበረት ናይ ኣቦይ፣ ናይ ኣቡነ ኣንጦንዮስ፣ እታ ክርስትያነይቲ ድማኒ ናይ ሓጂ ሙሳ። ኣቦይ ሓጂ ሙሳ ሒዘን፣ እዚ ርኡይ ዝኾነ፣ ቅሉዕ ዝኾነ ኣብ ኩሉ ዌብሳይታት ዘሎ እንዲ። ኣብ ኩሉ፣ ሰላማዊ ሰልፍታት ንሪኦም ዘለና፣ ናይ ክልቲኦም እንታይ ዝበሃል ዝኾነ እስላማይን ክርስትያናይን ብሓንሳብ ሒዝዎ ንሪኦ ዘለና። እዚ ስኽፍታ እዚ ብዙሕ፣ ንዓይ ብዙሕ ኣየሰክፈንን። ምኽንያቱ ኩሉ ግዜ ጸላእቲ ህዝቢ ኤርትራ ፈታቲኖም እዮም ቅድሚ ሕጂ። ኣቦ ኢብራሂም ሱልጣንን ኣቦ ወልደኣብ ወልደማርያምን ንህዝቢ ከሕብሩ ኢሎም ክሳብ ብሓንሳብ ዝበልዑ ጀጋኑን ኣለዉና እንድዮም። እዚ ብፍላይ እዞም ተጋደልቲ ዝነበርና ትማሊ ትማሊ ኢብራሂምን ኣብርሃምን ሙሴን ሙሳን ብሓንሳብ ተዳፊዖም እዞም ተሪፍና ዘለና ብህይወትና ክንጸንሕ ዝገበሩ ንሳቶም ዶ ኣይኮኑን? እንታይ ኮንና ንሰግእ? የብል ኣሎ። ሕጂ እቲ ስግኣታት ካልእ ከይምዝምዞ ክንጥንቀቕ ኣለና። ግን እቲ ህዝቢ ኤርትራ ግን መሊሹ እዩ። እቲ ዝተጻሕፈ ጽሑፋት ትርእይዎ እንድሕር ኣለኹም፣ ኣብ መንጎ ሃይማኖታት፣ ፈላልዮም ከየእትዉ፣ ከይበኣሱና ንጠንቀቕ ዝብል ጭርሖታት ከኣ ናብኡ ዘድሃበ እዩ። መሰል እዩ። እዞም ሰብኣይ፣ እዞም ኣቦና ኣብ ሓጂ ኢብራሂም ሙሳ፣ እቲ ታሪኾም እዚ ንድሕሪት ተመሊስካ ክትሪኦ ከለኻ፣ እምብለይ ዝበሉ ንጥልያን እምብለይ ተባሂሎም ኣብ ናኹራ ተኣሰሩ። እምብለይ ተባሂሎም ኣብ ግዜ ደርጊ 5 ዓመት ተኣሰሩ፣ ጅግና ሰብኣይ እዮም። ስለዚ እቲ ሕቶኦም ግን ኣቡነ ኣንጦንዮስ ከምኡ መሰል ናይቶም ተምሃሮ፣ ዲያቆናትን ገለን ካህናትን ኣይኺዱ ንሳዋ ኢሎም፣ እቶም ተኣሰሩ ከኣኒ ይፈትሑ፣ ምሂርና ከነዕርዮም ገለ ምንታት ስለ ዝበሉ እዩ ዝኹሉ 11 ዓመት ተቢሎም። እቲ ኣብ ብዛዕባኦም ዝተጻሕፈ ውሑድ እዩ ነይሩ፣ እቲ ምንቅስቃስ ብዛዕባኦም ዘበለ። ሕጂ ግን ኣቦና፣ ሓጂ ሙሳ ተኪሶም ኣሎ ማለት እዩ። ስለ ናይ መሰል ጉዳይ እዩ፣ ናይ መሰል ጉዳይ እዩ። እቲ ኣቐድም ኣቢልካ ዝበልካዮ ናይ ኣውራጃታት ምትእኻብ ናይ ብሄራት ዶገር ምንታት ሓደ ጠርናፊ ኣካል ስለ ዘይተረኸበ ኣብቲ ሕስር ዝበለ ቦታ ካብ ኤርትራ ንታሕቲ ናይ ኣውራጃ ዶ ናይ ብሄር ዶ ገለ ይንቀሳቐስ ኣሎ ሰብ። ሓደ ኣውራጃ ንሓደ ኣውራጃ ከነጥፍኦም ኢሉ ሰጋብ ዘይተዓጠቐ ከዓኒ መንነቶም እዩ፣ ኣይደንቲቲ ናቶም እዩ፣ ይተኣከቡ። ደቂ ሳሕል ዶ ገለምታት ኣብ ሳሕል ተጋደሉ ግሩፖ ገለምታት ኢልኩም። ጽቡቕ። ኣውራጃውያን ኣይኮኑ፣ ገለ ኤርትራውያን እዮም። እቲ ናይ ጅግንነቶም ኣብቲ ማሕጋጽ ጎቦ ዝገበርዎ ይስንዱ ኣለዉ። ቅዱስ ዕላማ እዩ። ገሊኡ ኣሎ ኸዓ ናይ ደቂ ባሻውል፣ ናይ ደቂ ኣስመራ፣ ናይ ደቂ ዕዳጋ ሓሙስ፣ ሓዝሓዚኖ፣ ገለመልታት ዝበሃል ከማን ኣሎ። በታ ከዕልሉላን ክጻወቱላን ደልዩ የብሉ። ግን ሓደ ዓቢ ንኹሉ ጥርንፍ እንድሕር ኣሎ፣ ንኹሉ ኣብ ትሕቲኡ ክገብሮ ይኽእል እዩ። ስለዚ ኣይንሰከፍ እየ ዝብል ዘለኹ ኣነ። በቲ ተባህለ ከማል ገሊጽዎ ኣለዉ። ጽባሕ ሰንበት እውን፣ ጽባሕ ሰኒ እውን ኣብ ሳን ፍራንሲስኮ ኣሎ ሰላማዊ ሰልፊ። እዚ ዘዳልዎ ዘሎ ኩሉ ኣስላምና ዋላ ክርስትያንና ኩሉ ብሓንሳብ ኮይኑ እዩ ዘዳልዎ ዘሎ። ካልእ ብሄር ወዲ ብሄር ዝብል የለን። ኢንፋክት እኳ ደኣኒ ይሓቋቁፍ ኣሎ ኢለ እየ ዝግምት። ምክንያቱ እዚ ናይ ህዝቢ ማዕበል እዩ በቃ። ያ። ናይ ህዝቢ ማዕበል ካብ ዝገትኦ ሓይሊ የለን። Thank you። ከመይ ከይዳ መጨረሽኡ እታ ናይ ካሊፎርኒያ ዝተገብረት? ኣየ ናይ እዚ ናይ ሓዊ? ወል እቲ ታርጌትና ዳርጋ ጽቡቕ ሃሪምናዮ ኢና። እቲ ገንዘብ ዳርጋ ከምቲ ዝበልናዮ ይበጽሕ ኣሎ። 120,000 እዩ እቲ ታርጌትና ነይሩ። ኣብኡ ተቐራሪቡ ኣሎ። ኣብዚ ጽባሕ ኣኼባ ኣለና። ብድሕሪኡ ኣጸቢቕና ክንደይ ከም ተዋጽአ ክነብልና ግን ብጣዕሚ ጽቡቕ እዩ። ካብ ኩሉ ብርቱዕ ምትሕግጋዝ እዩ ተገይሩ። ዋላ እዚኣ ሕጂ እዛ ጽብቕቲ ኤግዛምፕል እያ፣ እንኳዕ ሓተትካኒ። ሓደ ብሓደ ኢድ ከይተዋጣወጠ ኩሉ ዓይነት ኣውራጃ፣ ኩሉ ዓይነት ፖለቲካ ብሓንሳብ ኢና ኣዋጺእናዮ እዚ ገንዘብ። ዋላ ሓንቲ ካብ ቤት ጽሕፈታት ዘሎ፣ ዋላ ካብ ደገ ዘሎ፣ ናይ ተቃውሞ ዘሎ፣ ናይ ገለ፣ ካብ ኩሉ ተዋጺኡ ክንዲ ግዛዕ ገንዘብ እዩ ተዋጺኡ ዘሎ ማለት እዩ። መፍትሒ እኳ ኣጸቢቑ ክኸውን ተዘይከኣለ ንቁሩብ ኣለና መበሊ ንኣሕዋትና ክኸውን ዝኽእል እዩ። ብጣዕሚ፣ ከይከድካ ከለኻ ሕድራይ፣ ብዛዕባ እዞም 700 ተኣሲሮም ዘለዉ ዝቃለሱ ዘሎ ጆርጅ ገብረስላሴ ዝበሃል ናብ ኩሎም ሴናተራት ልኡኻት ይልእኽ ኣሎ። ሆፕፉሊ በጺሕኩም ክኸውን ካሊፎርኒያ። እዚ ነዞም 700 ኤርትራውያን ዲፖርቴሽን ተባሂሉ ብመንግስቲ ኢሳያስን ብመንግስቲ ትራምፕን ተሰማሚዖም ክመልስዎም ዝሓስቡ ዘለዉ። ብዛዕባ እዚ ኣፍልጦ ኣለኩም ዶ ወይ ምንቅስቃስ ጀመርኩም ኣሎ ዶ? እወ፣ ሰብ ሓቢሩኒ እዩ። ንሕና ብቁሩብ ምዘን ኣብዚ ዘለዋ ሓያላት ሴኔተርስ በዓል ዳያን ፋይንስታይን ጽቡቕ ዕላል ኢና ንዕልል። ስለዚ ኩሉ ፒቲሽን ክገብር በታ መምርሒት፣ ኣጸቢቓ ኣይተቓልሐትን ኣላ እታ መምርሒት ከመይ ጌርካ ፒቲሽን ከም ትገብር፣ እቲ ጽሑፍ ሓደ ክኸውን። እታ ጽሕፍቲ ተሰዲዳ ኣላ ናብ ኩልኹም፣ ኣባና እውን መጺኣ ኣላ። ንሕና እኳ ኦልረዲ ናብ ናህና ፕራይም ሚኒስተር ኦፊስ ሰዲድና ኢና፣ ናብቶም ናህና ኤምፒታት ከኣ በብሓደ ንዕድል ኣለና። ሓይሊ ግን ካባኻትኩም እያ። እቲ ነገር ኣብ ኣሜሪካ ስለ ዘሎ፣ ካብ ኣሜሪካ ምስ ተጀመረ ከኣ ብኻልእ መልክ ንሕና ክንስዕቦ ንኽእል ኢና። እንተ ኣብ ናሽናል ሜድያ ይቕረብ፣ እንተ ብገለ ከነተባብዓኩም ንሓስብ ኢና እሞ ተኸታተልዋ ማለት እየ። እወ፣ እዚ፣ ኦኬ፣ እወ፣ ሰብ ዝለኣኸለይ ኣሎ ኩሉ እቲ ዶኩመንት። እወ፣ ራእይዎ ዶኩመንት። እዘን ኣብዚ ዘለዋ ናይ ካሊፎርኒያ ሴኔተራት ብጣዕሚ ንጽብሒት እየን ዝምልሳልካ። ንጽብሒት። ራይት ኦን። እሞ ራእይዎ እሞ ሃየ ከይተመለሱ ከለዉ ካብ ህጂ ጠጠው ክብል ከም ዘለዎ ክንቃለሰሎም ኣለና። Yes. Alright. Thank you፣ ሕድራይ። Thank you። ኣብ ላይን ዘለኻ መን ክብል? ሶሪ፣ ንኣዝ መዓሸ። መዓሾ ቴክስት ጌርካ ኣለይ ነርካ፣ ኣርማ ገለ ትብል፣ እንታይ ከም ዝኾንካ ኣነ ኣይረዳእን። ባዕለይ ክእርማ እየ ምስ ደንጎኻ፣ ባዕለይ ኣትየ ኣለኹ፣ ነታ መገደይ ከዓ ዘይተረድኣኒ እሞ ኣርሞ ኢልካ፣ ንየናይ ኢኻ ክእርሞ ወሪድኒ ኢለ። ኖ፣ ኖ፣ ሓንሳእ፣ እዚኣ ሓንሳእ ጽንሓ። ኣዋጅ ናይ ሃይማኖታትን ቤት ትምህርትታትን ስኒ፣ ኣዋጅ 73/1995 እያ። ኣነ ግን 75 ኢለ። ኦኬ። ዘካርያስ እውን ከም ኣፈ ደጊምዋ ከይከውን። ሕጂ ኣብታ ዓንቀጽ እቲኣ እዩ ድማ ኣብቲ ኣዋጅቲ ድማ ዓንቀጽ 3.1 ዋላ ብዛዕባ ሃይማኖት ክምህሩ ከማን ዘፍቅድ እየ ኢለ ኣነ። ኦኬ። እቲ ኣዋጅ እቲ ቀንዲ ዕላምኡ ናይ ርሑቕን ናይ ቀረባን ዕላማታት እዩ ኣቐሚጡ። እቲ ናይ ቀረባ ዕላማታቱ መሰልኩም ኣረጋጊፀልኩም የኺዱ ድላይኩም መሃሩ ገለ መለ ኢልዎም ማለት እዩ። ኣብ መወዳእታ ክዐውቶ ዝደሊ ነገር ግን እዚኣ ናይ ስኬር ካርድ እያ። ዓይነይቲ? ስኬር ካርድ ሕጂ ደጊምዋ ኣሎ ክነግረካ። ዓይነይቲ ያልካያ? ናይ ምፍርራሕ ስኬር ኦኬ። ካርድ። በላ እንዶ ብእንግሊዝ ፅቡቅ ጌርካ፣ እቲ ናተይ እንግሊዝ፣ ድሓን ተደገመ። ናይ ምፍርራሕ ኦኬ። ኢልካያ እንዲኻ? ሕጂ እንታይ እየ፣ ኣብ ኣልጀርያ ከለኹ ስኒ ብኣኽረርቲ ኣካላት ናይቲ እስልምና ተኸተልቲ 85 ካብ 100 እዩ፣ እስላማዊ። እስላማዊ ክፍሊ ናይ ኤርትራ ኢሎም። ይብሉ ሕጂ እዮም። ድማ ናብ 75 ኣውሪድዋ እዚ ናይ ካርቱም ሰብኣይ። ፅባሕ ከዓ ናብ 50 50 ትመፅእ። ናብታ ሓቂ ክትመፅእ እያ። እወ። ሕጂ እንታይ ክብል ደልየ ኣነ፣ ገሌና ነርቨስ ኣለና፣ ነርቨስ ኣብ ክንዲ ነቲ ናብ ሓድነት ገፁ ዘቀራርብ ምንቕቓሓት ወይ ምጉስጓሳት ነስተብህል ናብቲ ነቲ ክስታናይ ዘፍርሖ ነገራት። ዘካርያስ ክብል ጸኒሑ፣ ተስፋይ ዝበሃል ቆልዓ ካብቲ ነቲ ዶክተር ዘቃልዖ ንላዕሊ ነቲ ኣብ ሱዳን ኣብ ካርቱም ብፍላይ ዘሎ ኤርትራዊ መንእሰይ ከም ዝፈርሕ እዩ ገይርዎ፣ ከም ዝለዓዓል እዩ ገይርዎ። እታ ተመዝማዚት ነጥቢ ናይቲ ሰብኣይ ኣብ ክንዲ ነቲ መንግስቲ ኤርትራ ኣብ ልዕሊ ከም ዝኣመሰሉ ከምዚ ስጉም ተወሲዱ ዝብል ብክርስትና ክርስቲያን ከምዚ ገይሮም ናይ ሓሶት እዩ። ነዚ ግብረ መልሲ ተዋሂብዎ ጥራሕ ዘይኮነስኒ ቅድም ቅድም እቲ ምንቕቓሓት ምትንኳናታት ዝኸይድ ዘሎ ኣብ ፌስቡካት እዩ። ጅሃድነት ኣብ ሙሉእ ዓለም እንዳተሳዕረ ከይዱ ግደፍደፍ ኤርትራ ኣብ ልሙስ ኩነታት ወዲቑ እንከሎ እቲ ህግደፍ ዝጥቀመሉ ታክቲካት ይመፁ ኣለዉ። ክሓርዱ እኳ ኮኑ እዮም። ቤተክርስትያን ልስን ኣብ ተመክሮ ና 26 ዓመት ኣላሁ ኣክበር እንዳበለ ቦምብ ተዓጢቑ ግደፍ ዶ ናይ ክርስትያን ቦታ ናይ መንግስቲ ቦታ ዝተኮሰ ሰብ ኣይረኣኹን። ብኣንጻሩ መንግስቲ ኤርትራ ግረደራት ገይሩ ገዛውትኹም ዘዕንዎ ዘሎ፣ ገዛውትና ዘዕንዎ ዘሎ፣ ገዛኺ ዘዕንዎ ዘሎ፣ ገዛኻ ዘዕንዎ ዘሎ። ስለዚ ሕጂ ነቲ ወዲ ገርሂ ልባ ኣብ ቀረባ ዘሎ ናይ ስኬር ካርድ ኣይንጠቐም ክብል እደሊ። ብኣንጻሩ ኣተኩረና ሕጂ እቲ ፖዘቲቭ ዋላ ኣኽረርቲ ኣለዉ ንበሎ እሞ ዋላ ድሓር ከኒ ነቶም ኣኽረርቲ ኢልና ንነቕፎም ዘለና ነቶም ኣኽረርቲ እውን እኮ ክንስዕሮም ኣለና። ቦት ሳይድስ ግን ኣብ ክርስትያን ዘሎ ክራሪ ኣብቲ እስልምና ዝስዕር ዘሎ ክራሪ ክንስዕር ኢና፣ ንዕኦም ስዒርና ኢና፣ ንህግደፍ ስዒርና ኢና እኳ እታ ቅዋማዊት ኤርትራ ክንተኽላ ንደሊ ዘለና። ናይ ብምሉኡ ናይ ሓድነት ነዚ ናይ ሱዳናዊ ሰብኣይ ይኹን ነቲ ብኩሉ ሸነኻት ዘሎ ጥርንፍነት ድማኒ እዚ ሰላማዊ ሰልፊ Yep. All right. ኣለኻ ዶ? መን እዩ ወፂኡ ደኣ? ኣበል ኣለኻ? ኣለኹ። ኣቋሪፁና ወይ ኣውፅኤ ኣለኹ ብጌጋ። መዓሾ። ክልተ ሰለስተ ሰባት ኣብ ላይን ሒዘዮም ነይረ፣ ብኡ ኢሉ ክኸውን ተጋግየ። መዓሾ ሰምዓ እንተሊኻ ቀፅላ ደው ኢልካ። ካልኣይ ሰብ እውን ኣቲኻ ነርካ፣ ሽምካ ከይሓተትካ ከለኹ መዓሾ ውድእ ኢለ እንዳተፀበኹ፣ ብጌጋ ኣውፅኤካ ከውየ። Call us 494247, 902494247. ርእይቶታት እዩ ነይሩ ኣበድ። ነዚ ርእይቶታት ትምላእ ኣለዎ ወይ ትንክየሉ ኣለካ ኣበድ? ዋላ ሓንቲ ፅቡቅ እዩ ዘሎ፣ ዋላ ሓንቲ ፀገም የለን። ኦኬ። ቅቡል ዘረባታት እዩ፣ ድሓን ተረዲእና ኣሎ። ሌላ እዩ ንኸይድ ጥራይ። ላይ እንደለኻ ምን ክብል? ኣነ ሕድራይ ናብ ኦኬ። ኣነ ስኒ እዚ ስኽፍታታት ዝበዝሕ ዘሎ፣ እዚ ታሪክ እዩ ዝድገም ዘሎ፣ እዚ ንሪኦ ዘለና። In 1917, 1917 ኣብ ሩስያ ዝተረኣየ ንኩሉ ቤተክርስትያናት ሃጊሩ መፅሓፍቶም ኣንዲዱ፣ ስጋብ ዝቐረባ ግዜ ብሕቡእ፣ እቲ ሃይማኖት ክኸይድ ጸኒሑ። ድሕሪ ክንደይ ዓመት ድማ ንህለ በዓል ፑቲን ኣብ ቤተክርስትያን ኮይኖም ኢዶም፣ ሓፍ ኣቢሎም ይምሕሉ ኣለዎ ማለት እዩ። ተመሊሱ እቲ ሃይማኖታት ማለት እዩ። ደሓር እቲ ኣኽራርነት ጥራሕ ንእስላም ዘይወሃብ፣ ናይ ክርስትያን ኣኽረርቲ ከም ዘለውና ከዓኒ ክንፈልጥ ኣለና። ብፍላይ ኣብ ውሽጢ ተዋህዶ ሃይማኖት ማሕበረ ቅዱሳን ዶ ማሕበረ ጻድቃን ዝበሃሉ ኣኽረርቲ ዝሽፈኑ ገለ ምልታት ርኢናዮ ዘይንፈልጥ፣ ኣብ ጓይላ ናይ መርዓ ናይ ንስዕስዕን ገለ ምልታት ዝበሃል ንክርስትያን ዘስግእዎም ንሳቶም እዮም ኣነ ዝብል። ኣስላም ዋላ ሓንቲ ከምታ ናይ ቀደምና ኢና ዘለና። እቲ ንክርስትያን ዘስግእዎም እዞም ኣኽረርቲ ክርስትያን እዮም እየ ዝብል ዘለኹ። Alright. ስለዚ ስኒ እቲ ናይ ጥራሕ ኣብ ዓይንኻ ዘሎ ኣብ ክሳይ ደየውፃእኻስ ኣብ ናይ ካልእ ዓይኒ ከተውፅእ ምድላይ ክንጥንቀቐሉ ግባአና። ሓድነቱ ግን ህዝቢ እናሃለ የርኢ ኣሎ፣ የርኢ ኣሎ። ብዓብዩ፣ ብሓንሳብ ኮይኑ ይጭድር ኣሎ። ስለዚ ኣጆኹም ኣሕዋት ኣይንፈላለን ኢና እየ ዝብል ዘለኹ። Thank you, thank you, ሕድራይ። ኣብ ላይን ዘለኻ መን ክብል? ሶሪ ናዝ፣ ኣነ ድየ ዓፅያ፣ ተዓፅያኒ ቴሌፎን ተደዊሉ ዋላ ንስኻ ኢኻ ኣቋሪፅካኒ? እንድዒ ከም ገለ ኮይና፣ ኤኒዌይስ፣ ቀፅላ ክልቲኡ ሓደ እዩ። ሓደ ኢና ዓፅያ ኣለና። እወ። ኣነ ቅሩብ እየ፣ ወዲየ እየ ነይረ። ኩሉ ሻብ ከዓ ድሕሪ ሕድራይ ይዛረብ ኣለኹ። ድሕርያኻ ምዝራብ ኢሎምኻ ትሕትና እዩ ዝምህረካ። ኣነ እንታይ እየ ሃይላይት ክገብረላ ዝደለኹ፣ ኣክቹዋሊ፣ ፅቡቅ ገይሩ፣ ኤምፋስ ገይሩላ ኣሎ ሕድራይ። ታሪክ ይድገም ኣሎ። እታ ኣነ ከበጋዓንቶይ ክምላእ ዝሓሰብኩ ሲ፣ ኣብ ግዜ ገድልና፣ ኩላህና ንዝክሮ፣ ንስኻ ትዝክሮ ስኒ፣ በረኸት መንግስቲ ኣብ፣ ሓንቲ ጭዋ ደርፊ ደሪፉ ነይሩ። ቤላ ናይ ወረጃ ማለት እየ፣ እታ ጭዋ ዝብላ ዘለኹ። ፕሮፌሰር ሳቤ ዶክተር እሳያሱ መርዛም መራፍእኹም ክልተ መልሓሱ ክንደይ ህዝቢ ኮነ ሓንኪሱ። ሕጂ ግን እሱ ከይድገም፣ እዚ ክልተ መርዛማት መራፍእ ሰይሩ፣ ሓምሺሹ፣ ብሓባር ተቃሊሱ ናይ መቃብር ብፀት ምዃና ዘረጋገፀ ህዝቢ እዩ። ንድሕሪት ኣይንምለስን ኢና። ከም ብሓድሽ ግን ነዚ እንድሕር ዝሓስብ ሰብ ኣልዩ ኮይኑ ኣብዚ እዋን እዚ፣ I think፣ እቲ ታሪክ ደጊምና ደጋጊምና ምግምፃሉ ክርእየና እዩ። እተን መራፍእ ቀደም ተሰይረን እየን። ኦፍ ኮርስ ገለ ዝገደፍኦ መርዝታት ነብር እዩ። ንዕአን ከም ብሓድሽ ምሕዳሰን ኣየድልን እዩ ዝብል ይበዝሕ ሕጂ ኤርትራ። Right. እመነኒ፣ እሱ ይበዝሕ። እቲ ናይ ስኬር፣ ካርድ ግን ክንጥቀም የብልናን ሕጂ። ብኣንጻሩ እኳ ደኣ ዋላ ኣኽራርነት ኣብ ክልቲኡ ሸነኽ ኣሎ ክነግረካ። ሕፅረ ኢኻ። መጋድልትና ካይተረፈ ዝደግሙልና ኣለዉ ማለት እዩ። ሕፅረለ ኢኻ፣ ሰብ ዝፅበዩ ኣለዉ ብዙሓት ኣብ ላይን። ስለዚ ኣነ እንታይ እየ ክብል ደልየ ዘለኹ፣ ከም ትማሊ ናይ መቃብር ብፀት ኢና ፈልከት ምባል የለን ካብዛ ዓላማ እዚኣ። ቻው። Yeah, thank you. ርእይቶ ተሊካ ትበሉ ኢኻ። ኣብ ላይን ዘለኻ መን ክብል? ድምፅኻ ትሑት ኣላ ሓውና። ገብሪት። ኦኬ። ኣበይ ኢኻ ትቕመጥ ገብሪት? እ? ወስተርን ካናዳ? ወድምፅኻ ትሑት ኣሎ፣ ሰማዕካ የለና ንበልካ ተበልካ ክስማዕኒ። ዋላ ሕጂ እውን እንታይ ኢኻ ትጥቀም ዘለኻ? እንታይ ዓይነት ቴሌፎን? ቴሌፎን እያ፣ ቴሌፎን፣ ኖርማል ቴሌፎን። ኦኬ፣ ሕጂ ሓይሽ። ይሓይሽ? እወ። ኣብዚ ናይ ሎሚ ሕጂ ዘሎ ጉዳይ ዲኻ ትዛረብ ዘለኻ? ዋ፣ ከማን ድያ ዘላ እታ መደብካ፣ ኣብኣ እያ ቁሩብ ርእይቶ ከብል። ኦኬ። ኖ፣ ማለት ብዙሓት እዛ ናይ ሕጂ ዘላ ኩነታት፣ ብዙሕ ኣይተሰክፍንያ፣ ኣይተሰክፍንያ ገለ ጥራሕ እዩ ዘሎ። ኩሉ ግዜ ተቃወምቲ ትኹን ወላ ደገፍቲ ንኹን ኩልና ኣብ መወዳእታ ኩልና ኤርትራውያን ኢና። እቲ ድሕነት ናይ ሃገርና ይኹን ሰላም ናይ ሃገርና ከዓ እዩ ዘገድሰና ማለት እዩ። ኣብዚኣ ተሰክፍ እምበር እዛ ዘላ ሕጂ ኩነታት፣ ምክንያቱ ምናልባት ነቶም ኣስላም ኣሕዋትና ኣብ ኤርትራ ዘለዉ ከምቲ ዝበሃል ፀንሐ ዓቢና ናብ ሓደ እስከ ህድእ ኢልካ ሓንሳ ገብረ ብዙሕ ሰምዓካ ኣለኹም መታን መልሲ ክወሃበካ እንተኮይኑ ህድእ ኢልካ ዓው ኢልካ ተዛረብ። ሕራይ ርእይቶ እንድያ ሕጂ፣ እቲ ናይ ኣብ ኤርትራ ዘሎ፣ ብድሕሪት ፑሽ ዝገብር ነገር ዘለዎ ኮይኑ እዩ ዝርዳእኒ ኣነ ከም ብወገነ ማለት እዩ። ዘየሰክፍ ነገር ኣይኮነን። ፖለቲካ ካልእ እዩ። ሃይማኖታዊ ነገር ከዓ ካልእ እዩ። ስለዚ ንኡ ተጠቒሞም ከም ዝሰማዕናዮ ንዚ ሸኽ ካብ ሱዳን ክዛረቦ ዝቐነየ ንባዕሉ ናይ ጀዚራ እንድሕር ርኢናያ እውን ሓደ ካብቶም መዋሊ ናይ ግብረ ሽበራ እዞም ተቃወምቲ ናይ ኤርትራ ኣብ ደገ ሰላማዊ ሰልፊ ዝግበር ዝነበረ ዋላ ሓደ መዓልቲ መሊቕዎ ኣምፂኣቶ ኣይትፈልጥ እያ። ሕጂ ግን 24 ሰዓት ብዛዕባ ተቃውሞ ኣብ ደገ ዝግበር ዘሎ ኣልጀዚራ ተምፅኦ ኣላ። እዚ እንታይ እዩ ዘርእየካ? ናብ ሃይማኖታዊ ቦትኡ ይኸይድ ኣሎ ማለት እዩ። ስለዚ ብድሕሪ ኣለዎ ኣዝዩ ዘሰክፍ እዩ። ናይ ተቃወምትን ናይ ደገፍትን ገለ ጥራሕ ዘይኮነ ሓድነት ናይ ኤርትራውያን ጽቡቅ እኳ እዩ። ዋላ እቶም ተቃወምቲ ናይ ኤርትራ ሓቢርኩም ሓደ እንድሕር ኮይንኩም ንኤርትራ ዝጠቅም ነገር እንድሕር ኣምፂእኩም እኮ ጽቡቅ ነገር እኮ እዩ። ሕማቅ ኣይኮነን፣ ጽቡቅ እዩ። ግን ንሓድነት ናይ ኤርትራውያን ብሃይማኖት ነቲ መንግስቲ ብኩሉ ፈቲኖም ዝኣመኑ ሕጂ በዚኣ ድኾን ኢሎም ብድሕሪ መጋረጃ ብድሕሪ ፑሽ ዝግብር ነገራት ከም ዘሎ እዚ ርኡይ እዩ። ስለዚ ተቃወምትና ኢና ዋላ ደገፍቲ ናይ መንግስቲ ኢና ነዚ ብሃይማኖታዊ ዝመፅእ ክንነፅጎን፣ ነው ከነብሎን፣ ይላቦ ማለት እዩ ጃርጅ ኢሳያስ። ኦኬ፣ ጽቡቕ፣ ገብረ ህይወት ግን ሰባት ኣለዉ። ኣበየናይ ከተማ ናይ ዌስት ካናዳ እዩ ዝቕመጡ ኣለዉ? መን እዮም እዚኦም? እንታይ ዝኾነ ይተሓትት ኣሎ? ናይ ግድን ንሕና እውን ክፈልጠካ ኣለና ክትሕተት ኣበይ ከም ዝኾንካ። ኣብ ዊኒፔግ ኣሎ። ኣብ ዊኒፔግ? ኦ፣ እዋ። ኦኬ። ጽቡቕ ዘረባ እዩ ዝተዛረብካዮ፣ ግን እዞም ተቃወምቲ ኢልካ እዋ። ንስኻ ነፃ ካብቲ ተቃወምቲ ዲኻ? ኣነ ኣይቃወምን እየ። ትድግፍ ዶ? እድግፍ። ጽቡቕ። እሱ ንምፍላጥ እዩ። ናትካ መሰል እዩ ኩሉ፣ ግዲ ይብልካን። ክትድግፍ ክትቃወም ናትካ መሰል እዩ። ኣይ ቴንክ ዩ። ኣብ ዊኒፔግ ኢኻ ትቕመጥ ማለት እዩ። ዝሃብካ ርእይቶ ኣብ ቦትኡ ኣሎ። ቴንክ ዩ። ዋ፣ ኣነ እንታይ ምባል ዶ? እ? ሃይማኖት ትምህርቲ ፖለቲካ ካልእ እዩ። ሃይማኖት እወ። ኣይኮነን ባህላ እዩ። ኦኬ፣ ጽቡቕ ኣለኻ። ቴንክ ዩ፣ ገብረ ህይወት፣ ኣይ ሚን፣ ገብሪት፣ ኣብ ላይን ኣለኻ መን ኢኻ? ኣብ ላይን ኣቲኻ ዘለኻ ፕሊስ? ሃሎ? ሃሎ? ክልተ፣ ሃሎ፣ ሰለስተ፣ ጉድባይ። ርእይቶ ህልወካ ኾን እዚ ናይ ገብሪት ኣዘራርባ፣ ናይ ሎሚ እኳ ተሓሒሽቲ ኣዘራርባ ዘሎ ደጋፋይ ንመንግስቲ ምዃኑ ገሊጹ፣ ይኹን እምበር እዚ ደስግእ ኣይኮነን፣ ደስግእ እዩ። ንኹላህና ዘስግእ ስለ ዝኾነ ደገፍትና፣ ተቃወምትና ብሓንሳእ ኮይና ነዚ ዝግበር ዘሎ ናይ ጭርሖ ናይዞም ኣኽረርቲ ክንቃወሞ ኣለና። ዳርጋ እቲ ዘራርባ ከመይ ትርእዮ? ኣብ በደለኻ እንዳ? ሃሎ፣ እወ። እሞ ሰማዕኒ ጽናሕካን? እወ፣ ናይ ጽናሕ በል ደሓን፣ ደሓን ክትምልሰሉ ሰብ ኣትዩና ኣሎ። ኣብ ላይን ዘለኻ መን ክብል? ኣብ ላይን ዘለኻ ፕሊስ? ኦኬ፣ ጭርጭር ዓበደ ጸዋት ኣለዎ። ቀጽል በል። እወ፣ ርእይቶ ኣለካ ዶ ብዛዕባ እዚ ገብሪት ዝሃቦ እየ? ርእይቶ የብለይን። ርእይቶ ገሊጹ ኣሎ። እቲ ሃይማኖትን፣ ታሽሙሲ ክፈላለ ኣለዎ። ስለዚ፣ ስክፍታ ክህልወና ናይ ግድን እዩ በሃላይ እዩ። ስለዚ እቲ ዝኣክል ተዘሪብሉ እንዲ እዚ ኣነ፣ ይውስኸሉ የብለይኒ። ስለዚ ካልእ ዘይተንከፍናዮም ኣርእስታት እንተኸድና ይሓይሽ። እንተምፅኦምና ኣብ ላይን ዘለኻ መን ክብል? ኣታ ሓውና ኣብ ላይን ዘለኻ ሳልሳይ ራብዓይ ግዜ ትኣቱ ተስቅጥ ኣለኻ። 88.1 CKDU Voice of Eritrea። ክቡራን ሰማዕትና ንመጻወቲ ይኮነና ኣብዚ ቀዲና ዘለና። ኣቲኹም ካልኦት እውን ናኩም ከይመለስኩም ትወፅሉ ምክንያት ኣይረኣየናን እዩ። ስለዚ ሕቶ ርእይቶ እንተልይኩም ኣቲኹም እተው፣ ዘይብልኩም እንተኮይን ከዓ ኣብ ገገዛኹም ስቕ ኢልኩም ኮፍ በሉ። ኣብ ላይን ዘለኻ መን ክብል? ዮሴፍ ካብ ኣሜሪካ። መን ክብል? ዮሴፍ ካብ ኣሜሪካ ይድውል ዘለኹ። ዮሴፍ መርሓባ። ያ መርሓባ፣ ጽቡቕ ፕሮግራም። ኣነ ሓደ ሓደ ርእይቶ ነይሩኒ። ሕጂ እዚ ወዲ ሱዳን ወዲ ገለ ተዛሪቡ፣ ንሱ ናቱ ርእይቶ እዩ፣ ዘገድስ ኣይኮነን። ንሓየ ብናተይ ርእይቶ ኦኬ። ሓደ ሰብ እንታይ ትዛረብ ክትርኢ ትኽእል ኢኻ። እቲ ዘገድስ እቲ ዝበዝሕ ሰብ እንታይ ይሓስብ እንታይ ይብል እዩ። ናሕና ህዝቢ። እዋ፣ ናሕና ህዝቢ እምበር ወዲ ሱዳን ይኹን ወዲ ኣይሲስ ይኹን ወላ ወዲ ገለ ክድና ክብል ይኽእል እዩ ሰብ። ጽቡቕ። ሕጂ ሕጂ ናይ ስለምንታይ ዳሕራይ ከዓ ሓንቲ ነገር ከዓ ንሓደ ኣስላማይ ክምልሰሉ ኣለዎ። ዋይ ስለምንታይ ምልሰሉ? ስለምንታይ ታርጌት ትገብሮ? ንስኻ መልሰሉ ስለምንታይ ትብሎ? ሓደ ነገር ከዓ ኣፀቢቕና ንሓስበሉ ዘለና እዚ ዳርጋ ሸፊናዮ ብዙሕ ኢና ንኸይድ። ሕጂ ኣብ መብዛሕትኡ ሰብ እቲ ኣነ ሕርክቲ ኣለዎ ንእስላም ናይ ክርስትያን መንግስቲ እዮም ዝብሎ ነቲ መንግስቲ። ምክንያቱ ኣይውክሎምን እዩ፣ ዝወከልዎ የብሎምን። ሕጂ ሓደ ዲሞክራሲያዊ መንግስቲ ክህልወካ ከሎ ግን ናትካ ወኪል ኣለካ፣ ናትካ ይዛረበልካ፣ ናትካ ሽግር። ንክርስቲያን ደኣ ስምዓስ ውክላ ኮይኑ እሞ። እወ፣ እሞ ሕጂ ዋላ እቲ ከበሳ ንባዕሉ እኮ ናቱ ሽግር ኣለዎ እቲ መንግስቲ። ሕጂ እቲ ንሓንሳብ እቲ ኣውራጃ ንደገ ዘሎ ኢና ንህቦ እምበር እቲ መንግስቲ ንባዕሉ ናይ ኣውራጃ ፕሮብሌም ኣለዎ። ሰብ ዘይዛረበሉ። ሕጂ እንተሓሲብካዮ እቲ ኣብቲ መንግስቲ እቲ ጀነራላት ናይ ኤርትራ እንተሪኢኻዮ ኩሉ ካብ ሓንቲ ከባቢ እያ። እዚ ኩሉ ሰብ ዝዛረበሉ ይፈልጦ እዩ። እቲ ካልእ ሰብ ጀነራል ክኸውን ዓቕሚ የብሉን ማለት ድዩ? ካብ ዓዲ ንፋስን ካብ ከባቢን እዩ ዘሎ እቲ ኣብ ስልጣን ዘሎ ጀነራላት ኣብቲ ኣክቲቭ ዲዩቲ ዘሎ። ሕጂ እቲ መንግስቲ እቲ ንክርስቲያን ኣይውክል፣ ንከበሳ ኣይውክል፣ ንኣስላም ኣይውክል። ናይ ናቱ ናይ ማፍያ መንግስቲ እዩ። ናይ ምስራቅ ናይ ገለ ናይ ገለ ናቱ ክስታይ እዩ። ኣካውንታቢሊቲ የብሉ። ድላዩ ናቱ ናይ ብመፍታይ ዝኸይድ ናቱ ናይ ድሕንነት ናይ እምበር ናይ መንግስቲ ስራሕ እኳ ኣይሰርሕን። ከመይ ገይሩ ስልጣኑ ከም ዝጸንሕ እዩ በቃ ብሓጺሩ። ያ ንሱ ጥራሕ እዩ ናቱ ዘገድሶ። ሕጂ እቲ ኣስፊሕና ክንሪኦ ኣለና። ግርም። ያ፣ ኦኬ፣ ታንክ ዩ። ታንክ ዩ። ኣበድ ካብዛ ሕጂ ዮሴፍ ዝተዛረባ ሓንቲ ጽብቕቲ ነገር ተልያሲ ስለምንታይ ናቶም፣ ንእስላማይ ወዲ ሱዳን ኣስላም ክምልሱ ኣለዎም፣ ንሕናስ ዘይምልሰሉ ምኽንያት እንታይ ኣሎ እንተ ደኣ እቲ ቋንቋ ምልኩ ኮይና እዩ ዝብል ዘሎ። ጽቡቕ ኣረኣእያ ትመስል። ቅድሚኣ ሓቲተካ፣ ድዒ መሊስካለይ ኣይመለስካለይን ኣይዝክራን እየ። ዘሎ ስርዓት ኣብ ኤርትራ እስላማዊ ድዩ ክርስትያናዊ እንታይ ይመስለካ ዝብል ሕቶ ሓቲተካ ነይረ። ኣይመለስካዮን መስለኒ። ኣይሓተትኩኻን? እሞ ኣብ ሓንጎለይ ነይራ ማለት እዩ። እዚአን ክትመልሰለይ ኢኻ። ኣብ ላይን ዘለኻ መን ክብል? ኣነ ዘካርያስ። ኦኬ፣ ዘካርያስ ነዚኣ 2 ደቂቕ ዶ ጽበየና መልሲ ክህበልና ኣበድ? ኦኬ፣ ያ። ጎ ሄድ ኣበድ። ኣሕጽር ቢልካ። እዚ ስርዓት እዚ ንእስላማዊ እዩ ክርስትያናዊ ስርዓት ዝበሃል ዘረባ፣ ኣብዚ ቁሩብ ክብድ ዝበለ ሕቶ እንድዩ። እዚ ስርዓት እዚ እቲ ኣብ ላዕሊ ዘሎ ኣካል፣ እቲ ፕረሲደንት ክርስትያን ስለ ዝኾነ፣ እቲ ስርዓት ናይ ክርስትያን እዩ ክንብል ኣይንኽእልን ኢና። ናይ ርግጸኛ ዲኻ ክርስትያን እዩ ንሱ? ናይ ክርስትያን ስራሕ ክስራሕ ኣይረኣናን። ደሓን ታሽሙ እንድዩ፣ ስም እንድዩ። ከም ሻሙ ደሓን ከም ክርስትያን ውሰዶ እሞ ንግዚኡ። ዋላ ሓንቲ ጸገም ኣይኮነን ማለት ክርስትያን እዩ ከም ሃይማኖት ማለት እዩ። ኦኬ። ካልእ እቲ ካቢነ ዝበሃል ኣሎ፣ እቲ ካቢነ ከምኡ ህግደፍ ዝበሃል ኣለዉ። እዚኦም ኩሎም ክርስትያን እንተዝኾኑ፣ እቶም ህግደፍ እውን ኩሎም ክርስትያን እንተዝኾኑ፣ ክርስትያን ናይ ክርስትያን እዩ እንታይ ጻልጣ እምበር ምበልናዮ። ዝኾነ ኮይኑ ግን እቲ ብታሪኽ ዋላ እቲ ስርዓት ዝቆም ከሎ ሓላፍነቱ ዘንጊሑ ይኸይዱ እምበሪ ብቅዋም ክመርሕ ኣሳታፊ ስርዓት ንኹሉ ብሄራት፣ ሃይማኖታት ዝኣምን ዘይኣምን ኣጠቓሊሉ ክመርሕ እቲ ዕላማ ነይሩ። እዚ ከኣኒ ኣይተማልአን። ንሱ ብዘይምምልኡ ከኣኒ፣ ናብ ኢደ ወነናዊ ታሽሙ ስለ ዝኸደ፣ ሓደ ስርዓት ኣሳታፊ እንተዘይኮይኑ ከኣኒ ናይ ግድን እዩ ኣብ ጥርጠራ ክኣቱ፣ ናይ ሃይማኖት ወይ ናይ ሓደ ወገን፣ ናይ ሓደ ኣውራጃ፣ ናይ ገለ ዝበሃል ሽም ክወጾ ናይ ግድን እዩ። እቲ ዝወስድዎ ዘለዉ ስጉምቲ እውን ናብ ከምኡ ገጹ ዝኸይድ እዩ። ንሕና ከም ኤርትራውያን ግን እቲ ዝወርደና ዘሎ በደል፣ ሓደ ስለ ዝኾነ፣ በቲ እቲ ስርዓት ናይ ክርስትያን ስርዓት ኢልና፣ ከም ሓደ፣ ክንጽውዖ ኣይንኽእልን በሉ። ታሽሙ ኣይንወስዶን ኢና። ናይ ክሩሰደርስ ስርዓት ጌርና ኣይንወስዶን ኢና። እዚ ናይ ማፍያ ኣስላም ኣለዎ፣ ክርስትያን ኣለዎ፣ ካብ ኩሉ በዓል ረብሓ ንሱ ዝተኸሎ ስርዓት ናይ ገዛእ ርእሱ እዩ። ስለዚ ንሕና ዘዛርበና ዘሎ ናይ ክርስትያን ስርዓት እዩ ኣይኮነን። እዚ ስርዓት እዚ ዝኽተሎ ዘሎ መስመር ኣዕናዊ፣ ፈላላይ፣ ኣረመናዊ ስርዓት እዩ በሎ ብሓጺሩ። እወ፣ ህዝቢ ፋሕፋሕ ዘብል፣ ሓላፍነት ዘይስምዖ፣ ድንጋጸ ዘይብሉ፣ ኣብ ሕጊ ዘይቐርብ፣ ብዘይ ሕጊ ዝቐጽዕ። ስለዚ፣ ከምኡ ብዙሕ ክፉእ ነገራት ናብ ክፉእ ነገራት ስለ ዝኸደ፣ ብዙሕ ኣስባት ክሽከም ይኽእል እዩ፣ እዚ ስርዓት እዚ። ስለዚ ንሕና ግን፣ ኣነ ግን ናይ ክርስትያን ስርዓት እዩ ዝብል መደምደምታ የብለይን እዩ። ኦኬ። እቶም ክርስትያን ተገፊዕና ኣለና ከም ሰብና፣ ተሰዲድና ኣለና ከም ሰብና፣ ተኣሲርና ኣለና ከም ሰብና። ዋላ ሓንቲ፣ እቶም ክርስትያን ዝበሃሉ እውን እምነቶም ተኸልኪሎም ኣለዉ። ከይጽልዩ፣ ጸሎት ከይገብሩ፣ ከይነጥፉ ብሃይማኖቶም ዝተኸልከላ ትሽዓተ ሸሞንተ ሃይማኖታት ከም ዘሎ ኣብ ኤርትራ እውን ጠቒሰ ነይረ። ስለዚ፣ እዚ ስርዓት እዚ ንክርስትያን ኣይውክል፣ ንምስልምና ኣይውክል። ኦኬ። እዚ ስርዓት እዚ ሓዲግ መዲግ ፋውዳ ዝኾነ ናይ ማፍያ ስርዓት፣ ዕላማ ዘይብሉ ስርዓት፣ መትከል ዘይብሉ ስርዓት፣ ሕጊ ዘይብሉ ስርዓት እዩ። ኦኬ። ካልእ መግለጺ ክረኽበሉ ኣይክእልን እየ። ኦራይት። ናይ ሃይማኖት ኢልካ ክትዛረበሉ ኣይትኽእልን ኢኻ። ናይ ሃይማኖት ከዓ ክኸውን ኣይክእልን እዩ። ብኸምኡ እውን እቲ ምስ ሰውራ ተተሓሒዙ ዝመጸ እምነት ንዑ እውን ዕድል ኣይህቦን እዩ ከምኡ ክገብር። ሲስተማቲካሊ ግን ንሱ ዝገብሮ ምፍልላያት ኣስላም ኮይኖም እቶም ሕማቓት ተሰነፋት ርእዩ ኣብ ስርዓት ወይ ድማ ዝእመኖም ሰባት ከም ድላዩ ዝጠውዮም ክርስትያን ተኾኑ ከምኡ እዩ ዘምጽኦም። ስለዚ፣ ልዕሊ ሕጊ ዝኾነ ስርዓት ኢልና ጥራይ ነሕልፎ እምበሪ ናይ ክርስትያን እዩ ዝብሉ ህልው ኮኑ፣ ግን ኣነ ኣይሰማማዓሉን እየ። ኦኬ። ምኽንያቱ ናይ ክርስትያን ኮይኑ፣ ክርስትያን ፍሉይ ረብሓታት፣ ከም ህዝቢ ሰለስተ ኣውራጃ ክርስትያን ዘለዉ ፍሉጣት ማለት እዩ። ካልእ ገዲፍካ፣ ፍሉይ ረብሓታት ወይ ፍሉይ ታሽሙ፣ ዝረኸብዎ የለን። ዝዛረበሉ ኢልና የለን። በሺ ኣብ ክርስትያን ዘሎ መረረ ኣብቲ ስርዓት ይበዝሕን ይዓብን። ስለዚ እዚ ስርዓት እዚ ናይ ገዛእ ርእሱ ህግደፋዊ፣ ፋሉላዊ፣ ማፍያዊ ስርዓት እዩ። ካልእ ኣነ ዋላ ሓንቲ፣ ኦኬ። ናይ ሃይማኖት ስርዓት እዩ ወይ ሃይማኖታዊ ሓንቲ ደሓር፣ የብለይን። ደሓር ትምልሳ ኣላታ። ስለምንታይ ኣስላማዊ ጥራይ ክምልሰሉ ዝበሎ፣ ዮሴፍ፣ ነቲ ሰብኣይ፣ ማለት እዩ። ነቶም ኣስላም ንሳቶም ቋንቋኦም ስለ ዝኾነ ስለ ዝፈልጥዎ ንሳቶም ኣቐዲሞም ነቲ ወዲ ሱዳን ክምልሱ ኣለዎም። ዋይ ኖት ንሕና ኸ ዝብል ኣዘራርባ እዚኣ ድሓር ክትምልሳ ኻ ድሕሪ ዘካርያስ። ዘካርያስ። ኣነስ እንታይ መስለካ ንምብራህ መጀመርያ እቲ ዝያዳ መዓሾ ሓንቲ ጽቡቅ ገይሩ ሃሪምዋ ህጻናት ስለ ከምዛ ዝተረዳእኩዋ ገለ ግን እንታይ ክብል ደልየ ናይዚ ሕጂ ዮሱፍ ሽሙ መስለኒ ካብ ኣሜሪካ ድዩ ገለ ዝሓተተ፣ እንታይ መስለካ ሓደ ነገር ኣሎ። ኣነ እንተ ደኣ ክቃለስ ኮይነ ኣብ ሓደ ቃልሲ መጀመርያ ቅድሚ ምቅላሰይ ኣብ ድሕሪ እቲ ቃልሲ ቦታይ ኣበይ እዩ ክፈልጥ ኣለኒ። ኣበይ እዩ ቦታይ ኣነ? ድሕሪ ንዕኡ ንቦታይ ዘይፈልጥ ኮይነ ኣይቃለስን እየ፣ ኣይሕወስን እየ እቲ ቃልሲ እንድሕር ቦታይ ዘይፈልጥ ኮይነ። ሕጂ እቲ ሰብ ተጠራጢሩ ኣይኮነን፣ ግን ቦታና ከመይ ይኸውን እንዳሕራይ እዩ ዝብል ዘሎ ነው። ተረዲእካ? ሕጂ ሓንቲ ነገር ኣላ። መጀመርያ ኣነ ቅድሚ ሕጂ ነጊረኩም ነይረ። ኣብ መልሲ ተስፋልደት ኣነ ዓረብ ኣንብብ እየ፣ ጽሑፍ እየ ክብል ጸኒሐ። ኣቶ እንድሕር ናይ ብሓቂ ዘንብብ ዝጽሕፍ ኮይኑ፣ ኣብዚ ግዜ እዚ ብዓረብ ጽሑፋት ዝወጽእ ዘሎ ኣብ ሃገራት ኣዕራብ ንኤርትራ ዝምልከት እንተ ደኣ እሪኦ ኣልዩ፣ ብሚድያ ይኹን ዋላ ብጽሑፍ ብጋዜጣ፣ ዋላ በቶም ኤርትራውያን፣ ብኻልእ ብትግርኛ ዝወጽእ ዘሎ ሰማይ ምድሪ ይፈጽም። ግን ከመይ ጌርና ነቀራርቦ እዚ ናህና ጉዳይ እዩ። እዚኣ ክንፈልጣ ኣለና፣ ዋላ ብኣተሓሳስባ። ቅድሚ ሕጂ እውን ተዛሪበ ነይረ ኣነ። ኣብ ክውንነት ክንዛረብ ኣለና። ትም ኢልካ እዚ ምድንጋጽ፣ ምትሕላቕ ኣይኮነን። ድሕሪ ቁስልኻ ኣቐዲምካ ዘይፈዊስካዮ፣ ዳሕራይ መሊሱ በሻዕሻዕ እንዳበለ ይኸይድ። እዚ መንግስቲ ከኣኒ ንዕኡ እዩ ዝደሊ፣ ንሱ እዩ ዝደሊ። መንግስቲ እዚ ህግደፍ ኢሳያስ ክርስትያን ኣይኮነ፣ እስላም ኣይኮነ፣ ንዑ ከገልግሎ ዝደሊ፣ በቃ ንሱ ጥራይ ዝደሊ። ዋላ ሓንቲ ብዘየገድስ። ነየንቲ መልጎም እጸቅጥ፣ ነየንቲ መልጎም እብል። ከም ሓቂ እንድሕር ርኢና፣ ኣነ ቅድሚ ሕጂ ተዛሪበኩም እየ። 90% ዝጠፍእ ዘሎ ህዝቢ ትግርኛ እዩ። ንምንታይ ኢና ንሓብኦ ዘለና? እዚ ኩሉ ባሕሪ ዝጥሕል ዘሎ ምንዲ? እዚ ኩሉ ዳዕሽ ዝሓርዶ ዘሎ ምንዲ? እዚ ኩሉ መንእሰይ መንእሰይ ዕሸል ኣብ ፍቕዲ ሃገራት ኤውሮጳ ተደርቢ ዘሎ መን ድዩ? ሓንሳእ እሞ ዘካርያስ፣ ሕጂ ኣነ ዝበልኩ ዘካርያስ፣ ኣወዳኒ። እቲ ዘካርያስ ሰብ ሓንሳእ፣ ክስዎ ዘለዎም። ሓንሳእ ሰብ ኢንተራፕት ገብረና ኣሎ። ክወድኣካ እየ። ኣብ ላይን ኣቲኻ ዘለኻ መን ኢኻ? ኣብ ላይን እትየካ ዘለኹ፣ ፕሊዝ። ጉድባይ። ኦኬ፣ ቀጽል። ኦኬ፣ ሕጂ ኣነ ክምልሱሉ ኣለዎም እቶም እስላም ዝብል ዘለኹ፣ ነቲ ጉዳይ ኣጸቢቖም ስለ ዝፈልጥዎ፣ መስጊድ እውን ነይሮም እዮም ምስኡ፣ ብዝያዳ ክቃለስዎ ዝኽእሉ ሰብ። ኣነ ገብረህይወት ጽሒፍሉ፣ ተስፋልደት ጽሒፍሉ፣ ገብረመስቀል ጽሒፍሉ፣ ናንሰንስ፣ ትርፊ ዲሰንስ እዩ ክብሎ። እቲ ሰብ ግን ክጽሕፈሉ ከሎ ብግቡእ መስመር ከረድኦ ይኽእል፣ ብግቡእ ከኣ በብሓደ ብነጥቢ ዘርክዖ ከረድኦ ይኽእል እዩ። ተረዲእካ? ኣነ ሕጂ ከም ክብል፣ ተስፋይ ሽሙ ሓደ መንእሰይ ኣብ ሱዳን ተወሊዱ ዝዓበየ እዩ። ኣብ ዩቱብ ክዛረብ ከሎ ድሕሪ ሪኢኹሞ፣ ደው ኢሎም ህድድዎ ነይሮም። ብዛዕባ ብኽልእዎ ነይሮም። ኣይ ቤት 100 ካብ 100 ካብ ኤርትራውያን እዮም እቶም ዝውልሉ ዝነብሩ እየ ዝብላ። ሕጂ እንታይ ክብል ደልየ መስለካ? እቲ ቃልሲ ብሓባር ኩልና ክንቃለስ ከምቲ ናይ ቅድሚ ሕጂ፣ መጀመርያ እቲ ኤርትራዊ ንሕና ንፈልጦ ቅድሚ 30 ዓመት ንሱ ኣይኮነን ዘሎ ሕጂ፣ ብደገ ካልእ እዩ ዘሎ፣ ተቐይሩ እዩ። ንሕና ኣቃውማና ንገዛእ ርእሱ ብደገ እቲ ሕብረተሰብ ኣቃውማና ከማን ንቕየር እዩ ዘሎ። ንምንታይ ኢና ንሕና ንሓቂ ንኽሕድ? ነዚ ጉዳይ እዚ ከመይ ጌርና ኣብ ንቡር ንመልሶ ክንቃለስ ኣለና። ኣነ ሓደ ካብቶም ቀንዲ ነዚ ናይ ኣጋዝያን ዶ ናይ ገለመለ ዶ ዝብል ስኢልካ ኣተፍተፍ ዝበሃል ዘሎ ተቃዋማይ ሓደ ካብኡ እየ። ኣነ ቃወሞ፣ ንምንታይ ቃወሞ? ምኽንያቱ ንዓይ ኣይረብሓንን እዩ፣ ምስ ኣሕዋተይ ዝፈልየኒ እዩ። ነቶም ንዓይ እንታይ ዝብለኒ ዘሎ፣ ኣብዚኣ ነቶም ንእቶ። ስጋ ኣሕዋተይ ዝኾኑ ኣልግሶም እዩ ዝብለኒ ዘሎ ነው። ንሳትኩም ከዓ ከምኡ ክትፅሕፉ ኣለኩም እየ ዝብል ዘለኹ። ኣነ ሕጂ ኦኬ። ፅሒፈ ገለ ብል ነይረ ምሽ፣ ናቱ ፅሑፍ ናንሰንስ፣ ዋላ ሓንቲ ዋጋ የብሉን። ድሕሪ ኣብ ታሕቲ ገለ መስቀል ወይ ገብረ ህይወት ኣላታ ዋጋ የብላን። እዚኣ እኳ ብናንሰንስ ትሕለፍ ኣይኮነትን። እቲ ቃልሲ እንድሕር ናና፣ ሓንሳእ፣ ኣነ ዝደሊ ሓንሳእ፣ ሓንሳእ፣ ሓንሳእ ዝህብዎ ኣለዉ። ዕድል ሃበና ንዓና እውን ከምዚ ስቕ ኢልካ ትዛረቦ ዘለኻ። ደገፍቲ እውን ዝፀሓፉ ኣለዉ እኮ ንዑ ዝድግፉ ሰባት እኮ ዝፀሓፉ ኣለዉ እዮም። ናይ ዮሴፍ ዘረባ ግን ካልእ እያ። ኣብ ካልእ ትጠወያ ኣለኻ እምበር፣ ዮሴፍ ዝብል ዘሎ፣ ንሕና ኸ ኣብ ክንዲ ጥራይ ኣስላም ይመልሱ ንብልሲ፣ ንሕና ክንምልሰሉ ንኽእል እንዲና ብኩላህና ብሓባር እብለካ ኣሎ። እዚ ቃልሲ እንድሕር ናይ ሓባር ኮይኑ ኸዓ፣ ሓንሳእ፣ እዚ ቃልሲ ናይ ሓባር ተኾይኑ፣ ኣስላማይ ክርስትያናይ ሓቢሩ ክምልሰሉ ኣለዎ። ንእስላም ጥራይ ዝምልከት ኣይኮነን። ዝነግሮም ዘሎ። ንሱ እኮ እቲ መልእኽቲ ናብ መን እዩ ዘመሓላልፎ ዘሎ? እቲ መልእኽቲ እንድሕር ሰሚዕካዮ እኮ፣ ያ ኣዩሃ ኣኽዋን ኣልሙስሊሚን እኮ እዩ ዝብል ዘሎ። ንሱ ይበል፣ ንሱ ይበል፣ ዕላማ ናታቶም ንሱ እዩ። ኣብ ዝኾነ ቦታ ዘሎ ያ ኣኺ ዘካርያስ፣ እንዳፈለጥካ ዕንክሊል ኣይተብለና። ናይ ኣልቃይዳ ዕላማ ንሱ እዩ። ኣስላም ዶብ የብሉ፣ ገለ የብሉ፣ ጥራይ ንምስልምና ከጥፍእን ህዝቢ ክርስትያን ከጥፍእ ዝቃለስ ናይ ኣልቃይዳ ናይ ኣይሲስ ስራሕ እዩ። ንሱ ናቱ ጉዳይ እዩ፣ ከምኡ ኢሉ ክዛረብ። ንሕና ኸዓ እዞም ኣስላም ናይዛ ዓድን ክርስትያንናን ከዓ ክንድግፎ ኣለና ነቲ ናህና ቃልሲ። ብዘየገድስ፣ ሼክ ዩሱፍ እንታይ ኢሉ፣ ሼክ ዓብደላ እንታይ ኢሉ። Alright, thank you. ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ፣ ፕሊዝ፣ ኮምፒውተርካ ኣጥፍኣዮ። መን ኢኻ? ፋንኩሎ። ገብረ ህይወት እየ። ገብረ ህይወት፣ ኣጥፍኣዮ እቲ ኮምፒውተር፣ ፕሊዝ። Alright. Alright, go ahead. ኦኬ፣ ኣብዛ እሰክፍ እዩ ኣየሰክፍን እዩ እትበሃል ኣዘራርባ፣ ዘሰክፍ ስለ ዝኾነ ኢና ንሕና ንዛረበሉ ዘለና። ንዝኾነ ይኹን ዘሰክፍ ስለ ዝኾነ ኢና ንዛረብ ዘለና። ኣብ ጉዳይ ሃገርና ዘመልክት ዘሰክፍ ስለ ዝኾነ እዩ። ካብ መሰረቱ ዋላ እዚ ረድዮኻ እውን ንዝኾነ ይኹን ስክፍታታት ናህና ዘለና እንታይ ክንገብር ኣለና ንክትብል ኢኻ ስኻ ተራኽበና ዘለኻ። ሕሉፍ ተመክሮ ምስ ህልዊ ንመጻኢ ኸ እንታይ ንግበር? እዚኣ እታ ረድዮኻ ዕላማ። ስለ ዝኾነ ሕጂ እዚ ዝግበር ዘሎ እሰክፍ ድዩ ኣየሰክፍን እዩ? እሰክፍን ፈረቓን። እቲ መንግስቲ፣ መንግስቲ ኤርትራ ሃይማኖታዊ ድዩ ንዝብል ሃይማኖታዊ ኣይኮነን። ንክርስትና ድዩ ንምስልምና ድዩ ንዝተፈላለየ ኣብቲ ጉዳይ፣ ኣብ ዝኾነ ይኹን ጉዳይ ንዝተፈላለየ ናብቲ ስልጣን ድዩ ናብቲ ሃገራዊ ጉዳይ ድዩ ዝትንክፍ ንሕስያ የብሉ። ኣብዚኣ ክንሰማማዕ ኣለና። እዚ ሕጂ ዝብገስ ዘሎ ምኽኒት ናይታ ቤት ትምህርቲ ኣብ ኣኽርያ ዝተበገሰት ኣብ ዲያስፖራ ሆ ዝብል ዘሎ ግን ዕላማ ዘይብሉ እየ ኣነ ዝብሎ። ዕላማ ዘይብሉ፣ ናተይ ርእይቶ እዩ። ዕላማ ዘይብሉ እዩ። ስለምንታይ? ምኽንያቱ ሓንቲ ንእሽተይ መበገሲ ረኺቡ ኣብ ሙሉእ ዓለም ይብገስ ኣሎ። ብምንታይ? ሓንሳእ እስከ ገብረ ህይወት፣ እንድሕር ብንእሽተይ ተበጊስካ ብጅምላ ዝብገስ ምንቅስቃስ ኣሎ ድዩ? ኣሎ። ንሕና የለን፣ እንታይ ኢለ ነይረ? የለን። ሓንሳእ፣ ጀብሃ ክትምስርት ከላ እታ ንስኻ ዝነበርካያ ብሓደ ሰብ ተጀሚራ፣ ሻዕብያ እንተኾይኑ ብ12 ሰብ ተጀሚራ። ብምሉእ ኤርትራ ዝጅምር ወይ ብምሉእ ብጅምላ ዝንቀሳቐስ ኣብ ዓለም እንታይ ዓይነት ምንቅስቃስ ኣሎ ኮይኑ እዩ ንስኻ ነዚ ኣይኣምነሉን እየ ትብሎ ዘለኻ? ብሓደ ብቁራብ ብውሑዳት ሰባት ስለ ዝተጀመረ። ላላ፣ ጽቡቕ። ሕጂ ኣበሃህላኻ ኣብታ ናይ ዓንተወይ ዝበልክዋ ኣብኣ ትመጽእ ኣለኻ። ዘይተወደበን ተወደበን ትብል እያ። ልክዕ ብሓደ ዝተጀመረ ክልተ ብል፣ እንድሕሪ ብክልተ ጀሚርካ፣ ሓደ ረሲዕካ ስለ ዘለኻ፣ እቲ ቁጽሪ ትጋገ ኣለኻ። ስለዚ ሓደ እዩ ዝጅምሮ፣ ግርም ኣለኻ። ውዳቤ እየ ዝብል ዘለኹ ኣነ። ሓደ ቅኑዕ ውዳቤ፣ ንጹር ውዳቤ፣ ዕላማ ዘለዎ ውዳቤ እንተንውደብ ለውጢ ከነምጽእ ምኸኣልና ነይርና። እዚ ዲያስፖራ ዘሎ ግን ሓንቲ ንእሽተይ ሽንቲላ ኣብ ኣኽርያ ተመስሪታ፣ ሰላማዊ ሰልፊ ነቲ ውሽጢ ጥራሕ ተመልክቶ። እቲ ውሽጢ ጥራሕ እዩ ዘሎ ወይ ከለዓዕላ ወይ ከዝሕላ ዝኽእል ኣብ ውሽጢ ዘሎ እዩ። እዚ ደገ ዘሎ ኮ ዝብል ዘሎ ግን ስምዒታዊ እዩ ዝብል ርእይቶ እዩ ዘለና ኣነ። እሰክፈና ኸኣ ስምዒታዊ ብምዃኑ። እቲ ኩሉ ሕማም ኣበይ እዩ ዝረአ ዘሎ? ኣብ ደገ እኳ እዩ ዘሎ እቲ ሕማም። እዛ ዝብላ ዘካርያስ ክብላ ዝጸንሐ፣ እሳ እቲ ሓቂ። ነዚ ሕጂ ዝተዛረቦ ናይ ሸኽ ዶክተር ዮሱፍ ከም ውልቀ ሰብ ኣይንርኣዮ። እዚ ሰብ እዚ እንታይ እዩ ሓላፍነቱ? እንታይ እዩ ዕላምኡ? ክሳብ ክንደይ ይጸሉ? ንመን ኣሃርም? ሓያል ሰብኣይ ምዃኑ ታሪኹ እዚ ወዲ ኣብ እንግሊዝ ኮይኑ ዝገለጻ ገሊጽዋ እዩ። ብሓደ ሰብ ኣይንርኣዮ፣ ከምታ ትብላ ዘለኻ ናዝ። ሓደ ሰብ ኣይኮነን እዚ። መን ይምልሰሉ? ከምዛ ሓመድ ሳልሕ ዝበሃል ዝመለሰሉ፣ ከምኡ ምስ ዝምልስሉ ጥራሕ እዩ ኣፉ ክሕዝ ዝኽእል። ከምኡ ዝምልስሉ። ኣብ ናይ ክርስትና እውን እኮ ጥርኑፍነት ኣሎ። ከምዛ ሕድራይ ዝበላ ጥርኑፍነት እኮ ኣሎ ብናይ እስላም፣ ኣብ ናይ ክርስትና እውን። እዚ ጥርኑፍነት እዚ እንድሕሪ ዘይንቃወሞ ኮይንና፣ ንሕና እንድሕሪ ዘይተቃዊምናዮ፣ መን ክቃወሞ? ንሕና ኢና ንቃወሞ፣ እቶም ክርስትያን ኢና ንቃወሞ። ናይ በዓል ተስፋጽዮን፣ ምስ ኣሕዋትና ዝፈላለ ከምዛ ዘካርያስ ዝበላ ፋሕፋሕ ደብል፣ ኣስላም እንዳለ ጠቒሱ ክዛረብ ከሎ፣ እሰክፈና፣ እጽልኣና ክንሰምዖ እዝንና ክኸኽወና ኣሎ። ክንምክቶ ዶ ከለና? ክንምክቶ፣ ራይት። ክንምክቶ ኣለና። ሕጂ ኩልና በብዘለናዮ እቲ መኸተ ከመኪትና ከነዕውት ዝግብኣና እዞም ኣብ ደገ ዘለና መጀመርያ ክንምክት ሓድነትና ክጥርነፍ ኣለዎ። እዚ ተበቲኑ ዘሎ እሰክፍን ፈረቓን እዩ። ሕጂ ሆ፣ ሆ፣ ሆ እንተበልና ንምንታይ ንምህራም እዩ? ለውጢ ከነምጽእ እኮ ይንኽእል ኢና። እዚ ብደገ ዘሎ ኣረኣእያ ክጥርነፍ ኣለዎ ዝብል ኣረኣእያ እዩ ዘለኒ። ጥርኑፍ ከምዛ ድሒሩ ገብሪ ዝበላ ጥርኑፍ ኣረኣእያ እንተዝኸውን እቲ መንግስቲ እውን ኮኑ ጥርኑፍ ንዓስ ከይልኸቕ ክጽውዖ ምኸኣለ ነይሩ እኮ። ኮፍ መበሎ እኮ፣ ምፈርሀ እኮ። እዚ ግን ፋሕ ዝበለ ብዝተፈላለየ ሕማማት እዚ ሰላማዊ ሰልፊ ዝገብር ዘሎ እክብ ኣቢልካ በብውልቁ እንተተሓቶ ነናይ ገዛእ ነብሱ ሕማም ዘለዎ እዩ ዝመጽእ ዘሎ። ኩሉ ነቲ መንግስቲ ይቃወም፣ ኩሉ ግን ነናቱ ውሽጣዊ ሕማም ኣለዎ። ዋላ ኣጋእዝያን እውን ከምኡ ህልው ኾኑ፣ ዋላ ኣጋእዝያን እውን ከምኡ ንዕኡ ሆብል ህልዎ ኣብቲ ውሽጡ። ጅሃድ እውን ህልዎ፣ ኣውራጃዊ እውን ህልዎ። ዋላ እዞም ሰውራ ሽፍታ፣ ሸፍታይ ነይሩ ዝብሉ እውን ህልውዎ። እዚኦም ኩሎም ተኣኪቦም፣ ኣውራጃዊ፣ እዚ ወገናዊ፣ ዓሌታዊ፣ ሃይማኖታዊ፣ ኩሉ ኩሎ ኣብኡ ተጠርኒፉ ኣሎ። እዚ እሰክፍን ፈረቓን። ገብረ ህይወት፣ እሰክፍ እሞ ንኣክቦ ንኣርሞ በሃላይ። ገብረ ህይወት፣ ኣብዚ ናትካ ግደ እንታይ እዩ? ኣነ እንታይ እየ ዝብለካ ዘለኹ መስለካ ንዓና? ናትካ ግደ ፐርሰናል እንታይ እዩ? ሓደ እንታይ ግደ ክገብር? ክውደብ ኣለዎ። ሓደ ዝተወደበ፣ እዚ ዲያስፖራ ዘሎ ሕማም ቅድም ነዚ ንቃወም እየ ዝብል ዘለኹ ኣነ። ኣብ ነንሕድሕድና ነዚ ንቃወም። ኣብ ክንዲ እቲ መንግስቲ ሓደ ጥርኑፍ ንዝኾነ ይኹን ክትገጥሞ እንድሕሪ ኮንካ ተጠርነፈ ሓይሊ ክጠሪ ኣለዎ። ኣብዚ ኣይተጠርነፍናን፣ ኣብ ዲያስፖራ ዘሎ ኣይተጠርነፍናን። ኦኬ። ኣይተጠርነፈን። ወል ስምዒት ጥራሕ ይኾ ደብሎ ዘሎ እምበር ዕላማ የብሉን እየ ዝብል ዘለኹ። ዕላማ የብሉን። ዕላማ ኣለና። ዕላማ ነዚ መንግስቲ ንምልዓል ቃልሲ ይካየድ ኣሎ። ዕላማ ስለ ዘለና ኸዓ እዩ። ዕላማ ዘይብሉ እቲ መንግስቲ እዩ። ክመርሕ ዘይክእል ዕዉር መራሒ ኣብ ሃገር ተቐሚጡ ዘሎ። ኣብ ዲያስፖራ ዘሎ ህዝቢ ዕላማ ኣለዎ። በብዝኾነ ይኹን ወገኑ እንዳተቓለሰ ነቶም ኣብ ውሽጢ ዘሎ ኣሕዋቱ ዓንዲ ሕቖ ክኾኑ ክቕጽል ኣሎ። እዚ እቲ ዕላማ ናቱ። ኣብ ዲያስፖራ ዘሎ ክመርሕ የብሉ እንተልካኒ የስ ክብለካ እየ። ምኽንያቱ እቲ ዕላማ፣ ወግዘም ኣለኻ፣ እንታይ መስለካ? እቲ ዕላማ፣ ኣንተ ወይ እንታይ እየ ጠቒሰልካ ከም ኣብነት እዩ። እንድሕሪ ኣብ ኣጉዶ ቅመጥ ኣልዮ እሞ ተሰክፈኒ ኮይና እታ ኣጉዶ ምቕማጣ፣ ኣነስ ከምዚኣ ገዛ ክስራሕ ኣለኒ ዝብላ እንድሕሪ ኮይነ፣ መስርሒ ከይኣከብኩ ኣጉዶ ፍሪሰ እንዳ ኣበይ ክዕቅን እየ? እሞ መጀመርያ ክትፈርስ እንድሕሪ ኮይና እዛ ኣጉዶ እዚኣ ኣፍሪሰ ንዓኣ ዝኸውን ቀረብ ከቕርብ ኣለኒ። እስከ እዚኣ ንዓበድ ክንገድፈሉ እሞ መታን ኣብ መደምደምታ ከነብጽሓ፣ ሓንቲ ነገር ኣብ ልብኻ ክትሕድራ ዘለካ ንሕና ኩሉ ግዜ ደጊምና ንብሎ፣ ናይ ዲያስፖራ ቃልሲ ዓንዲ ሕቆ ነቲ ናብ ውሽጢ ዘሎ ደኣ እምበር ወዳእን ፈጻምን ኣይኮነን። እንታይ ደኣ ኣብ ዓለም ዲሞክራሲያዊ ዝኾነ ዓለም ስለ ዝነብር በቲ ድምፁን በቲ ኣውያቱን ንሙሉእ ዓለም ከቃልሖ እሞ ነቶም ኣብ ውሽጢ ዘለዉ ህዝቢ ክሕጉሶም፣ እቶም ኣብ ውሽጢ ዘለዉ ከዓ ዝኾነ ይኹን፣ ስርዓት ክምስርቱ ናታቶም ጉዳይ እዩ። ስለዚ፣ ናዛ ኣብዚኣ ሓንቲ ሕብረካ። ንሕና ሲ ኩልና ኤርትራውያን ኢና። ሰብ ዘይብሉ ኤርትራዊ ኣይብልናን። ኣብቶም ተጋደልቲ ክህልውና ክእሉ፣ ኣብቶም ህዝቢ ዝሰምዑን ዝፈልጡን ደመምዩ ኣብቲ ኩነታት ዘሎን ክህልውና ክእሉ እዩ። እዎ። ከም ሰብና መጠን እውን ንራኸብ ኢና። ነዚ ዲያስፖራ ዘሎ ንዕቆም ከም ዘሎ ትፈልጥ ዲኻ? I don't think so. ካባና ዘምፅበዩ ዘለዉ ንዓና እንድሕር ናይ ኦም ላላ፣ ቦታ ከማን ላላ፣ የብሎም። እንታይ ንዕቆም መስለካ? እዚ ኩሉ ዝዝረብ ዝግበር ዘሎ ኣብቲ ፌስቡክ ኣትዮም ክርእይዎ ከለዉ እቲ ኩሉ ሕሙም ድሑር ዝምባሌታት ተስፋ ቆሪፆም እዮም። ካብ ዝግበር ዘሎ ብዙሕ እዚ ናይ ሻዕብያ ዘረባ እዩ። ሻዕብያ ዋላ ተምፅኦ ካብቶም ፕሮፓጋንዳ እዩ። ውልቀ ሰባት ተቃወምቲ ናብቲ ውሽጢ ኮይኖም ዘጉረምርሙ ኣለዉ። ኣነ ክነግረካ፣ ኣጉረምርሙ ለውጢ ብኸመይ ጌርካ እዩ ዝብሉ ኣለዉ። ኣነ ባዕለይ ዝፈልጦ ኣነ ጉዳይ ኣሎ። ንስኻ ከምኡ ትፈልጥ፣ ኣነ ከዓ ኣብ ወፃኢ ዘለኹም ንስኻትኩም ተዘይሓጊዝኩምና ንሕና ብኣፍና ተታሒዝና ዝብሉ ሓቆም ከዓ እዮም። እዚ ሻዕብያ ተምፅኦ ፕሮፓጋንዳ እንተተዛረብና ናታትኩም መሰል እዩ። ግን፣ ኣይሰምዖን እዩ ህዝቢ። ተስፋ ቆሪፂ ካብዞም ተቃወምቲ ክትብለኒ ከለኻ፣ I get offended። ኣነ ተቃዋማይ እየ። ተረዲእኻኒ? እቲ 26 ዓመት፣ 30 ዓመት ምሉእ ተቃወም ኩሉስ ኣይሰምዑኹን እዮም፣ ንዕቆምኹም እዮም ክትብለኒ ከለኻ ንዓይ የሕርቀኒ እዩ። ግን እንታይ እንዲ ዝና-፣ ዝሰምዕዎ ኣለዉ። ኣነ እውን እኮ ኣሕርቀኒ እዩ። ከመይ ኣሕርቀኒ መስለካ? ቁም ነገር ስለ ዘየለ ጥራሕ እዩ። ቁም ነገር ዘይምግባርና ጥራሕ እዩ። ነጊረካ እየ ኣንተ ወይ ቤት ማእሰርቲ ስለ ዘይብሎም እምበር ነንሕድሕድና ምተኣሳሰርና እኳ እዞም ኣብዚ ዘለና ኣብለካ ኣለኹ ኣነ። ኦኬ፣ ኣብ እንታይ ትርኢ? ኦኬ። ካብዚ ንዛረቦ ተቐለለ ዘለና። እዩ ዝኾነ ኮይኑ። ኦኬ፣ ግብረ ህይወት፣ thank you። ኣብ ዝኾነ ይኹን ናይ ሃይማኖታዊ ጉዳይ ግን ናብና ናይ ክርስትና እዚ ናይ ምስልምና ግን ኩሉ ጥርኑፍነት ዘሎ ኩልና በብወገንና ክርስቲያን ነቲ ክርስቲያን ጥርኑፍነት ክንቃወም ኣለና። ኣስላማይ እውን ነቲ ጥርኑፍነት ኣስላማይ ክቃወም ኣለዎ። እዚ ኣብኡ ምስኻ ኣለኹ። ቁኑዕ እዩ። ኣብኡ ንሰማማዕ ኢና። እወ። Thank you፣ ገብረ ህይወት። ስቲል፣ ኢሞሽን ድዩ ኮይኑ? ተቃዋማይ ኣብ ዘለዎ ቦታ ኮይኑ ዝሰርሕ ከም ዘሎ ተኣምኑ ዲኹም? በቲ ዝኽእሎ መጠን፣ በቲ ዓቕኑ መጠን ተቃዋማይ ዝበሃል ፋሕ በል ይብዛሕ፣ ኣንጻር ስርዓት እዚ ይቃለስ ኣሎ። እዚ ዘሎ የግደፍ ስርዓት ከዓ ነቲ ህዝቢ ኣብ ውሽጢ ኤርትራ ዘሎ ከእምኖ ኣለዎ። እዚኦም ኣይጠቕሙን እዮም፣ እዚኦም ከምዚኦም እንዳተባሃለ ሓደ ሓደ ሰባት ምናልባት ነቲ፣ ኣብ ግዳም ዘሎ ቃልሲ ዝንዕቅዎ ክርከቡ ይኽእሉ እዮም። ይኹን እምበር ኣብ ውሽጢ፣ ኣብ ግዳም ዘሎ ኤርትራዊ ምስ እድምዕ ነቲ ኣብ ውሽጢ ዘሎ ምንቅስቃስ ከዓ ዓንዲ ሕቆ ኮይኑ ብዝያዳ ከድምዕ ዝኽእል እዩ። እዚ ካብ ኮነ፣ ኣበድ ካብዚ ግብሪ ህይወት ዝብሎ ዘሎ፣ እቲ ውሽጢ ዘሎ ህዝቢ ሲ፣ ነዚ ኣብ ግዳም ዘሎ ተቃዋማይ ንዕቅዎ እዩ ካብኡ ተስፋ ቆሪፁ ዝብል ኣረኣእያ ከመይ ትሪኦ? እቲ እንታይ ይመስለካ፣ እቲ ባህሪ ናይ ተቃልሲ በበይኑ እንድዩ። ኣነ እቲ ኣብ ደገ ዘሎ ተቃውሞ ዋላ ሓንቲ ትርጉም የብሉን ዝበሃል፣ ቅቡል ኣይኮነን። ምኽንያቱ እዚ ቃልሲ እዚ ናይ ለውጢ ሰላማዊ ቃልሲ እዩ። ሰላማዊ ቃልሲ ስለ ዝኾነ ኣየድምዕን እዩ። ጥርኑፍ ኣይኮነን። ጥርኑፍ ኣይኮነን ካልእ ዘረባ እዩ። ኣየድምዕን እዩ ግን የድምዕ የስምዕ ከማን። ምኽንያቱ ስቕ ኢሉ፣ ኣይኮነን፣ ሃገራዊ ስለ ዝኾነ ኣብ ህዝቡ ዝበፅሖ በደል ስለ ዝተሰምዖ ጥራይ ዝወፅእ። ኩሉ ተቃዋማይ ደኣ እሞ ሓደ ዕላማ ዘለዎ እዩ። ኣንተ ወይ እኳ ጠቒሰ እየ ነይረ። ንኤርትራ ዘይኣምኑላ ንህግደፍ ግን ኣንጻሩ ኣለዉ። ንኤርትራ ግን ዘይኣምኑላ እኳ ኣለዉ። ምስዚኦም ክንከይድ ዲና? ኣነ ይከይድ ነይ ምስዚኦም ኢለ ሓንቲ ወይ ተዛሪበ። ንኤርትራ ዘይኣምኑላ ከም ሓንቲ ሃገር ኤርትራዊ ሃገራውነት ዘይኣምኑ እንተኮይኖም፣ ምስዚኦም ክትቃለስ ኣይትኽእልን ኢኻ። ምኽንያቱ ዘራኽበካ ነጥቢ ዋላ ሓንቲ የለን። ንህግደፍ ስለ ዝጸልኡ ዝኾነ መንግስቲ ንህግደፍ ክጸልኦ ክእል እዩ ብተግባሩ። ግን ንሕና ኣብ ሓንቲ ስምርቲ ኤርትራ ዝኣምን ሃገራዊ ኩሉ ተሰሚዕዎ እዚ ትማል ኣብ ኣኽርያ፣ ተፈጸመ፣ ጉዳይ መሰል ኢልና ደጋጊምና ነጊርና ኢና። እዚ መሰል እዚ፣ እዚ ግፍዒ እዚ ኣብ ክርስትያን እውን ተፈጺሙ እዩ፣ ግን ክስታን ከምዚ ገይሮም ተሲኦም ኣብ ጎደና ወጺኦም ኣይተቃወምዎን። ብኻልእ መልክዕ ብጸሎት ድዩ ብምህልላ ድዩ ብኻልእ መልክዕ ገሊጾሞ ኾኑ፣ ግን እዚ ጉዳይ መሰል እዩ። ሕጂ ንኹሉ ኤሪትራዊ ንሕና ከኣ ናጽነት ስለ ዘለና ሰላማዊ ሰልፊ ወጺእና ድላይና ክንጭርሕ፣ ድላይና እቲ ሓቂ ንብሎ ኣጉሊሕና ክንዛረብ፣ ዓው ኢልና ክንዛረብ መሰል ዕድል ስለ ዘለና፣ በብኸባቢኡ ተኣኪቡ ሆ ኢሉ፣ ሆ ክብል ከሎ፣ ኣነ 90% ሲ ድልየት፣ ሃገራዊ ድልየት፣ ንለውጢ ዘለዎ እሞ ነዊሕ ዓመት ዝደኸመ፣ ገሊኡ ከዓኒ ሕጂ ዝተጸንበረ፣ ተቃዋማይ፣ ሕጂ ተቃዋማይ፣ እዋ፣ ህዝቢ ኤርትራ ደኣ እሞ እብሉና እንድዮም፣ ካባኹም እዩ ትጽቢትና ትብሉና እንድዮም። ንሕና ካባኹም ትጽቢትና ብውሽጢ ንብል፣ ንሶም እውን ካባኹም ትጽቢትና ጎብሉና እዮም። ብዛዕባ ምባል እንተኾይኑ። ስለዚ እቲ ሕቶ እንታይ እዩ? እዚ ሕቶ መሰል ኢልና ደጋጊምና ገሊጽናዮ። ካብ ወጻኢ ኣይንርኣዮ። እቲ ጥርናፈ ናይ ግዜ ሕቶ እዩ። ሰብ ኣብቲ ብሱል እዋን ክጥርነፍ እዩ። ተጠርነፈ ግን ኦረዲ ተጠርኒፉ ኣሎ። ስራሕ ከኣ ኣሎ። ኣብቲ ሃገራዊ መስመሩ እኸይድ ኣሎ። ስለዚ ንሕና እዚኣ ደጋጊምና ነብላ ዘለና ስቕ ኢላ ግዜ ናይ ምቕታል እዩ እምበሪ፣ እቲ ኣብ ዲያስፖራ ዝካየድ ዘሎ ቃልሲ ሲ ጸላዊ እዩ። ነቲ ናይ ውሽጢ ከኣ ዓቢ ሞራል፣ ዓቢ ሞራል እዩ። ስለዚ ቃልሲ ደኣ እሞ እንታይ እዩ? ዋላ ብረታዊ ቃልሲ ከነካይድ ተልና እኮ ካብ ዲያስፖራ ክብገስ እውን ይኽእል እዩ። ተበጊሱ ንሕጂ እውን ክንደይ ተራእዩ፣ ዋላ ኣየድምዕ። ኦኬ። ትወድቕ ትትስእ፣ ቃልሲ ከምኡ እዩ። ትወድቕ ትትስእ። ሓደ ጉዳይ ክመጽእ ከሎ ልክዕ ሁር ኢሉ ይብገስ እሞ ቁሩብ ይቕህም። ሕጂ ከምዚ ዝኣመሰለ ቁሩብ ናይ ተስፋ ምቑራጽ እንታይ እዩ? በቲ ሁር ዝበሎ፣ በቲ ሓንሳብ ባግ ምስ በለ ብኡ ዘይከይድ ዝብል ሰብ ቃልሲ ከምኡ እዩ፣ ጥውይዋይ እዩ። ስለዚ ሓደ መዓልቲ ግን ህዝቢ ኤርትራ ኩሉ ብሓባር ክትስእ ምዃኑ ኣሚንና እንዲና ንቃለስ ዘለና። ስለዚ እቶም ጀመርቲ ግን ገሊኦም 20 ዓመት ተቓለሱ ኣለዉ፣ ገሊኦም ልዕሊኡ ተቓለሱ ኣለዉ፣ ገሊኦም 5 ዓመት፣ 6 ዓመት፣ ከምኡ እንዳበለ እቲ ሰብ ኣብቲ ቃልሲ እንዳዓሰለ እዩ ዝመጽእ ዘሎ። ምኽንያቱ እቲ ግፍዒ ኣኪቡና ጠርኒፉና እዩ። ስለዚ እዚ ግፍዒ ዝመበገሲኡ ተቃውሞ እዩ። እዚ ኣብ ዲያስፖራ ዘሎ ኣየድምዕን ዝበሃል፣ እዚ እኮ፣ ዋ፣ የድምዕን ፈረቓን ከማን። ኦኬ። ምናልባት ነቲ ስርዓት ተኾይኑ ኣብዚ ኮይኑ ክዓልዎ ኣይክእልን ይኸውን፣ ግን እጃሙ ይገብር። ራይት። ህዝቡ ግፋዕ ከም ዘሎ የእዊ ኣሎ። ቅድሚ ሕጂ እውን ጠሪዑ ከሲሱ እዩ ናብ ሕቡራት መንግስታት ክንደይ ነገር ተገይሩ እዩ። ስለዚ፣ ከምኡ ተስፋ ዘቑርጽ ዋላ ሓንቲ ምኽንያት የብልናን። ክቕጽል ኣለዎ ጥራሕ እዩ እቲ ናህና ለበዋ። ክቕጽል ኣለዎ፣ ንተኣሳሰር። እቶም ሃገራውያን፣ እቶም ኣብ ሓንቲ ጥምርቲ ኤሪትራ ንኣምን፣ ኣብ ርሑቕ ንሃሉ ኣብ ቀረባ፣ ሃይማኖት ከይፈለና፣ ብሄር ከይፈለና፣ እዚኦም ኣብ ሓደ ንምጻእ። እዚኦም ኣብ ሓደ እንድሕር መጺእና፣ እቲ ስርዓት ኩነታት ክቕየር እዩ። ምኽንያቱ ሕጂ ብዙሕ ሰብ እዩ ኣብ ዲያስፖራ ዘሎ። እዚ ብዝሒ ሰብ እዚ ኸዓ ከድምዕ ይኽእል እዩ። ምኽንያቱ፣ ኣሎ ዝበሃል ሓይሊ ዓቢ ሓይሊ እዩ ኣብ ዲያስፖራ ሰፊሩ ዘሎ። ቀሊል ሓይሊ ኣይኮነን። ክቕየር ኦኬ። ዝኽእል ሓይሊ እዩ። ስለዚ ዓቢ ጽልዋ ነቲ ናይ ውሽጢ ዘለዎ ናይ ዲያስፖራ ሓይሊ እዩ። ስለዚ ኣነኣኢስካ ወላ ሓንቲ ትርጉም የብሉን። እዚ ናይ ድኹማት ብዙሕ፣ ናይ ድኹማት እምበር ናይ ሓያላት ኣበሃህላ ኣይኮነን። ስለዚ ኣብኡ ኣቲና ከመይ ጌርና ንሰርሕ፣ ከመይ ጌርና ተረዳዲእና ምስቶም ከማና ዝመስሉ፣ ምስ ከማኻ ኢኻ ትቃለስ ኩሉ ሻዕ። ስለዚ ኦኬ። ናይ መንሽሙ ቁሩብ፣ ናይ ተስፋ ምቑራጽ ትመስል እሞ፣ ከምኡ ዓይነት ተስፋ ምቑራጽ የብልናን። ኦራይት፣ ኣብ ላይን ዘለኻ መን ክብል? ሰብ ከዓኒ ተኣሽሙ ኣይገብርን፣ ኣይእከብን እዩ። ተኣኪቡ መሰለይ ኣብ ኤርትራ ኣነ ገብረሂወት እየ። ሓንሳእ ጽንሓኒ በል። ኣለዎ ኣይብልን እዩ። ኦኬ። ስለዚ ንስኻ ተኺኢልካ ስመር ምስኦም፣ ምስኦም ተቃለስ፣ ምስኦም ሰላማዊ ሰልፊ ግበር እንዳሪ ናይ ብሓቂ ስምዓካ ኣሊ። ብተረፈ ግን ነቶም ተበጊሶም ዘለዉ ብሰናይ፣ ንመሰል ጠጠው ኢሎም ዘለዉ ምስኦም ጠጠው ተትብል ጥራሕ ምሕሸካ እዩ ዝብል ኣነ። ንደጋግሞ ኣለና። እዚ ካብኡ እንተወፃእና ይሓይሽ ናዚ በሃላይ እየ። ኦኬ። ገብረሂወት ፎር ላስት እንታይ ክብል ናይ መጨረሻ ሕቶኻ እዚኣ? እወ፣ ናይ ወይ መጨረሻ ርእይቶ። ደሓና እንተ ወይ ረሲዐያ ነይረ፣ እቲ ሕጂ እውን ተንኪፍዋ። ኣብ ናይ ዩናይትድ ኔሽን ትብል ናይ ኣበት ተስፋይ፣ እቲ ኣብ ዩናይትድ ኔሽን ቀሪቡ ዘሎ ክሲ ናይቲ ኣብቲ መንግስቲ ዘሎ ወይ ኣብቲ ስልጣን ዘለዉ ናይ ህግደፍሲ፣ እንታይ ክብሎ ደሊ ኣነ ንተስፋይ፣ ኣበት ተስፋይ፣ UN ካብ መሰረቱ ሓንቲ ህልውቲ ሃገር ኤርትራ ትብል ዝምነ ኮይኑ ይስምዓኒ ዩናይትድ ኔሽን። ካብ ምንታይ ይብገስ? እዚ ዲያስፖራ ወፂኡ ዘሎ መንእሰይ፣ ዋላ እኳ መንግስቲ ኤርትራ ደጋጊሙ ኩሉ ግዜ፣ ብዛዕባ ኣብ ናይ መንእሰይ ምውፃእ ዝሕተት መን እዩ፣ ተፃሪ ኣካል ትውፃእ ገለ ዝብል እንተቕረበ፣ ኣነ ንርእሰይ ዝፈልጦ ብተግባር ናይ UN ገለ ክገልጽ። ኣብ 2003 ስደተኛታት ካብ ሱዳን ንኽኣትዉ ብናይ ኮሚሽን ስደተኛታት እትብል ካብ ኤርትራን ካብ ኢትዮጵያን መጺኦም ኣብ ሱዳን ስደተኛታት ከእትዉ ጀሚሮም። 2003 ንብሙሉእ ኢትዮጵያዊ ብዘይ ዝኾነ ይኹን ተረፍ ኢትዮጵያዊ እቲ ኣይከይነ ዝብል ተዘይኮይኑ ብሙሉእ እትዮሞ። ኣነ ንርእሰይ ኣብቲ ናይ ኣባል ናይቲ ምስታፍ ተሳቲፈ ነይረ፣ እቲ ምእታው ናይ ኢትዮጵያውያን ክኣትዉ ከለዉ። ኣብዚ ዘረባኻ እታ UN ድያ ንኹሉ ኢትዮጵያዊ ከም ኤርትራዊ ተእትዎ ዘላ? ላ፣ ላ፣ ንኢትዮጵያውያን መጀመርያ ኢትዮጵያ እትዮሞም። ኦኬ፣ መሊሶሞም። ካብ ኩሉ መዓስከራት ይኹን ካብ ገለ ይኹን ንብሙሉኡ ንኢትዮጵያዊ ንኢትዮጵያ እትዮሞ። ንኢትዮጵያ በጀካ ኣይንኸይድ ኢና ዝበሉ ኢትዮጵያውያን ተዘይኮይኑ ኩሉ ኣትዩ። ድሕሪኡ ናይ ኤርትራ መጺኡ። ናይ ኤርትራ መጺኦም እቶም ኮሚሽን ንኽንኣቱ ኣነ ንርእሰይ ተመዝጊበ፣ ንኽኣቱ ንኤርትራ ተመዝጊበ። ብሙሉእ ኤርትራዊ ተመዝጊቡ። ተረፍ ዘይብልና ተመዝጊብና ክንኣቱ ኣብ መንጎ ከባቢ ሰዓት 3 ሓድሽ ከም ኣዋጅ ኣምጺኦም። ኣብ ከምዚ ቦታ ኩልኻ ኤርትራዊ ተኣከብ ኢሎም። ኣኪቦም ክኣቱ ዝደሊ ይኣቱ፣ ኣብ ሱዳን ክነብር እየ ዝብል ብፍቓድ ናይ መንግስቲ ሱዳን ኣውጺኡ ክነብር፣ ኣብ UN ተሓቲቱ ብፍቓድ መንግስቲ ናይ UNን መንግስቲ ሱዳንን ከኣ ኣብ ሱዳን ክተርፍ ዝኽእል እውን እኽእል ኢሎም ሓድሽ ኣምጺኦምልና። ፋሕ ፋሕ ኣትይዎ ህዝቢ። እንታይ ፋሕ ዘብል ኣለዎ እዚ? ንስኻ እንድሕር ክትኣቱ ትደሊ ኮይንካ ሓራይ ኢልካ ምስቶም ዝኣትዉ ዘይትቕጽል? እወ፣ ሕጂ ንክትነብር ፍቓድ እንድሕር ሂቦምኒ፣ ኣነ ንብረተይ ድዩ ዘለኒ ድዩ ኣብ ሱዳን እንዳነበርኩ ንኤርትራ ክመላለስ ይደሊ ኸውን። ኣብ ሱዳን እንዳነበርኩ ንኤርትራ ክመላለስ ይደሊ ኸውን። እንዲ ደኣ UN ካብ ፍቓዳ ኣውፅያትኒ ግን ኣብ ሱዳን ክነብር ኣይክእልን እየ። ሱዳን ኣይነብርን እየ። ውፃእ ተባሂልካ ኢኻ ተባሂለ ኣብ ትሕቲ መንግስቲ ሱዳን ከዓ ክነብር ኣይክእልን እየ። ሰለስተ ነገር እኮ ነጊርካና ገብረ ህይወት። ኣብ ሱዳን ክነብር ደሊ ሱዳን ክነብር ይኽእል እዩ። ንኤርትራ ክምለስ ደሊ ንኤርትራ ክምለስ ይኽእል እዩ። ብናይ UN ቀይዲ ገይሩ ዝኸይድ ከዓ ብናይ UN ቀይዱ ክኸይድ ይኽእል እዩ ትብል ኣለኻ። እዘን ሰለስተ እዚአን እታ ሓንቲ ካብአን ንዓኻ ትንከፈካ ኣብ ሱዳን ክነብር እየ ትልካ UN ዘእትዋ ጉዳይ የብላን። ናትካ ፈጺምካ ኢኻ። ኣይተረዳእትካን፣ ኣይተረዳእትካን። እንታይ እያ፣ እንታይ እያ መስለካ? እታ ሓደ ብናይ UN ሕቶ ምስ ተሓተ ኣነ ንኤርትራ ክኣቱ ኣይክእልን እየ እንድሕር ኢሉ፣ ብፍቓድ ናይ መንግስቲ ሱዳንን ናይ ምትሕብባር UN ኣብ ሱዳን ይነብር። ገርም። እቲ ሓደ ፍቓድ ናይ መንግስቲ ሱዳን ከምዚ እንታይ፣ ከምዚ ረሲደንስ ማለት እዩ፣ ካልኣይ ዜጋ ኮንካ፣ ከም ካልኣይ ዜጋ እውን ኣይኮነን፣ ኢቓማ ዝበሃል ኣለዉ። መቐመጢ ጌርካ ናይ ሱዳን፣ መቐመጢ ጌርካ ኣብ ሱዳን ትቕመጥ። ንኤርትራ ክትምለስ ስለ ዘይደለኻ ማለት እዩ። እ? ንኤርትራ ክትምለስ ስለ ዘይደሊ እዩ። ንኤርትራ፣ ብፓስፖርት ናይ ኤርትራ እኳ ኢኻ ክትቅመጥ። ብፓስፖርት ናይ ኤርትራ፣ እቲ ተውፅኦ እኮ ፓስፖርት ናይ ኤርትራ ጌርካ ኣብ ሱዳን ክትቅመጥ። ሃለው እሞ ሓንሳብ። ሕራይ፣ ኣበድ፣ go ahead እስከ። ራሕባ፣ ስምዓኒ፣ ጉዳይ ቁሩብ ካብቲ ርእሲ ወጻኢና ንኸይድ ዘለና ኖ። እወ። ሕጂ እቲ ርእስና ንስሕት ኣለና። ሕጂ ነቶም ካልኦት ዕድል ምሃብ ይሓይሽ። ደጋጊምካ ካብ ርእሲ እንዳውጻእካ ካብ ምኻድ፣ ግዜኻ ምብኻን ዋላ ሓንቲ ትርጉም የብሉን እዚ ትገብርዎ ዘለኹም። ስለዚ እንተሰገርካ ይሕሸካ በሃላይ እየ ኣነ እዚ ርእሲ እዚ። ኦኬ፣ ግብረ ህይወት፣ ሓቁ እዩ። እማ ኣብ ክስታይ እንደ ባዕሉ ዘምጽኣ ኣበድ እኳ እያ። ባዕሉ እኳ ይምጽእዋ ንUN፣ ናብ UN ተጸጊዑ ብUN ክሲ ትጽበ ስለ ዘሎ እኳ እዩ። ኣብ UN ትጽበ ኣለኻ፣ እስኻ ተጋዲልካ ዘምጻእካ ሃገር ንUN ተረክባ ኣለኻ። ኣበድ። ኖ፣ ሓንሳእ። እዚኣ ዘይኮነ ዘረባ ይንዛረብ። ላ፣ UN እንዲ ድምጽዎ ባዕሉ እኳ UN ኣምጽኡ። ንኾለል እዩ ዝዛረብ ዘሎ። ስለዚ ኦኬ። ንዓኻ ይሓይሽ። ኣብዚኣ UN እኳ ኣምጺእኻ ኣበድ፣ ባዕልኻ እኳ ኢኻ UN ኣምጺእኻ። ገብረ ህይወት፣ I'm sorry፣ እዚ እንዳ ዳኛ ኣይኮነን፣ ክንካታዕ ኣይንኽእልን ኢና። ርእይቶኻ ሰሚዕና ኣለና፣ ኣብዚኣ ጠጠው ክነብለና ግዜ እውን ኣኺሉና እዩ። Thank you። ኣብ ላይን ዘለኻ መን ክብል? ዮሴፍ እየ ከም ብሓድሽ። ኦኬ፣ ዮሴፍ። ኦኬ። I think ኣብዚ ሓቂ ኣብ ጠጠው እንተበልካ ይሓይሽ፣ ግን ኣነ ሓንቲ ንእሽተይ ክውስኸላ ደሊ፣ እዚ ገብረ ህይወት ዝበሎ፣ ኣብ እዞም UN ንኤርትራውያን ንክኣትዉ ካብ ሱዳን፣ ኣብ መንጎ ኤርትራን፣ ኣብ መንጎ መንግስቲ ኤርትራ፣ ኣብ መንጎ ዩናይትድ ኔሽንስ፣ ባእሲ ነይሩ። ምኽንያቱ መንግስቲ ኤርትራ እቲ ገንዘብ ሃቡና እሞ ባዕልና ኢና ንህቦም ነቶም ስደተኛታት ኢሎም። UN ግን ንዕኦም ነቶም ስደተኛታት ኣብ ጅቦም ኢና ንህቦም እምበር ንዓኹም ኣይንህበኩም ኢና ኢሎሞም። ኦኬ። ሕጂ ኤርትራ እዩ በቲኽዎ እቲ ርክብ ምስ UN። ኣብዚኣ ኣነ ፈልጦ እየ ታሪክ እዚ እውን ድሓን። ሕጂ UN ሲ ንመንግስቲ ኤርትራ ንዓና ሃቡና እቲ ገንዘብ ባዕልና ከነመሓድሮ ኢና ኢሉ። እቶም ከዓ ንህበኩም ኢና ንዓኻትኩም ኢሎም፣ ነቶም ስደተኛታት ኢና ንህቦም ኢሎም። ሕጂ እዚ ኮንፊውዝ ናይ ምግባር፣ I don't know፣ ልክዕ ኣይኮነን። ያ፣ it's okay. Thank you. Thank you, ዮሴፍ። 88.1 ቮይስ ኦፍ ኤሪትሪያ። ሓቂኻ ኢኻ፣ ኣበድ፣ ኣነ ኣብ ካልእ ጠዊ ዘምፅኣ መሲሉ ነይርታ ዘረባ ሲ፣ UN ኤርትራ ንኽትህሉ እውን ዝግደስ ዝፈልጥ ኣይነበረን ብዝብል ኣረኣእያ ሲ ኣበይ ከም ትኸይድ ደልየ ሓሲባ ነይረ፣ ግን እታ መንገዲ ኣብ ካልእ ኣይከደ፣ ኣብ ካልእ ነዊሕ ክትከዳ ከኣለትን። 7 ደቂቕ ኣላዋና። 88.1 CKDU ቮይስ ኦፍ ኤሪትሪያ። ሕቶን ርእይቶን ተልያትኩም፣ we only have 7 minutes። ድሕሪ 2 ደቂቕ ክምለስ እየ። 88.1 CKDU ቮይስ ኦፍ ኤሪትሪያ፣ ሃሊፋክስ ካናዳ። The host is Naz. Our guest is ኣበድ ተስፋይ። ሓው ኣበድ፣ ካብዚ ኩሉ ክንሰምዖ ዝጸናሕና ጉዳያት፣ ንወደብ ከይተወደበ ዝኸይድ ዓወት የለን፣ ንወደብ፣ ንወደብ፣ ንወደብ ጥራይ ዝብል እዩ። ውድበ ንወደብ ካብ ንብል ካብ 81 ጀሚርና ክሳዕ ሕጂ ንፈቐድኡ ዘለዋ ደንበ ተቃወምቲ ንኽንስኳዕ ኮለል ክንብል ሓሊፍናዮ። ከቋርጻ እየ፣ ሰብ ስለ ዝመጽእ ክቅጽላ እየ። ኣብ ላይን ዘለኻ መን ክብል? ሃሎ ናዝ፣ ዮሃንስ እየ ካብ ለንደን። መርሃባ ዮሃንስ። ከመይ ቀኒኹም? ጽቡቕ፣ ጽቡቕ። ኣበድ ከመይ ቀኒኻ? ጽቡቕ፣ ኣመስግን ፈጣሪ። ክከታተለኩም ጸኒሐ ካብ መጀመርያ፣ እቲ ክቐርብ ዝጸንሐ ርእይቶታት እውን ክሰምዖ ጸኒሐ። ሕጂ ካብቲ ዘዋህለልክዎ ናተይ ርእይቶ ከቕርብ እየ ደልየ። ሓደ፣ ብዛዕባ እዚ ኣብ ደገ ዝግበር ምንቅስቃስ ዋላ ሓንቲ ዘምጽኦ ፋይዳ የብሉን ዝብል ርእይቶ ብሓውና ገብረሂወት ክሰምዕ ጸኒሐ። ኣነ ብዚ እንታይ እየ ርእይቶ ክህብ ዝደሊ፣ ኣብ ዝሓለፈ ሰንበት እውን ገሊጸ ነይረ። ኣብዚ ሰዓት እዚ ካብ ሓደ ርብዒ ክሳብ ሓደ ሲሶ ዝኸውን ህዝቢ ኤርትራ ኣብ ደገ እዩ ዘሎ። ኣብ ዝሓለፈ 10 ዓመታት ጥራይ ብመሰረት ጸብጻብ ናይ ውድብ ሕቡራት ሃገራት ወግዓዊ ጸብጻባት ልዕሊ 400,000 ኤርትራዊ ናብ ስደት ወጺኡ እዩ። መብዛሕትኡ ከኣ መንእሰይ ወለዶ እዩ ማለት እዩ። ስለዚ እዚ ኣብ ደገ ዘሎ ኤርትራዊ ካብቲ ኣብ ውሽጢ ዓዲ ዘሎ ኤርትራዊ ተወዲቡ ተጠርኒፉ ንኽቃለስ፣ ሰላማዊ ሰልፊ ንኽገብር ዝኽልከለሉ ምኽንያት ወይ ከዓ መሰል ዘይህልወሉ ምኽንያት ዋላ ሓደ የለን። ሕጂ እቲ ዝግበር ዘሎ ምንቅስቃሳት ኩሉ ንሪኦ ኣለና። ኦኬ፣ ኣብ ሱዳን፣ ኣብ ወፃኢ ዘሎ ሓደ ሸኽ ከምዚ ኢሉ ገለ ኢሉ ገለ፣ እንታይ ከ ብግብሪ ኣብ ባይታ ይኸይድ ኣሎ ኢልና፣ ልክዕ ከምቲ ብጻይ ሕድራይ ኣቐዲሙ ዝጠቀሶ፣ ንሕና ካብ ጥንቲ ጥቅምቲ ኣስላምን ክስታንን ብሓደ ኔርና ኢና፣ ሕጂ እውን ጉዳይና ብሓደ ኢና ንፈትሖ እናበለ እዩ ዝጨርሕ ዘሎ ማለት እዩ። መሪሕነት ይኹን ውደባ ከኣኒ ኣብ ከምዚ ዝኣመሰለ ምንቅስቃስ ክውለድ ይኽእል እዩ። ኣነ ሕጂ ሓንቲ ንሓውና ገብረ ህይወት ይኹን ዋላ ካልኦት ነዚ ሕቶ እዚ ዘልዕሉ ዝነበሩ፣ ብቐዳምነት ንገዛእ ርእሶም ንሶም ከ እንታይ ይገብሩ ኣለዉ? እንተ ደኣ ዘይተወደበ ምንቅስቃስ ኣይዕወትን እዩ ዝብሉ ኮይኖም፣ ህዝቢ ንኽውደብ ንኽጥርነፍ በበቲ ዘለውዎ ከባቢታት እንታይ ዓይነት ጻዕርታት ይገብሩ ኣለዉ? እንተ ደኣ ናይ ብሓቂ እዚ ብደገ ዘሎ ምንቅስቃስ ኣይጠቅምን እዩ ዝብል ርእይቶ ኣለዎም ኮይኑ ከኣኒ፣ እቲ ኣብ ዓድና ዘሎ ደሞ ይሓይሽ ደኣ፣ ከም ዘለናዮ እንተቐጸልና ከ ናበይ ገጽና ኢና ክንበጽሕ ዝብል ሕቶ ከቕርበሎም ደስ ይብለኒ ማለት እዩ። ስለዚ ንሕና እንተዘይተንቀሳቒስና፣ ከምቲ ብጻይ ኣበድ እውን ዝጠቐሶ፣ እቶም ኣብ ውሽጢ ዘለዉ እኮ ንስኻትኩም ኢኹም እኮ ክትሕግዙና ዘለኩም ይብሉና እዮም ይብሉ። ሓቂ እዩ፣ ንዓና እውን ይብሉና እዮም። ኣብ ኩሉ እቲ ውሽጢ ዘሎ ንዓና ጥምት፣ ንሕና ከኣ ነቶም ኣብ ውሽጢ ዘለዉ ንጥምት። ክልቴና ኢድ ንኢድ ተተሓሒዝና ኢና ነዚ ኣብ ዓድና ዘሎ ጠንቂ ናይ ኩሉ ስደትናን ሽግርናን ኮይኑ ዘሎ ስርዓት ኣሊና ህዝብና ራህዋ ዝረኽበሉ ስርዓት ክንፈጥር ንኽእል ማለት እዩ። እዚ ኸዓ ክንጥርነፍ ኣለና። እዚ ዘሎ ምንቅስቃስ እዚ ናይ ብሓቂ ናብ ሓያል ውደባ ገጹ ከምርሕ ኣለዎ፣ ኣብኡ ጥራይ ጠጠው ክብል የብሉን ዝብል ርእይቶ እንድሕር ከም ዝደልዮም በዓል ገብረ ህይወት ክንቅበሎም ንኽእል ኢና ማለት እዩ። ናይ ብሓቂ ኸዓ እቲ ሕጂ ነዚ ሾው እዚ ዝሰምዕ ዘሎ ኤርትራዊ ኣብ ውሽጢ ይኹን ኣብ ደገ ኣብ መላእ ዓለም እዚ ዝግበር ዘሎ ምንቅስቃሳት ኣብኡ ደው ካይበለ ናብ ሓደ በብኸባቢኡ ዝምስረት ሓያል ናይ ኤርትራዊ ውደባ ከምርሕ ክኽእል ኣለዎ። ከምኡ ኢልና ከዓኒ ብዓለም ደረጃ ብባይቶ እንጥርነፈሉ መንገዲ ከነምጽእ ኣለና። ነዚ ስርዓት ኣብ ዓድና ኮይኑ ድከት ህዝብና ዝስቲ ዘሎ ንዕኡ ከነሰንፎ ክንክእል ኣለና። ሓያል ድምፂ ክህልወና ኣለዎ። ስለዚ ነዚ ከም ዝኣመሰለ ምንቅስቃስ ሞራል ክንህቦን ኣጅኻ ክንብሎን ኣብ ጎኑ ክንከውን ዝግብኣና፣ ብፍላይ ከዓ፣ ሓውና ገብረ ህይወት እንተ ደኣ ናይ ብሓቂ ኣብ ተጋድሎ ሓርነት ኤርትራ ተጋዳላይ ነይሩ ኮይኑ፣ ዕላማ ናይቲ ዝጋደሉ ዝነበረ ናጽነትን ሓርነትን ህዝቢ ኤርትራ እዩ። እሞ ኸ እዚ ተኾሊፉ እዩ ዘሎ። ናጽነት መጺኡ ሓርነት ናይ ህዝቢ ኤርትራ ኣይመጸን። ስለዚ ንሕና እዞም ትማል ትማሊ ዝገደፍናዮም ስዋኣት ምእንቲ ናጽነትን ሓርነትን ኢሎም ኣብ ጉድጓድ ሰፊሮም ዘለዉ፣ ንሕና ኸዓ ሓደ እግርና ኣብ ጉድጓድ ሰፊሩ ዘሎ፣ እታ ዘላህና ሓጻር ትንፋስ ነታ ሕድሪ ናይ ሰማእታት ንዓኣ ንምፍጻም ደኣ ኢድና ክንሕውስ ኣለና እምበር፣ ብዝንቀሳቐስ ዘሎ ተስፋ ዘቑርጽ ርእይቶ ይኹን ካልእ፣ ነገራት ክንገብር የብልናን እየ ዝብል። እዚ ወደ ሓንካ እዚኣ ሓጻር ርእይቶ እዩ። Thank you። ካብዚኣ ዮሃንስ፣ ካብዚኣ ትበልፅ መደምደምታ ንረኽበላ ይመስለኒ። እንታይ ግዜ ኣኺለ እያ። ሓንቲ ክልተ ደቂቕ ዕድል ክበካ ሓው ኣበድ። ናይ መደምደምታ ካብ ሕጂ ከም ዝንብሎ ፀናሕና ሓድሽ ነገር ኣብ ኤርትራ ተዘይተኻይዱ ወይ ሓድሽ ኣብ ዲያስፖራ ተዘይተኻይዱ፣ ኣብቲ ስሩዕ መደብና መዲብና ዝነበርና ቅድሚ ሕጂ ክንኣቱ ኢና። ሕጂ ነዚኣ ከም መዕፀዊ ገለ፣ ክትዛረበሉ ዝደሊ ነገር ተዳሃልዩ? ኣነ ዋላ ሓንቲ ዝዛረበሉ ነገር የብለኒ። ጆን ደንቢ መዋዩ ዋላ ሓንቲ፣ ግብሪ ህይወት ጥራሕ፣ ቁሩብ፣ ኣብቲ፣ ሓቀኛ ህዝባዊ መስመር ነቲ ዘሎ ህልው ኩነታት ህዝቢ ኤርትራ ከንብቦ ኣለዎ። ነዚ እንዳፈለጥካ ካልእ ጓል መገዲ ኣምፂእካ ምኽንያታት ምቕራብን ግዜ ምጥፋእን ዋላ ሓንቲ ትርጉም የብሉን። እዛ ሃገር እዚኣ ኩልና ክንሓመላ፣ ኩልና ምእንቲ ህዝብና፣ ክንግፋዕ፣ ክንወፅእ፣ ክንቃወም፣ ነቲ ዝቃወም ዘሎ ምቁንጻብ ኣየድልን እዩ። ጌጋዩ፣ ከምኡ ዝበሃል የለን። ኣብ ውዳቤ ብመዓልቲ ሓንቲ መዓልቲ ኩልና ክንጥርነፍ ህዝቢ ኤርትራ ኩሉ ተጠርኒፉ ኣብ ሓደ መኣዲ ነዚ ስርዓት እዚ ክጉሕፎ ምዃኑ ኣይንጠራጠርን ኢና። ስለዚ ዝተበገሰ ክተባባዕ ኣጆኻ ክበሃል ኣለዎ። ናይ ብሓቂ፣ እዚ ዝቐነየ ሃገራውነት ተደጉሉ ዝጸንሐ ከይተረፈ ይወፂኡ እሞ ንሕና ኢደ ኢድካ ከምታ ጀሚርናያ ዘለና ንኺድ ንቐጽል ጥራሕ ኢና ንብል። ከምዚ ከዓ ድሓን መማቕርቲ ሓደ ሓደ ምሳና ደይሰማምዑ በራእያ ክመፁ ስለ ዝኽእሉ ጽቡቕ ሕውስ ክብሉና ርእይቶም ክንሰምዕ እቲ ዘሎ ተኣሽሙ ጽቡቕ እዩ። ብተረፈ፣ ኣነ ዋላ ደጋፋይ እየ ኢልካ ኣቲኻ እንተተዛረብካ እውን ከምዚ ናይ ምን ሽሙ ናይ ወልዲት፣ ገርቢት ወልዲ፣ ያ። ጽቡቕ እዩ። ያ፣ ኦ፣ ያ። ስለዚ ከምኡ ከዓ ንሕና ከነፍሪ ኩልና ተቃወምትና ደገፍትና ኣብ ሓደ ተኣሽሙ ስምምዕ ወይ ኣብ ሓደ ናይ ሓባር፣ ነጥቢ ክንበጽሕ ኢና ንቃለስ። ብተኻእለ መጠን ካልኦት ኣትዮም እውን ርእይቶኦም ክህቡ ክንሰምዕ ንደሊ ኢና። ስለዚ፣ ብተኻእለ መጠን እዚ ሕጂ ተጀሚሩ ዘሎ ሃዋህው ዘተባብዕ እዩ፣ ንኩልና ኣበራቢሩና። ድሕሪ ሕጂ ከዓ ብዝሰፍሐን ብዝዓበየን ተላዒሉ፣ መሰረታዊ ለውጢ ኣብ ሃገርና ክመጽእ ብደገ ብዘለና ሓይሊ ፑሽ ክንገብር ኣለና። ብዓይነት ብኩሉ በተሓሳስባ ብኩሉ፣ እቲ ዝሓየለ ህዝቢ ሎሚ ኣብ ደገ ይወፅኡ ዘሎ፣ ናይ ብሓቂ መንእሰዩ ዓበይቱ ብፍላይ ሓይሊ መንእሰይ ኣብ ደገ እዩ ሰፊሩ ዘሎ ሎሚ። ስለዚ ንሕና እዛ ሃገር ጠፊኣ እያ፣ በሪሳ እያ፣ ዝተረፋ የብላን። ነዛ ዝተረፋ ዘይብላ ብሓባር ኮይንና ኣብ ንቡራ ክንመልሳ እንድሕር ዘይተሰማሚዕና ግን ብሃገርና ብህዝብና ብስድራና ንፃወት ኣለና ማለት እዩ። ስለዚ ኣነ፣ ፎርሳ በዚ ጀሚርናዮ ዘለና ንኺድ። እዚ ስርዓት ኦኬ። እዚ፣ ዕድመ የብሉን። ዕድመኡ ክሓፅር ተኮይኑ ግን ኣብ ሓቀኛ ኤርትራውነትና ተመሊስና ደው ንበል፣ ምእንቲ ፍትሒ ደው ንበል፣ ምእንቲ ፍትሒ ደው ንበል። በቃ በዚያ የወዲአ። Alright, thank you። ክቡራን ሰማዕትና ጽኒርኩም ምስማዕኩም፣ ምስጋናና ወሰን የብሉን። ኣብ ዝቐጽል ደሞ ጀሚርና ልብና ነዲዱ። ኣብ ተስፋይ ከነምጽኦ ኢና። ነምጽኦ ምኽንያት ከዓ ምናልባት፣ ካልእ ካብዚ ሕጂ ሒዝናዮ ዘለና፣ ዝበርትዐ ሓድሽ ኩነታት ዘይተረኺቡ ኣብቲ ታሪክ መጨረሻ ከዓ ምስ ናይ ሕጂ ክተሓሓዝ እዩ ማለት እዩ። ከነቕርበልኩም ኢና። I thank you። ጽኒልኩም ምስማዕኩም ጽቡቕ ሰሙን ግበረልኩም። I thank you፣ ሓውና ኣበ ተስፋ። ደሓን ቀኒና።